ኣጋይሽና መጹ ኣለዉ፣ ይመጹ ኣለዉ። እንኳዕ ደሓን መጻኹም፣ እንኳዕ ደሓን መጻኹም። ሰላም ሰላም፣ ኣብ መላእ ዓለም ትርከቡ ተኸታተልቲ መደብና፣ ንዓኹም ንምሕጓስ ኣብ ሙሩኤል ኢንተርቴይመንት ባህላዊ ሾው ኣዳሊናልኩም ኣለና። ንስኹም ከ ተዳሊኹም ኣለኹም ዶ? በሉ ንዕመ። መስከ፣ መስከ፣ እንታ መጹታ። ኣንታ ጸሓይ ዶ ሞይትኩም? ኣንታ ጸሓይ ዶ ሞይትኩም? ጸሓይ ዶ ሞይትኩም? ሰይ፣ ሰይ፣ ሰይ። እንኳዕ ደሓን መጻኹም፣ እንኳዕ ደሓን መጻኹም፣ እንኳዕ ደሓን መጻኹም። ከመይ ኣለኹም? እዛ ጸሓይ ቁሩብ ትርር ኢላ። ደሓን ኣብዚ ውሽጢ እትየ ብኸመይ ዝኣመሰለ ሜስ ጠለል ከብለኩም እየ። ነዚ መደብ እዚ ከመይ ተዳሊኹም ኣለኹም? ነዚ ውድድር እዚ ማለት እየ በይነይ። እወ፣ እቲ ውድድር እኮ ስጋብ ዘይፈለጥናዮ ኣዝዩ ከቢድ ክኸውን ይኽእል እንዲ፣ ግን ብዓቕምና ደሓን፣ ብዝያዳ ኸዓ ነቲ ኦድየንስ ንምሕጓስ ብዓቕምና ክንፍትን ኢና ንብል። ጽቡቕ፣ ጽቡቕ። ሙነይከ? ከምታ ዝበለያ፣ ብዓቕምና ክንፍትን ኢና። ጽቡቕ፣ ጽቡቕ። እንታይ ከ ሙሉእ ዓቕምና ክንስዕር ኢና ትብሉ ዶ? እወ፣ እንታይ ደኣ ኣብ ጸወታ ክስዕር ኢልካ እንዲኻ ትመጽእ? እቲ ወሳኒ ኸኣ እቲ ባይታ እዩ። ጽቡቕ፣ ጽቡቕ። እተው በሉ፣ እተው፣ እተው። ኣጋይሽ፣ ኣጋይሽ ተቐበሉ፣ ኣጋይሽ ተቐበሉ። ጽቡቕ ጌርካ ኣንብረለይ ኣታ ወዲ። እንዳመጽኦም፣ እንዳመጽኦም። እሰይ፣ እሰይ፣ እሰይ። እንኳዕ ደሓን መጻኹም፣ እንኳዕ ደሓን መጻኹም፣ እንኳዕ ደሓን መጻኹም። ጸገናይ፣ ፊላ ሓወይ፣ ከመይ ከ? ደሓን ዲኹም? ከመይ ቀኒኹም? ተጣፊእና ነዊሕ ኮይኑ። ነዚ መደብ እዚ ከመይ ተዳሊኹም ኣለኹም? ደሓን ኢና፣ ተዳሊና ኣለና ብዓቕምና። ሰጉኸ? ተዳሊና ኣለና። ነዞም ቅድሜኹም ሓሊፎም ዘለዉ ክንደይ ፈኸራ እዮም ፈኪሮም ዘለዉ። ክተሸንፎም ሙሉእ ዓቕሚ ኣለኩም ድዩ? ግድን። ሰዓር ኢና። ግድን፣ ሰዓር ኢና። ግድን። ሰይ፣ ሰይ፣ እተው በሉ። ኣጋይሽ ተቐበል። ኣታ ወዲ፣ ጽቡቕ ጌርካ ተቐበለለይ። ከይተሕፍረኒ። ካብቲ ጽሩይ ከኣ ሃበለይ። ክሳብ ኣነ ዝመጽእ ከይተሕፍረኒ። እንዳመጽኦም፣ እንዳመጽኦም፣ ሳልሳይ እውን ኣለውና፣ ሳልሳይ ጉጅለ፣ ሳልሳይ ጉጅለ። ኣሰይ፣ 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 ሄለነይ፣ ሄለነይ፣ እንኳዕ ደሓን መጻኹም፣ እንኳዕ ደሓን መጻኹም። ከመይ ኣለኹም? ከመይ ቀኒኹም? ነዊሕ ኮይኑ ተጣፊእና ሄሉ። ደሓን ዲኻ? ቤላ፣ ቤላ። ከመይ ከ ሕጂ ከመይ ተዳሊኺ ኣለኺ ነዚ መደብ እዚ? ጽቡቕ። ደሓን፣ ጽቡቕ ተዳሊና ኣለና። ነዞም ሓሊፎም ዘለዉ ክልተ ጉጅለ ክንደይ ፈኸራ፣ ክንደይ ፈኸራ እዮም ክፍክሩ ጸኒሖም። ንስኹም ከ ከመይ? ንስዕሮም ኢና። ንስዕሮም ኢና ትብሉ? እወ፣ ማለት ከኣ እንታይ እሞ እቲ ሕቶ ቅልል ዝበለ እዩ። ደሓን እዩ። በቃ እተው በሉ፣ እተው። ተቐበለለይ ኣንታ ወዲ፣ ተቐበለለይ ኣጋይሽ፣ ተቐበለለይ። ሕራይ ክቡራት ተኸታተልቲ ኣብ መላእ ዓለም ዘለኹም፣ ሕጂ ድማ ንዓኹም ንምሕጓስ ኣብ ውሽጢ ኣቲና ዝተፈላለየ ሽሻያት ቀሪብና ኣለና እሞ ምሳና ንዑናይ። ሰላም ሰላም፣ ኣብ መላእ ዓለም ትርከቡ ተኸታተልቲ መደብና። እዚ መደብ እዚ ኣለና ድርዒ ሾው ኮይኑ ኣብ ሙራኤል ቲቪ ዝዳሎ ኮይኑ፣ ኣብዚ ጎነይ ድማ ነዚ መደብ እዚ ክነጸብቕ ኢና፣ ክነበቅቦ ኢና ኢሎም ኣብ ጎነይ ተረኺቦም ኣለዉ። ናብቲ መደብ ከብለኩም። ክቡራት ዕድማትና፣ እንኳዕ ደሓን መጻኹም። ነዚ ዕድመ እዚ ኣኽቢርኩም ብምምጻኹም ብሽመይን ብሽም ሙራኤል ቲቪን ከመስግነኩም እፈቱ። ከመይ ተዳሊኹም ኣለኹም? ጽቡቕ፣ ጽቡቕ። ጽቡቕ፣ ጽቡቕ፣ ጽቡቕ ኮይንኩም። ኣንታ እዚ ባህልናስ፣ ኣንታ እዚ ባህልናሲ ኣቤት ምጽባቑ። ኣቤት፣ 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 ኣቤት። ካብ ሎሚ ከምዚኣ ጌርኩም ኢኹም ከተማ ከተማ ትኸዱ። ጅንስ ዝበሃል ከይተወሪና፣ ሓራይ? ጽቡቕ። ናብ መደብና በሉ ከብለኩም። ካብ ደገ ኣትሒዘ ክሪአኩም እንደ ጸኒሐ፣ ከምዚኣ በብጉሩብ፣ በብጉሩብ፣ በብጉሩብ ኢኹም ክትኮኑ ጸኒሕኩም። እዚኣ ግን ንዓይ ስለ ዘይተዋሓጠትለይ፣ ከም ደቂ ዛግራ ፋሕ ከብለኩም እየ። ጽቡቕ፣ ጽቡቕ። ኣብዚኣ ኣስማት ጽሒፈ ኣለኹ። ናይዘን ኣዋልድና ኣስማት ማለት እዩ። ኣወዳት ድማ ሓንቲ ልዒልኩም ነናትኩም ሒዝኩም ትኸዱ። ብመን ክጅምር? ወላ ሓደ እዩ። ኣይትታወኽ፣ ኣይትታወኽ። ብዓቢ ጀምርዎ፣ ብዓቢ። እወ። ዕድልኩም ዘዝሓሰብኩሞ ድማ ይግበረልኩም። እንጋ ፊት። ትሜስ ሓቦ። ደደለኹም መን መፂናኹም? ድዮም ኣለኹ? ደደለኹም መን? ድዮም? ጽቡቕ። ኢልናኩም ገና። ኣብ ዕድልኩም በፂሕናኹም ከከም ትምኒትኩም። በቃ ጽቡቕ። ሕጂ ዕጫና ደውዲቕና ኣለና። እዋ፣ እዋ። በቃ ኣዋልድ ድማ ንዕና ነናብ ናትክን። ነናብ ናትክን። ንበር፣ ንበር፣ ሙና። ካብ ኣንቲ ኣትሒዙ ሙና፣ ሙና፣ ሙና እዩ ዝብል ነይሩ። እዎ፣ እዎ፣ ናይ ብሓቂ። ሕራይ እምበኣር ዝኸበርኩም ተኸታተልቲ መደብና፣ ሕጂ ድማ ናብቲ መደብ ከብለኩም እየ። መጀመርታ ብሕቶታት ገይረ እየ ክጅምረልኩም። ተዳሊኹም ኢኹም ሓቀይ? ኣብዚኣ ግን ማለትሲ ኣቐድም ኣቢለ እዚ ዝመስል ግርማ፣ ንድሕሪት መሊሶምልና ናይ ኣቦታትና፣ ናይ ኣዴታትና ስለ ዘሐጎሱኒሲ ስቕ ኢለ እዚ መደብ ካብ ዝጅምሮ ኢለስ ብዓቕሚ ዋላ እንዳንበብኩስ ማሰ እንተዝብል መሪጸ። ኣይትጸልኡኒ እንትኾኑ ሓቀይ? ማሰ፣ ማሰ፣ ማሰ ክብለኩም ተመሊሰ ኣነሰ፣ ኣንቱም ሰብ ብርክት ክብል ኢለ ኣነሰ፣ ለባማት እንዲኹም ክብል ኢለ ኣነሰ፣ ኣዳራሽኩም ጠጂ ዝለስለሰ፣ እዚ ዳስኩም ነጭ ዝለስለሰ፣ እዚ ማሕረሻኹም ምስ ከውሒ ዘቕለሰ፣ መስከረም ትሕልፉ ንድኻ ትኾኑ ከም በለሰ፣ ዓሻ ሰብ እዩ ዝኸውን ከም ዳብሎሰ። እምበር ኣነሰ ለባማት እንዲኹም ባህልኹም ከማኹም ዘምለሰ ኢለ ክጅምራ ደለ። ደሓን ኣይተኸፍእና። ግርም ገበርካ። ናይ ተዋወቕና ሕጂ እንዳ። ግርም፣ ግርም፣ ግርም። ሕራይ እምበኣር ናብቲ መደብ ከብለኩም በሉ። መጀመርታ፣ ብመን ክጅምር? ማለትሲ ብዕጫ ዶ ክገብረልኩም ዋላ? ኖ፣ ብዓበይቲ ደኣ። እ? ብዓበይቲ። ቅድሚኡ ግን ጋንታ ትመርጹ ትኽእሉ ዲኹም? ጋንታኹም ማለትሲ ጋንታኹም እንታይ ኢልኩም መጸውዒ ስሙ? እወ፣ እወ፣ እወ። ባይቶና። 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 ዳዕሮና። ዳዕሮና። እሺ፣ ዳዕሮና። ንስኹም ድማ? ጽቡቕ። እሞ ብዕጫ ክገብራ ሓቀይ? ሓደ ቁጽሪ ሓሲበ ኣለኹ። ዝፈለጣ ይጅምር። ኣብ ውሽጢ ሓሲበ ኣለኹ። ጸሓፋ ኣሎ። ሓደ። ሸሞንተ። ኣርባዕተ። ክልተ። ጀምር። ኣርቲስት በየነ ዓንደ ሰገን። ቁጽሪ ምረጽ። ካብ ቁጽሪ 1 ክሳብ 12። ሰለስተ። ሰለስተ። ጽቡቕ። ኣብ ዓውዲ ንጥቀመሉ ናውቲ እንታይ ይበሃል? መስአ። እሺ። መንፊት። እሺ። ማጨሎ። ጽቡቕ። ዋ፣ እንታይ ደኣ ጀሚራ? እሺ። እዚ እሞ ግድን ክትፈልጥዎ ክትውስኹ ከማን ኣለኩም። ደሓን፣ ዳርጋ መብዛሕትኡ እኮ መሊስኩሞ እንዲኹም። ሰፍኢ ኣሎ፣ እክሌ ዓዋ ኣሎ፣ ብዙሕ ነገር እዩ። ጽቡቕ፣ ዳርጋ ዝበዝሕ እኳ መሊስኩሞ እንዲኹም፣ ግን እቲ ውጽኢት ንደያኑ እዩ ዝምልከት። ናብ ጋንታ ዳዕሮና ክኸይድ። ፊሊ፣ ሙና፣ ከመይ ምልስ ምልስ ምባሎም ፈሪሕኩም ዶ? ደሓን። ጆኾ፣ ጆኾ፣ ቁጽሪ ምረጹ በሉ። ሸሞንተ። ሸሞንተ። መፋለጢ እሞ። ሕራይ። ስምዑ፣ ኣስተውዕሉ። ንሓደ መርዓዊ ክንደይ ኣዕሩኽ ኣለውዎ? እንታይ እንታይ ከ ስራሕ ኣለዎ? ሰለስተ። ጽቡቕ። ዓርኪ ርእሲ። እሺ። ዓርኪ ምድሪ። እሺ። ዓርኪ ውሻጠ። ጽቡቕ ህይወት ሃይላ። ጽብቕቲ እያ። ጽቡቕ። ምሉእ መልሲ። መሊስና? ምሉእ መልሲ። ናይ ብሓቂ። ምሉእ መልሲ። ሕራይ። ሕጂ ድማ ናብ ጋንታ ርስትና ክኸይድ። እሺ። ሄሉ፣ ኣዎ። ሳይሞን፣ ከመይ ኣለኹም? ዋ፣ እስኻ እሞ ይርእየካ ኣለኹ። ንፉዕ ጓሳ ኢኻ ትመሲልካ ዘለኻ። ነዚ ሕቶታት ከም ተብሎ ርግጸኛ እየ። ሄሉ፣ ቁጽሪ ምረጹ። ሓሙሽተ። ሓሙሽተ፣ ሓሙሽተ። ጽቡቕ። ኣብ ግዜ ቀውዒ ዝወጽእ ፍረ ናይ ዳዕሮ ኣሎ። እንታይ ይበሃል? ኣብኡ ከለኹ ኸኣ እቶም ጓሶት ነቲ ፍረ ዘውርዳሎም ኣዕዋፍ ኣለዋ። እንታይ ዳበሉ እዮም ኣውርዳልና ዝብልዋ? ቆረንፎ እዩ ዝበሃል። ቆረንፎ፣ እሺ። ጭርዮ ክንደቐፎ ኣውርድለይ ቆረንፎ። ሙሉእ መልሲ። ዋ፣ ዋ። እዘን ጋንታ። እዘን ጋንታ። ዋ፣ ከመይ ደኣ ኣሎ ደኣ? እንታይ ደኣ ዓንተወይ ደኣ በቃ ቅድሚ ምእታውና ግን ቧ፣ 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 ያ፣ ግል፣ ግል ትብሉ ነይርኩም። ማዕረ ከምዚ ርእሲ ዘለኩም? ሓንጌና እንዲና ዘለና። ኣብ መጀመርታ እኳ እዩ ሰብ ዝሕጉሰካ። ኣብ መጀመርታ ተተጉሂኒ ደኣ እሞ ቀደም እንዶ ኣውፂኦም ሰጎኩ። ሃበት፣ ሃበትና። ሕራይ፣ ናብ ጋንታ ባይቶና ክኸይድ። ምረጹ እስከ ቁጽሪ። ሰገን። ካብ ክንደይ እስከ ክንደይ? ኦልሬዲ ካብ 1 ክሳብ 12 እንድዩ፣ ግን ሸሞንተ፣ ሓሙሽተ፣ ሰለስተ ተመሪጸን ኣለዋ። ሸውዓተ። ሸውዓተ። ዕድለኛ ኢኹም። ስምዑ፣ ኣስተውዕሉ። ኣድጊ ተይ ክንብሎ ከለና ንጤልከ እንታይ ንብላ? ወይ እንታይ ንብሎ? ንዕየስ። ያ? ሙሉእ መልሲ። በየነ። ኣታ በየነ። በስመ ኣብ። እዚ ኣነ ግዲ ንዓይ ከይተዋህበኒ እቶም ደያኑ ኣከፋፊሎምልኩም ነይሮም ድዮም እዚ ሕቶታት? ኣነ ተጠራጢረ ኣለኹ። ንባዕለይ ኣብዚ ዳንበብኩዎስ ኣነ ገና ከየንበብኩዎ እዮም ዝምልስዎ ዘለዉ። እዚኣ ምልሓትኩም ትፈለጥ። ሕራይ እምበኣር፣ ደያኑ ድማ ኣብኡ ከለኹም ነጥቢ እንዳሓዝኩም፣ ዳርጋ ሙሉእ ሙሉእ እንድዮም ዘለዉ፣ ግን ከየሽክዑኹም ጽቡቅ ጌርኩም ሓዙ። እሺ፣ ናብ ጋንታ ዳዕሮና ክምለስ። ኣነ መሪጸ ነይረ። ቁጽሪ ምረጹ። ኣርባዕተ። ኣርባዕተ፣ ኣርባዕተ። ጽቡቕ፣ ኣስተውዕሉ። እዚኣ እውን ቀላል እያ፣ ልክዕ ከም ናቶም እያ። ንሰብ ብላዕ ንብሎ፣ ንብዕራይ ከ ብላዕ ክንብሎ እንታይ ኢልና ኢና ብላዕ ንብሎ? ማለት ሳዕሪ ማለት እዩ፣ መኣዲ ከይመስለካ። እዎ፣ ኖ፣ ማለት ሲ እሞ ንብዕራይ ብላዕ፣ ትግርኛ ከመይ ጌርካ ብላዕ ትብሎ? ተቐሪብካሉስ ክበልዕ እዩ ቋንቋ ባዕሉ። ኣሎ፣ ናይ ባህልና ብዕራይ ክበልዕ፣ ማይ ክሰትዩ ከለዉ፣ ብላዕ ትብሎ። ክበልዑ ከለዉ፣ ደንበ ክኣትዉ ከለዉ ዝብሎ ናቶም ቋንቋ ኣሎ፣ ሓቀይ? እዎ፣ እዎ። ስለዚ ብላዕ ክትብሎስ ባይዘወይ እንስሳታት ብጣዕሚ እዮም ዘልመድካዮም ቋንቋ ብጣዕሚ እዮም ዝሕዙ። እዎ፣ እዎ። ስለዚስ ናትና ባህልና ኸኣ ብላዕ ዝብል ንብዕራይ ኣሎ። እንታይ እምባዕ ድዩ? ኖ፣ ኖ፣ ከምዚ ምሻለካ እቲ ስታይ እቲ እንታይ? ሳዕሪ ጭቃ። እንታይ ዝብል? እምባዕ ድዩ? በጊዕ እኮ ይበልኩኻን ብዕራይ እየ ኢለካ። ሙኒ ኣጆ፣ ኣጆ። ፈትኒ፣ ሙኒ ደሓን ፈትኒ። ኣጆኹም። ደያኑ ግዜ ከዓ እንዳሓዝኩም። እምባ። ግዜ ስለ ዘሎ ኣብ ግዜኹም ተጠቀሙሉ። ኣጆኻ ፊልድ ፈትን፣ ፈትን። ጽቡቕ ኣለኻ። ኣነ ይሓስብ ኣብቲ እንደ ጥቕኡ ኢኻ ዘለኻ፣ እቲ እምባ፣ እምባ። እቲ ሳዕሪ እኮ ከምዚ እንዲዮም ዝገብሩሎም፣ ሓቅኻ እንዲኻ ንፊ ንፊ ዳበሉ። እዋ። ከምዚ ሓፍሓፈ፣ እምባ፣ እምባ። እስኪ እንታይ? እምባ ኣይኮነን እንዳ ግን እስከ፣ እዋ፣ ኣጆኻ። ሓግዝና ባቡኒ። ሙና፣ ሙና ሓግዝ የሰሓቅ ጽናሕ ልኪ። እንታይ ኢሉ? ኣጆኻ፣ ኣጆኻ ፊልድ። ሙና ኣጆኻ ሓግዝ እየ። ዘይትፈልጦ ኣይፈልጦን እዩ እምበር። ዋላ ግምት ግዜ ክትጥቀምሉ። ዋላ ግምት ሲ፣ እቲ ባህልና ስታይ እሞ ዳርጋ ኩላና ንፈልጦ ኢና። ኣትሊስት ዋላ ብግምት ሲ ከምዚ ዶ ይኸውን? ንብዕራይ ስፕላዕ ክትብሎ? ባዕ፣ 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 ባዕ። ዲያኑ ግዜ። በቃ፣ ዲያኑ ግዜኹም ኣኺላ ኢሎምኹም ኣለዉ። ንሰብ ብላዕ ትብሎ። ንብዕራይ ከኣ ብላዕ ክትብሎ እንታይ ኢኻ ትብሎ? እንታይ መሲልካ? ዋላ እቲ ዜማ ኣሎ። ቆረፍረፍረፍረፍረፍ። ቆረፍረፍረፍረፍረፍ። ቆረፍረፍረፍረፍ። ቀሪብና። ቀሪብካ ኢኻ እኮ ነይርካ ኢለካ። ባዕ፣ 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 ባዕ። ኣይ፣ ወዲ ፍካር ዓርቢ። ብዝኾነ ጽቡቕ ፈተነ። ረፍረፍ። ጽቡቕ ፈተነ። ጽቡቕ ፈተነ። ትምህርቲ እያ። ኖ፣ ኖ፣ እንታይ ድዩ መሲልካ ከዓኒ? ዋላ ተደይፈለጥናያስ ክንመሃር ከዓ ኢና መፂና። እዎ። ያ። እቲ ዝበለጸ ከዓ ኣብዚ ዳርጋ ኩሉ ሰብ ከተማ ዝዓበየ እንድዩ። ግን ዋላ ደኣ ከተማ ንዕበ እምበር ከመይ ኢልና ባህልናስ ዋላ ብዕላል ካብ ኣቦኻ፣ ካብ ኣዴኻ፣ ካብ ኣቦሓጎኻ፣ ካብ ጎረቤትካ ዳሰማዕኻስ ትመሃር ኢኻ። ሕጂ እዚ ከዓ ንዓናን ንኻሊእ ዘይፈልጥ ማለት ንእሸይ ኣፍልጦ ዘለዎ ኣብ ደገ ዘሎ ኣብ ወፃእ ንምፍላጥ እዩ እምበር ናይ ግድን ክፈልጡ ማለት ኣይኮነን። ናብቲ መደብ ከብለኩም። ሕራይ ናብ ጋንታ ርስትና ቁፅሪ ምረፁ። ሳይሞን። ቁፅሪ 12 ኣላ። እ? ቁፅሪ 12 ኣላ። 12? ዋው። መን እዩ ዝደፍራ እንደ ስኢነ ፀኒሐ? እውይ፣ ትዕድልኩም ክፅብቕ። ክሳብ 10 እዩ መሲልና። ዋዕ! ስምዑ። ስዋ ዝዴታትና ዝገብሮ ፈልጥዎ ኢኹም? ስዋ ስዋና። ስዋ፣ ዋ። ፅቡቕ። ቀዳማይ ስዋ እንታይ ይበሃል? ድቋ። ድቋ። እ? ድቋ። ድቋ። እንታይ ከመስ ማለት ከመይ ዝበለ እዩ? ይመስል እምበር ከመይ ዝበለ እዩ ድቋ? ፅቡቕ ኣለኽ፣ ድቋ እዩ። ግን እንታይ? ዓፍ ዓፍ ዝበለ ነገር። ሙሉእ መልሲ። ሙሉእ መልሲ። ብስዋ ተሓቲትክ ደኣ ሄለን ደኣ። እዋ። ዘድግምኒ ከማን ኣይግበአክን እዩ ነይሩ። ሙሉእ መልሲ። ሕራይ። ሕጂ ድማ ናብ ጋንታ ባይቶና። በየነ ሰገን። እስከ ቁፅሪ ምረፁ። 9። ፅቡቕ። ዓንተ ወይ ንፊላ ሓቲተዮ ነይረ። ንሓደ መርዓውስ ክንደይ የዕሩኽቲ ኣለውዎ? እታ ድመለስና። እንታይ እንታይ ስራሕ ኣለዎም? እያ ሕጂ እዛ ናትካ። ንሶም ክንደዮም? እንታይ ይበሃሉ? ናትካ ኸዓ እንታይ እዩ ስርሖም? ኣብቲ ውሽጢ እንዳ መርዓሲ እንታይ እዩ ስርሖም? ንኣብነት ቀዳማይ መርዓውስ ወይ ዓርኪ ርእስስ እንታይ እዩ ስርሖም ንምባል። ዓርኪ ርእሲ መማኸርቲ ናይ መርዓት እዩ። ኣዋ። ዝኾነ ነገር ጸጊምዋ ወይ ዝኾነ ነገር ድሕሪ ተሸጊራ መኻፍልታ እዩ ዓርኪ ርእሲ። ጽቡቕ። እቲ ካልኣይ ዓርኪ ምድሪ ኸዓ ማይ ይሕጽብ። ማይ ይሕጽብ፣ ኣገልጋሊ ማለት እዩ። ዓርኪ ውሻጠ ኸዓ ብዛዕባ መግቦም ገለ መለታት ገለስ ኣለይ መለይ ዝብሎም። ኣዋ፣ ምናልባት ሜቢ ብዛዕባ መግቦም ኣለይ መለይ ዝብሎም። ሓጋዚ። እዎ፣ ክስታይ እንዲ ተሓዋውስዋ ኣለኹም። ጽቡቕ እንዲኹም ጸኒሕኩም፣ ግን ተሓዋውስዋ ዓርኪ ኣለኹም። ርእሲ ማለት ኣነጽር ኣብሏ። እዎ፣ ዓርኪ ርእሲ ማለት እሺ። ሓለቓ። ናይ መርዓት በቃ፣ በቃ፣ እሱስ ሚስጥራሲ። ጽቡቕ። እዎ፣ ሓጋጋዚ ኩሉ ሚስጥራ ገለስ ንዑ እያ ትካፈል። እዎ። ነቲ ዓርኪ ርእሲ ማለት። ጽቡቕ። ዓርኪ ምድሪ ኸዓ ማይ መሕጸቢ፣ መኣዲ መቐረቢ ዘቐርብ ማለት እዩ። ዓርኪ ውሻጠ ኸዓ ዓርኪ ውሻጠ ኸዓ እቲ፣ ኖ፣ ኖ፣ እቲ ዓርኪ ምድሪ ማይ ዘሕጽብ፣ ዝኾነ ቀንጠመንጣኡ ዝገብር ማለት እዩ። ዓርኪ ውሻጠ ኸዓ እቲ ናይ ብዛዕባ ኣመጋግባ ገለምታት ገለገለ ኸዓ እሱ ዘዳሉ። ባይ ዘ ወይ ኣበይ ተሓዋውስዋ ኣለኹም መሲልኩም ክሕግዘኩም ኣብኡ ከለኹ። ግዜ እንዳረኣየ። ዓርኪ ውሻጠን፣ ዓርኪ ውሻጠን፣ ግዜ። ዓርኪ ምድሪ ቤትንሲ እቲ ስርሖም ሓደ ዓይነት እንዲኹም ትገብርዎ ዘለኹም? ከም ተመሳሰልቲ እንድዮም። ዝተፈላለዩ ስለ ዘለዎም እዩ። ሕጂ እቲ ናይ ውሻጠ ኣብ ውሽጢ መግብታት ገለገለ ስለ ዘምጽእ እዩ ኮይኑ ዝስማዓና። መርቲ ኣገልግሎት እኮ ኩሉ ሓደ እዩ። እቲ ማይ ይሕጽብ። እሺ። እቲ ከም ዓርኪ ምድሪ። እረ። ማይ ይሕጽብ፣ ገለገለ ሰብ። በቃ ግዜ እኮ ኣኺላ እንድያ። ግን ዳርጋ ፈታቲንኩማ ኢኹም። እታ ዓርኪ ርእሲ ዝበልኩማ፣ በቃ ንመርዓት ዝኾነ ነገር ከይጽግማ፣ ከይትጠሚ፣ ከይሓስማ፣ ምስጢራ ተካፍሎ እዩ። ጽቡቕ ኣለኹ ንሱ። እቲ ዓርኪ ምድሪ ቤት ግን ማይ ዝሕጽብ እዩ። ንሱ እውን ጽቡቕ ኣለኹ። እቲ ቀዳማይ ድማ፣ እቲ ዓርኪ ውሻጠ ድማ ስዋ ዝቕርብ፣ መግቢ ዝቕርብ። ጽቡቕ ኢኹም መሊስኩማ፣ ግን ንድያኑ እዩ እቲ ነጥቢ ዝያዳ ናብኦም እዩ። ንዓይ ውስውስ ኢላትኒ እያ። ደሓን ድያኑ ሰሚዖምኹም እዮም። ብዝኾነ ጽቡቕ መልሲ እዩ ደሓን። ሕራይ። ናብ ጋንታ ዳዕሮና። ቁጥሪ ምላስ። እ? የለን፣ ተሪፉ ደሎ ክልተ ሓደ። ክልተን ሓደን ጥራይ? ኣዎ። ክልተ። ክልተ? ጽቡቕ። እሺ፣ ኑና። ቀላል እያ እዚኣ ክትምልስዋ ኣለኩም። ናውቲ ማሕረስ ማለት ናውቲ ማሕረስ ካብ ብዕራይ ወፃኢ ናውቲ ማሕረስሲ ክንደይ እዮም? መነ መን ከበሃሉ ኣስማቶም? ቀሊል እዩ። እዚ ዳርጋ ኩሉ ግዜ ኣብ ማሕበራዊ ሚድያታትና፣ ኣብ ፊልምታትና ዳርጋ ኩሉ ግዜ ይዝረብ እዩ። I think 12 ይመስለኒ። ኦኬ፣ ጽቡቕ። ኣረ። ማሕረሻ። እሺ። ነዊት። ጽቡቕ። ዕርፊ። ሰለስተ። ምራን። ኣርባዕተ። ምራን፣ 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 ድገምኒ። ምራን። ምራን፣ ምራን፣ ካልእ ክሕብሩ፣ ምራን ገለ ትበሃል ኣላ። ኦኬ፣ ብምራን ክሕዘልኪ? ማጨሎ። ተረዲኣትካ ኣላ ምሽ? ማጨሎ። ማጨሎ። ናይ መኸይድ ኣይኮናን ዘለና። ናይ ማሕረስ። ጽቡቕ ኣለኹም። ሰለስተ መሊስኩም ምሽ? መዓት እና መሊስና። እስከ ድገመለይ። ዕርፊ፣ ምራን። ዕርፊ? ያ። ዕርፊ፣ ምራን። ነዊት። ማሕረሻ። ነዊት። ማሕረሻ እዩ። ማሕረሻ። እዚ መስፈ እንታይ እዩ ዝበሃል? ማሕረስ እዩ ዓይኒ። መስፈ። እንታይ ጊባ ወዲኻ ትሰፊ ደላ? እንታይ ኮነ ናታ እዚ እንታይ ክብለካ? ማሕረስ እዩ። ኣርባዕተ መሊስኩም ኣሎ፣ ኣጆ። ነዊት ኢልና? ኢልካ። እቲ ብዕራይ የለን ኢልካ ኢኻ ኣውፂኡ። ብዕራይ ካብ ተፀብፅበኒ። ኣጆኹም። ምራን ገመድ። ፅቡቕ ኣለኹ። ምራን ኢልክ እንዲኻ፣ ሓንቲ ካልኣይቲ ምራን ኣለኻ፣ ዘክርያ። ምራን ገለ ዝበሃል። ክሕግዘኩም እንታይ ደኣ ምራን? ክሕግዘኩም። ኣርባዕተ መሊስኩም ኣለኹም። እዚኣ እኮ ንዓያ ትምልከት እሞ ሰብኣይ እኮ እዩ። ኣፍ እኮ ናይ ምፍላጥ እዩ፣ ሓራስ ኣይኮነን። ንሕና ብኣካል ኢና ንኽእል። እጆ። ክንደግመን ኣለና ዓና? ድገመን፣ ካብ ግዜኻ ድዩ ድገመን። ማሕረሻ። እሺ፣ ሓደ። ዕርፊ። ክልተ። ነዊት። ሰለስተ። ምራን። ኣርባዕተ። ሓግዝና። በቃ ግዜ ኣኺላ። ኣነስ ዋላ ክሕግዘካስ ከምዚ ክብል ጸኒሐ። ኣትሊስት ቁሩብ። እንታይ ክሳድ? ዕርፊ ተትብለኒ ሽዑ። ዋ፣ ዕርፊ ይበልናያ እንዲና። ነዚ እንታይ ዝበሃል እዚ ናይ መሕነቒ ድብል ኣፍ እዩ እዚ። እቲ እንታይ ተባህላ እታ? ተበይና ሓግዘኒ። ኣይኮነን፣ ዋ። ኣርዑት። ኣርዑት። እዚኣ፣ እዚኣ። ሕጂ ኣርዑት ተትብለኒ ነርካ? ኣርዑት። ንኻሊእ ኢኻ መይሰ ካሊእ ገለ ምገበርኩልካ ነይረ። ምራን ገለ ዝበልካ እስከ ንኣፍልጦ። ምራን ከርፈስ። ምራን ከርፈስ። እና ንገረና ቆሎ ግን እቲ መልሲ። ጽቡቕ። 12 እዮም፣ ጽቡቕ መሊስኩሞም ኢኹም። ዳርጋ ቁሩብ ትምልሰልኩም ብድሕሪኡ እንድያኒ። መሳርዕ፣ ኣርዑት፣ ከርፈስ፣ ምራን፣ ምራን ከርፈስ፣ ወዘተ። ደሓን በተን ዝመለስኩመን እንድያኑ ዝያዳ ክንዲ ነጥቢ ሂቦምኹም ንዖም ምምልካት። ብዝኾነ ምፍታንኩም ግን ብጣዕሚ እየ ዝሕጎስ ዘለኹ ኣነ። ኣጆና። ጻዕረ ይዕወት እዩ። እሺ፣ ጋንታ ርስትና ኦልሬዲ ሓንቲ እያ ተሪፋ ዘላ፣ ሓንቲ ሕቶ። ቁጽሪ ሓደ እያ። ቁጽሪ ሓደ እያ። ጽቡቕ፣ የሉ። ሓንቲ ህድሞ ኣላ፣ ህድሞና፣ እዛ ህድሞና። ንዐን ንጥቀመለን ናውትታት ኣለዋ፣ ዕጻው ሓቀይ? ኣስማተን ጥቀስለይ እስከ። ዓንዲ። ጽቡቕ። ገመድ። ጽቡቕ። ናሕሲ። ጽቡቕ። ገበላ። እሱ ይወስኽ። ጽቡቕ እንዲኻ ኣለኻ እሱ። ማስ መሊስካ ኢኻ ካብ ግዜኻ ትጥቀመሉ። እተን ዝበዝሓስ ተመሊሰን እየን። ምድሪ ቤት ኣሎ? ኦኬ። ጽቡቕ። ምድሪ ቤት። ረብራብ። ረብራብ። ጽቡቕ። ውሻጠ። ካብ ዓንድታት እኮ ኢለኩም ኣነ። ግን ካብ ምድሪ ቤት ኣካል ስለ ዝኾነ፣ ብዝኾነ ሙሉእ መልሲ ኢኹም መሊስኩሞ ዘለኹም። ግን፣ ዋ፣ ሳይሞን፣ ጽቡቕ ኣፍልጦ ኣለካ። ናይ ብሓቂ እንታይ ኣብ፣ ማለትሲ፣ ኣብ ጽቡቕ ሃገረሰብ ዲኻ ዓቢኻ? ማስ ብጣዕሚ ኣመላልስኻ ገለስ ኮንፊደንስ ጌርካ ትምልሰለይ ኣለኻ። ኣብ ሃገረሰብ እየ። ምሽ? የስታውስ። ወይለኹም ፊልዲ። ወይለኹም ፊልዲ፣ ፊልዲ። ኖ፣ ኖ፣ ዋላ ሓንቲ። ሰብ እኮ ዓቕሙ እዩ ዝገብር። በቃ፣ እሺ፣ ከመይ ኣለኹም ተኸታተልቲ፣ ኣብ መላእ ዓለም ዘለኹም ተኸታተልቲ መደብና? እዚ መደብ እዚ ኣለና ድርዒ ባህላዊ ሾው እዩ። ኣብ ሙሩኤል ቲቪ እዩ ዝዳሎ። እስኹም ድማ ላይክ፣ ሸር፣ ሳብስክራይብ ዳበልኩም ተሓባበሩና። ናብቲ መደብ ከብለኩም። ዳርጋ ሰሰለስተ ሕቶ ተሓታቲትና ኢና፣ ሓቀይ? እዋ። ሰሰለስተ ሕቶ፣ ዳርጋ ፍርቅኹም መሊስኩም፣ ፍርቅኹም ከኣ ባባባባባ ኢልኩም። ዓዘራ ባግደፍ። ጽቡቕ፣ ናብቲ ካልኣይ መደብ ክወስደኩም። እሺ። እዚ ሕቶ ኣይኮነን፣ ከምዚ ኢህን ሚህን ንበሃሃለሉ እዩ። ማለት ኣብ ባህልናስ ኢህን ሚህን ንበሃሃለሉ። ብነጥቢ ከመይ ክሕዝዎ እዮም፣ መን ዝገለጸ፣ ጽቡቕ ገይሩ ዝገለጸ ድዮም ነጥቢ ክሕዝዎ፣ ከመይ ንዖም ምምልከት። ግን ኢህን ሚህን ኢና ንበሃሃሉ፣ ሓበራዊ ኢህን ሚህን። ጽቡቕ። ቀደም ሓንቲ ጎርዞ፣ ብስድራኣ ተገዲዳ ወይ ድማ ብፍታዋ ትምርዖ ነይራ። ናይ ሎሚ ግን ባዕለን ዝተላለይኦ፣ ኣብ ፌስቡክ ድዩ፣ ኣብ ኢንስታግራም ድዩ፣ ብሓጺሩ ኣብ ዝኾነ ኣብ መንገዲ ድዩ፣ ኣብ ኣውቶቡስ ድዩ፣ ኣብ ታክሲ ድዩ፣ ባዕለን ዝተላለይኦ ይምርዓዋ። ስለዚ ካብዚ ክልቲኡ፣ ኣየናይ ይበልጽ ኢልኩም ትሓስቡ? ማለት ግምትኩም ወይ ኣየናይ ይበልጽ ነይሩ? ብመን ክጅምር? እስከ ብፊልድ ክጅምር። እዛ ርእሲ እንድያ ዘላ። ብጋንታ ዳዕሮና። ኖ፣ ያ፣ እዚ ምትንታን እንዲ። ማለት ካብቲ ቀደም ዝነበረ ናይ ኣቦታትና፣ ናይ ኣዴታትና፣ ንዒ ጓል ኣኺልኪ ኢኹ እሞ ኢሎም ይህብወን ነይሮም። ሓደ ሓደ ኸኣ፣ ኣምዳ ስዋ ቆጽሊ ተዋዲቖም ይህብዋ ነይሮም። እወ። ሓደ ሓደ ኸኣ እንዳ ወዲ ጓልኩም ፈቲናያ፣ ንስኹም ጽሩያት ዓጽሚ ኢኹም እሞ፣ ንስኹም መዋስብትና ክትኮኑ መሪጽናኩም ይበሃሉ እሞ፣ ዋእ፣ ንዓኹም ርኸቡ ይትሰኣኑ ይበሃል ነይሩ። ናይ ሎሚ ግን፣ ከምዚ ትሪኦም። እወ። እ? እስ ኣየናይ ይበልጽ ኢልኩም ትሓስቡ? ብፊልድ ክጅምር። ሕጂ ኩሉ ነናቱ ጽባቐታት ክህልዎ ይኽእል እንዲ፣ ወይ ከዓ ነናቱ ጉድኣት ክህልዎ ይኽእል። ክልቲኡ ኣለዎ ኸዓ ማለት እዩ። ሕጂ ምስዚ ናይ ሕጂን ናይ ሎምን ከነወዳድሮ፣ ኣብዚ ሕጂ ዘሎ ሓዳራት ገለ መለ ልክዕ ከምቲ ናይ ኣቦይን ኣደይን ገለ ኣይኮነን ዘሎ። ያ። ኩሉ ካብቲ ምክብባር ጀሚርካ ዋላ እውን እቲ ኣብ ሓዳር ምጽናዕ ገለ መለ ናይ ቀደም ይጽብቕ ነይሩ ትብል። ማለት ሕጂ በዚ ሕጂ ዘሎ ክንፋለጥ ኣለና ገለ ኢልካ ብሓንሳብ ትኸይድ እሞ፣ ኣይትውድእን ከኣ። ያ። ዝበዝሐ ሲ ስታይ ይኸውን። ገለ ምሩቓት ከኣ ይውድእዎ። ኣብቲ ናይ ቀደም ግን ምፍላጥ እውን ኣየድልየካን እዩ። ኣቦኣ ደምጻላ ይህባ፣ ወዲ ዓዳ ሓዋ እዩ። ልክዕ ከኣ እቲ ፍቕሪ ምልምማድ እዩ ዝበሃል ምሽ ነገር ኣሎ። ኣብኡ ከኣ ምስ ግዜ ከኣ እንዳተለማመዱ፣ እንዳተዋሃዱ ይኸዱ እሞ፣ ክሳብ ሕጂ ከኣ ነዊሕ ከኣ ከይተፋትሑ ይኸዱ ማለት እዩ። ወለድና ሕጂ ከምኡ እዮም። እዚ ጽቡቕ ነገራት ኣለዎ እቲ ናይ ቀደም ማለት እዩ። እቲ ንሓንቲ ጓል ምስ ዘይደለየቶ ብሓይሊ ምዃን ገለ ከኣ ምናልባሽ ነተን ደቂ ኣንስትዮ ጸቕጢ ነይርዎ ክኸውን ይኽእል እዩ። ማለት ሲ፣ ምርጫ፣ ብዘይ ምርጫ ምፍላይ እንተኾይኑ ማለት እዩ። ሕጂስ እዚ ጽቡቕ፣ እዚ ይኸፍእ ክትብል ኣይትኽእልን ኢኻ። እዚ ናይ ሎሚ ዘሎ ከኣ እዚ ተፋሊጥካ ብሓንሳብ ዝየርካ፣ ተዋሂድካ፣ ኩሉ ነገራትካ ተፋሊጥካ ትኣትዎ ከኣ ጽቡቕ ነገራት ኣለዎ። እቲ ማጆሪቲ ክትሪኦ ከለኻ ግን ኣብዚ ሕጂ ዘሎ ሓዳርሲ ከመይ እዩ ዘሎ? ይጸንዕ ኣሎ ድዩ? ዝጸንዕ ኣሎ፣ ብርግጽ ኣሎ። ግን እቲ ዝበዝሐ ክትሪኦ ከለኻ ከኣስ ምፍላይ ይበዝሕ እሞ፣ ሕጂ ቁሩብ ፍቂር ይብለካ። ኣዋ። ኣበይ እሞ እያ? ኣበይ እሞ? ዳስ ኣይምበልና፣ ሆቴል ኣይምበልና፣ ገረብና ቀንጢስና፣ ቆጽልና ቀንጢስና። ደሓን ናብ ጋንታ ኣርስትና። እስከ ሄሉ፣ ሳይሞነይ፣ እንታይ ትብሉ? ኣነ እኳ ኣብቲ ናይ ቀደም ተዝኸውን ደስ ምበለኒ። ምኽንያቱ ኣብኡ ንጽህና ነይሩ። ቀዳማይ እዚ ወለድኻ በቃ ዘይትፈልጣ ታሽዓ መዓልቲ ምጽኦምካስ በቃ ልብኻ መሊእልካስ ትቕበል። ካልእ ከኣ በቃ ምትእምማን ነይሩ። ዋላ እቶም ወለዲ ንባዕሎም ንኣብነት ሕጂ ኣብዚ ሕጂ እንድሕር ርኢናስ እንድሕር ሓንቲ ጓል እንድሕር ዝኾነ ወዲ እንድሕር በዲልዋ ወይ ከዓ ንእሽተይ ነገር እንድሕር ጌጋ እንድሕር ገይርዋ ነቶም ወለዳ ትነግሮም ጠንጢንካዮ ምጽእ ገለ ገለ ናይ ምባል ግዜ ኣሎ። ኣብ ናይ ቀደም ግን እታ ጓሎም ዋላ ተበዲላ ከላ ኪዲ ሓዳርኪ ግበሪ እዩ ዝበሃል። እንድሕር ወዶም እንድሕር በዲሉ ከዓ ከምኡ ይኹርዩ፣ ኮይዶምስ ይኹርዩ። ኣብዚ ናይ ሕጂ እንድሕር መፂኻ ግን ዝወዲ ይበድል፣ ዋላ ንእሽተይ በደል እንዳሃለወት ከላ በቃ ጠንጢንካዮ ምሳእ፣ በቃ ጠንጢንካዮ ምሳእ ገለ ነገር። ካልእ ግዜ ርኪብና እንታይ ይግበር? ሕጂ ብዝናይ ብጣዕሚ ጽቡቕ። ሄሎ። ኢሎም እዮም ኩሉ። ኣዎ፣ እሺ፣ ሓሳብ። ከም ሓሳብ ከዓ ዋላ ኣብቲ ናይ ቀደም ጥዑም፣ እቲ ናይ ቀደም ግዜ ማለት ወለድና ጽቡቕ ሓዳር ነይሩ፣ እምነት ነይሩ፣ ፍቕሪ ነይሩ ገለ። ካብኡ ናብኡ ከዓ ጸቕጢ ነይርዎን። ኣዎ። ማለት ወለድናስ ምሻሎ ጽቀጣ ነይረን ኣብ ሓዳር፣ ኣብ ኩሉ፣ ወላ ሓንቲ ነገርሲ። ሕጂ ምስዚ ዘሎ፣ እዚ ናይ ሕጂ ርኢኻ ከዓ ትመርጽ ኢኻ። ማለት ኩሉ ሓደ ዓይነት ኣይኮነን። ኣዎ። ትመርጾ ነገር እውን ኣሎ። ሕጂ ቴክኖሎጂ ስለ ዓብሊልዎ ዘሎ እዩ እምበር፣ ነናቱ ጽባቐ ኣለዎ እየ ዝብል ኣነ። ግን ኣብቲ ናይ ቀደም ከዓ ክትምለስ እቲ ባህሊ፣ እቲ ገለ፣ እቲ እምነት፣ እቲ ገለ እዩ ኩሉ ጸቒጥዎ እምበር፣ ነናቱ ጽባቐስ ኣለዎ። እወ፣ እንታይ ድዩ ኣብዚ ባዕልኻ ርኢኻ፣ ቲክቶክ ርኢኻ፣ ፌስቡክ ርኢኻ፣ ገለ። እቲ ናይ ቀደም ግን ወለድኻ ደምጹልካ፣ ኣቦኻ ይኹን ኣዴኻ ዘምጸልካ። ሕጂ እንታይ ድዩ ሞት ዓመሃዊ፣ ሽዑ ግዜ ባህሊ እዩ ዝጸቕጠካ። እቲ ባህሊ እኮ እዩ ዝጸቅጥ ቀንዲ። እታ ጓል፣ ጓል 13 ዓመት ትኹን፣ ጓል 18 ዓመት ትኹን፣ ምስ ኣምጽዋ ወለዳ ሰጥ ኢላ እያ ሓዳራ ትገብር። ምንም ትሓቶ ነገር የብላን። ትወልድ፣ ትሰርሕ፣ ገለ ብዙሕ ሓላፍነት ትስከም። ወለድና ጥዑማት እዮም ኣቢለ ማለት ኣይኮነን። ኣነ ፈትዎ እየ፣ ንዕየ ዝፈትዎ ሓቂ ንምዝራብ ግን፣ ሕጂ ግን እሰን ከዓ ዝጸቐጦ፣ ብዙሕ ተጸቐጦ ከዓ ኣለዋ ስድራና ማለት ወለድና ማለት እዩ። ሕጂ ኣብቲ ትፍልልዩ እቲ ወላ እቲ ጓል ወድን ሕጂ ተመላሊእኻ ክትከይድ፣ ብኩሉ ተረዳዲእኻ ክትከይድ ብዙሕ ጽቡቕ ነገር ኣለዎ ኖ? ኣለዎ። እቲ ምዕባለ ዘምጽኦስ ጽቡቕ እዩ። ተረዳዲእኻ ትወልድ፣ ተረዳዲእኻ ስራሕካ ውዒልካ ትኣቱ ገለ ጽቡቕ ከዓ ብዙሕ ስለ ዘለዎስ እሱ ደና ስለ ዝኣተወ እዩ እምበር እዚ እውን ናቱ ጽባቐ ኣለዎ። እዚኣ ምናልባት ሲ ኣብቲ ፍትሕ ገለ ምናታት ጥራይ ኣይንስቀጥ ማለት እዩ። እወ። እወ። ኣብቲ ድሌታተን ናተን ባዕለን ዘይሓለፍኦ ድሌታተን። እወ፣ ጽቡቕ ሓሳብ። ንኣብነት ሲ እቲ ፍሉጥ ሕማም ናይ ኣዴታተን መፂካ ገለ ገለ ሲ እወ። ዝፈልጠለን የለን። ሓቂ ኣብዚ ዝሕልፍኦ ቃንዛ ጸቕጢ ሲ ኣዝዩ ከቢድ ነገር እዩ ማለት እዩ። ናይ ብሓቂ። ሎሚ ግን ኦፕን ኮይነን ዝዛረባ። ፕላስ ስጋብ ንስኻ እውን ትፈልጠሉ ግዜ ኣሎ ማለት እዩ። ሓቂ ሕጂስ ባዕለን ገና ዝሕለፍኦ ስቓይስ ኣዝዩ ከቢድ እዩ። ማለተይስ ኣደ መፅያስ ከም ፈራይት፣ ሰራሒት፣ ሰንካቲት ገለ ከምኡ እየን ሓሊፎም። ያ። ሕጂስ ከምዚ ከዓ ዕንወት ከም ዘሎ ከዓ ንፈልጥ ኣለና። እቲ ናቱ ከዓ ኣንጻር ናቱ ከዓ። ኣብዚኣ ከም ሓሳብ ናተይ ከዓኒ እቲ ርዝነት ሓዳር ግን ኣብኡ ነይሩ። ሓዳር ክበሃል ከሎ ማዕረ ክንደይ ከቢድ ምዃኑ፣ ማዕረ ክንደይ ማለትሲ ሓዳር ብጣዕሚ ከቢድ ከም ዝኾነስ ኣብቲ ናይ ቀደም እምበር ኣብዚ ናይ ሕጂ፣ በቲ ማጆሪቲ ክንዛረብ ተኾይና ዳርጋ ሓዳርሲ ከም ተቓሊሉ እዩ ዘሎ ምሻሉ ከምዚ እዎ። ክስታስ ክብርስ የብሉን። ያ። ኖርማል ትምርዖ፣ ኖርማል ትፋታሕ፣ ኖርማል ገለ ገለ ኮይኑ ኣሎ። ኣብቲ ቀደም ግን እቲ ርዝነት ሓዳር ዝበሃል ከዓኒ ኣለዎ ነናቱ ብልጫ ከምቲ ዝበልናዮ እንድዩ። እዎ። ከምቲ ዝበልካዮ ከምኡ ክስታይ ኣለዎ ኣብዚ ከዓ። እሱ እኮ ኣባና እዩ ዝምርኮስ፣ ኣብ ደረጃ ንቕሓት ናትና እዩ። ያ። እንድሕር ምሳይ ኣለኺ እስኺ፣ ምሳይ ሓንቲ ለይቲ ሓዲርኪ ክትስንክሊ፣ ክትጸሚ ገለ ኩሉ ትኽእሊ ኢኺ። ኣነ ግን ነቲ ናትኪ ሕማም፣ ነቲ ናትኪ ስንክልና ኢንጆይ ክገብሮ እየ፣ ምሳይ እየ ዝነብር ኢለ እንድሕር ንነብሰይ ኢሚነያ ዋጋ ከፊለ ኢለ፣ ወይ ስለምንታይ ዘይነብር? ያ። ሕጂስ ኣብ ደረጃ ንቕሓት ናህና እዩ ዝምርኮስ። ያ። ትኣትዎ ከለኻ፣ ትምስርቶ ከለኻ፣ እቲ ሓዳርሲ ማዕረ ክንደይ ዋጋ ከም ዘለዎ፣ በቃ ናተይ እያ ከምዚ ኢለ ክነብር እየ ኢልካ እንድሕር ኣቲኻዮ፣ ያ ይኸውን። ሕጂ ደረጃ ንቕሓት ናህና እዩ። እዋ፣ ሕጂ ከምዚ ብማጆሪቲ ስለ ንዛረብ ዘለና ኢና እምበር፣ የለውን እኮ ኣይኮነን። ንፉዓት ሰብ ሓዳር ኣለዉ፣ ሓዳሮም ዘኽብሩ መሊኦም ኣለዉ። በቲ ብሓፈሻ ብዝበዝሐ ስለ ንዛረብ ዘለና ኢና እምበር። ሕጂ ሙነ እንታይ ድዩ ኣምፂዋ ነይሩ ኣንተ በየነ፣ እታ ናይ ስደት እንድያ እታ ዝዓበየት ዝኸፍአ። እዋ፣ ስደት እዋ። ዘምፅኦ እንድዩ። እዋ። መምም ዝረኸብካዮ ክትምርዓው ከለኻ፣ ሜስካ ከይተረዳዳእካ ክትፋታሕ ከለኻ፣ ጠንቂ ምሽ ይኸውን። እዋ። ሽዑ እቲ ናይ ድሕሪት ኢኻ ትምለስ። ግን እሱ ይኮነ እቲ ሓቂ። እዋ። ሕጂ እቲ ናተን ከኣ እቲ ናይ ቀደም ከኣ ኣሎ፣ ናቱ ክፍተት ነይርዎ እዩ። ናቲ ወለድናስ ከይተሓጎሳ ዋላ ሓንቲ ምንም ኣይረኣያን። በቃ ሰንከቲ ወለድቲ ገለ ጥራሕ እዮም። ሰብ እዚ ሕጂ እዋን ኣነ ጽቡቕ ኣለዎ እየ ዝብል። እዎ፣ እሞ፣ ተረዳዲእካ ደስ ኢልካ ትኸይድ። ስታይ ድዩ ሕጂ ሰንከቲ ወለድቲ ገለ ኣብቲ ሽዑ ሰዓት ከኣ ድዩ? ኖ፣ ኖ፣ ሕጊ ማለት ኣይድዩ ጸቕጠን መሲልካ ፊለ፣ ባህሊ ጸቕጠን እዩ። ወለዲ ጸቕጥዎን ገለመለ ንዑ ክሕልዋ ክብላሲ፣ ከምዚ ዝበሎ በይነስ፣ ፐሬድ መጺእወን ኳስ ብዛዕባ ታሽሙአን ክዛረባስ ይስከፋ፣ ስክፍታ ዝነበረን ወለድናስ ኣዝየን ታሽሙ እየን ማለት እየ። ሕጂ እሱ ኣብ ምንታይ እየን ዝጽቀጣ ነይረን ትብሉ ኣለኹም? ኣብ ሓደ። እቲ ጸቕጥስ ኣብ ምንታይ እዩ ነይሩ? ኣብ ኩሉ ነገር። እዎ፣ እሱ ኣብ ኩሉ ነገር። ማለት እዚ ሕጂ ንኣብነት ናይ ኣዴናታ መጺእዋ ከምዚ ኣለኒ ትብል እያ። ምስ መን እያ ትበኣስ? ምስ ደቃ እያ ትበኣስ። ንምንታይ እሞ ከምኡ ክትብሎ? ሕፍረት ነይሩ፣ ባህሊ፣ እቲ ባህሊ እንታይ ድዩ ትብል? እሞ ጽቡቕ እዩ፣ ዋላ እውን ተሓፈረት ጽቡቕ እዩ። ባዕላ ትኽእሎ ሕማም እዩ፣ ናይ ኣዴታት ኣይኮነን ፊለ። ንስኻ እዚ እንታይ ትገብር? ሰብኣይካስ ንስኻ ምስ ደቃ ክትጻረፍ ከላ ገለ ንስኻ ኣብ ባራት ትዕቆብ። እታ ኣዲኣ ኮይና እግረይ ከይኣትዎ ከም ዝትብል ገለ ኢልካ ንስኻ ኣብ ገለ ትኸይድ። እወ፣ ማለት ሲ፣ ጽቡቕ ኣገላልጻ እንዲኹም ገሊጽኩሞ። ዳርጋ ኣብቲ ናይ ቀደም እውን ናቱ ብልጫ ኣለዎ፣ ኣብዚ ናይ ሎሚ ብልጫ ኣለዎ። ኣብቲ ናይ ቀደም ጉድኣት ነይርዎ፣ ኣብ ሎሚ እውን ጉድኣት ኣሎ። ግን ኢሂን ምሂን ክንበሃለሉ ንምባል እንድዩ። ሕራይ እምበኣር ዝኸበርኩም ተኸታተልቲ ሙራኤል ቲቪ፣ እዚ መደብ እዚ ንዓኹም ንምዝናይ ባህላዊ ሾው እዩ። ንስኹም ድማ ላይክ፣ ሸር፣ ኮመንት እንዳበልኩም ተሓባበሩና። ናብቲ መደብ ከብለኩም። ጽቡቕ ጸወታ እዩ ጸኒሑ። ማለት ሲ ኢሂን ምሂን ዝብል ኣበሃህላ ማለት ከምቲ ናይ ኣቦታትና፣ ከምቲ ናይ ባይቶና፣ ከምዚ ኢልና ኢሂን ምሂን ንብለሉ ግዜ የምጸልና ፈጣሪ። ኣሜን። ጽቡቕ። ኣብኡ ከለና ሲ ኣጠቓልል ኣቢለ መዛዘሚ። ቅድሚኡ ግን ብዙሕ ረሲዐዮ እንዲ ሃለውለው ከብለኩም ጸኒሐ። መውረዲ ኣሎ፣ መውረዲ። ኣታ ኣምጻዮ እስከ፣ ኣቲ፣ እቲ ጠጅ እስከ ኣምጽዮ፣ እቲ ሜስ። እቲ ሜስ ኣምጽዮ። ሃለው እንዲ ከብለኩም ጸኒሐ ረሲዐዮ። ትዕላልኩም መኪሩኒ። ኣምጽሎም፣ ኣምጽሎም። ጽቡቕ። ክሳብ ዝመጸና እቲ መውረዲ። ደሓር እኳ ደርጓዕ ዳበልና እንዲና ክንዕልል። ክሳብ ዝመጸና ግን ነዛ መደብ ናብ መዛዘሚ ትኸውን። ሳይሞን፣ ማለት ሲ እስኻ ከምዚ ሕጂ ዝመጻኻ፣ ዝያዳና ኸኣ ናብቲ እዚ ባህሊ እዚ ንዕልለሉ ዘለና ሃገረሰብ ቅርብ ድበልካ ኢኻ። ተረዲኻኒ? ሕጂ ኣብዚ ሕጂ እዋን ከም ናይ ቀደም ኣሎ ዶ ዋላስ ቁሩብ ጉድል ኢሉ እዩ? ከምቲ ናይ ቀደም ኣሎ እኮ ክትብል ኣይትኽእልን ኢኻ። ምኽንያቱ ምስ ምንዋሕ ናይ ግዜ እንዳተለወጠ መፂኡ። ንኣብነት ኣብ ስደት እንድሕር መፂና ዳርጋ ባህልና ሲ ከምዚ በቃ ሲንካ ከምዚ በዓል ጥራይ ሓሲብና ዘለና። ትኽክል። ኣብ ኣውደ ዓመት በቃ ኣብ ገለ ጥራይ ነበር ኮይኑ። እንድሕር ኣብቲ ዓዲ እንድሕር መፂኻ ግን ገለ ነገር ደኣ ተለዊጡ እምበር ኣሎ ክትብሎ ትኽእል። ንኣብነት ሕጂ ኣብ ዓዲ ሲ ምሽ ዶ ኩሉ ነገርስ ኣሎ። ወላ እቲ ዕለታዊ ናብራ እንድሕር ኢልካ በቃ ሓሪሶም ዝኣትዉ ሰባት እዮም። ወላ እንድሕር በቃ ኩሉ ነገር እንድሕር ኢልካስ ኣሎ ክትብል ትኽእል። እወ፣ ዳርጋ ጽቡቕ ኣገላልጻ እንድዩ ሳይሞን ሓወይ። ልክዕ እዩ፣ እቲ ግዜ ዘምጽኦ ዘመናዊ ነገር ዳኣተወ ይኸይድ ኣሎ። ብኩቦ ተናኽስ ዝነበርካ፣ ብዕንጨት ተናኽስ ነበርካ፣ ወይ ኤሌክትሪክ ምድጃ ወይ ጋዝ ዳስፋሕፍሐ መጽኡ ኢሎም። እወ። እቲ ዘመናዊ ቴክኖሎጂ ዘምጽኦ እውን ገለ ጽልዋታት እንዳገበረ ስለ ዝመጽእ ግድን እዩ። ልክዕ እቲ ፒውር ክመጽእ ኣይክእልን እዩ። ግን ቁሩብ እንተሎ ኣነ ደስ ዝብለኒ ከም ቀደሙ ክጸንሐልና፣ እቲ ኩቦ ብትኪ እንዳነባዕና፣ ኩቦ ኩቦ እንዳሸተትና፣ ዓኾር ዓኾር ትሽትት ህድሞና ከም ቀደሙ እንተዝጸንሕ ደስ ምበለኒ። ኖ፣ ኖ፣ እቲ ኩቦ ገለ እኮ እቲ ዝእለ ጽቡቕ እዩ። ማለት ሲ፣ ሕጂ ግድን ኣይኮነን፣ እሱ ኣይኮነን እቲ መቐረት ወይ እውን እቲ ጽባቐ ባህልስ ብኮቦ ጌርካ ዓይንኻ ስለ ዝነባዕኻ ወይ ኣዴኻ ከምኡ ጌራ ክተብልዓካ ገለ፣ እዋ። እዚ ከቢድ እዩ። ሕጂ ክቕየረላ ዝብል ደስ እዩ ዝብለካ። እቲ ወግዒ፣ እቲ ሓድነት፣ እቲ ክብርታት፣ እቲ ሕግታት ገለ እሱ ክጸንሕ ጽቡቕ እዩ። እዚ ግን ሩባ ከይዳ ግድን ተሰኪማ ባዕላ ክትመጽእ ኣለዋ ገለ ቡምባ ተኣትይላ ብጣዕሚ ደስ ዝብለካ። እዋ፣ ምስቲ ቴክኖሎጂ እሞ ጽቡቕ ኣለኻ ያ። ዲኻ? ጽቡቕ እንዲ ፊልም ሕጂ እታ ኩቦሲ ብኩቦ ጥራይ ንረኣያ። ሕጂ እንጀራ ክበስል ከሎ ኣብ ኤሌክትሪክ ግን ብዕንጨይቲ ዝተሰርሐ ብፈሓምን በበይኑ መቐረቱ። ኦኬ? ኣብቲ ናይ ቀደም ብሓዊ ጽቡቕ ስለ ዝበስል ዝነበረ ዝኾነ ሕማማት ኣይነበረን። ኣብዚ ሕጂ ዝመጽእ ዘሎ ግን እቲ ኤሌክትሮኒክ ክሰል ዝገብር ሲ ብዙሕ እውን ኣለዎ። ሕጂ እታ ኩቦ ጥራይ ኣይንረኣያ፣ ብዕንጨይቲ ፈሓም ጌርካ ዝበስል መግብታት ሲ እሱ እውን ኣሎ ጽቡቕ። ናቱ ቁጭ መቐረት ኣቢልና ነቲ ኣለዎ። ኩቦ ጥራይ ንረኣያ ማለት እዩ። እቲ ናይ ሃገረሰብ ዘለዎ እቲ ሃልኪ ዘለዎ ነገራት ክእለ ጥራሕ እዩ ዘለዎ። ክቕየር ኣለዎ። እሱ እኮ ፊላ ዓርከይ፣ ኖ፣ እዚ ኖ። ዘመናዊ ሕጂ ቴክኖሎጂ ሃልኪ ጥራይ ኣይንረኣ። ሕጂ እንታይ ኣለዎ ሓደ ጽቡቕ ነገር ኣብ ባህልና ማለት እዩ። ዳስ እንታይ ክትሰርሖ? እቲ ዓዲ ዝሰርሖ ዳስ፣ እዋ። እቲ ከባቢ ዝሰርሖ ዳስ። እዋ። ኣብ ኣስመራ ሎም ዳስ ዝሰርሓልካ ኣለኹም? ኣለዉ ዶ ገዛውቲ ከምኡ ዝሰርሓልካ? እስኻ እውን ካብ ኤውሮጳ ዲኻ ገለ መጺኻ እቲ ናይ ኤውሮጳ ባህሊ ከተእትዎ ትደሊ። በርከ ግዚኡ ስለ ዝበላዕካሉ፣ እዚኦም ዳስ ሰሪሖም ድዮም ገለ ከሽዋ ክትብል የሎም ትደሊ። ሰማዕ ኣለኻ? እዚ ግን እዋ። ኣይፈልጦ ኢና ንሕና። ኖ፣ ኖ፣ ሕጂ እቶም ወግዕታት ገለ ጽቡቕ እዩ። እዚ ናይ ምትሕግጋዝ፣ ነንሕድሕድካ ተሓባቢርካ ውራይ ናይ ምሕላፍ ምድግጋፍ ገለ እዚኦም ጽቡቓት እዮም። ተረዲእካኒ? እቲ ሃልኪ ዝበሃል ግን ምሻሉ እቲ ከቢድ ዝገብሮ ነገራት ኣብቲ ሃገረሰብ ዘሎ ግን ብምሉኡ ክእል ኣለዎ። ንባዕሉ ኤሌክትሪክሲቲ ክኣቱ ክእል ኣለዎ። እዋ፣ እሱ ተረዲእካ ኣለኻ? እዋ። እዋ፣ ሕጂ እዋ። ሕጂ ጽቡቕ እንዲና ገላሊጽናያ ፊላ ዓርከይ፣ ይሕጽር ክነብላ። ናይ ግድን እቲ ትኪ ድበልናዮ እኮ ትኪ ክህሉ ትምኒትና ኣይኮነን። ኣዴኻ ትኪ ኢላ ጠንሸ እዋ። ክትበልዕ ማለትና ኣይኮነን። እዋ። ኦልሬዲ ዋላ እቲ ብትኪ ዝበስል ዝነበረ መጎጎ ይኹን ጸብሒ እኮ ኣብዚ ሕጂ ግዜስ ኣድሓነት ዝብል ዘመናዊ መጎጎ መጺኡ ይመስለኒ። ብውሑድ ክቦ ትኪ ዘይብሉ መጺኡ። ግን እቲ ኣቃውማ ናይቲ ኣሰራርሓ ግን እሱ እቲ ባህሊ እሱ እዩ። ተረዲኻኒ? ከምኡ ንክኾነልና ማለት እዩ እምበር፣ ትኽቦ ጭስ እንዳበልካ ዳነባዕኻ ማለት ኣይኮነን። እንተ እቲ ዓኾር ዝበልካዮ ግን ከም ዓኾር ዝጥዕም ሽታ የለን። ዓኾር ሕጂ ንግራት ገለ ጠቅም ክኸውን እዩ። ትፈልጥ ኣብኡ ኩላ ከዛርበካ። ኣብዚ መሸጣ ናይ ኣባጊዕ ኣብዛ ዓዲ ሕጂ ሕልፍ ክትብል ከለኻ እቲ ዓኾር ኣዝዩ ከጽልኣካ መዓት። ምኽንያቱ ዘመናዊ ፍሩስካ ወዲ ፍሩስካ ስለ ዝበልዓ ከጽልኣካ መዓት እዩ እቲ ሽታ ዓኾር። ኣብዚ ናይ ናትና ባህሊ ወይ ድማ ናትና ወግዒ ወይ ድማ ናትና ሃገረሰባዊ ግን እቲ ፒዩር ሳዕሪ ወይ ድማ እቲ ሓሬት ዝሰትዮ፣ እቲ ናይ ሮማዲ ሳዕሪ ዝበልዖ ገለ ሽታ፣ ጽቡቕ ሽታ ኣለዎ። ኣነ ብኸምኡ እየ እምበር ብኻሊእ ኣይኮንኩን። እወ፣ እወ፣ እወ። ጽቡቕ። ኣታ ደንጊኩም ዶ? ኣንቱም ጽዮ ባትሜስ። ኣይ፣ ኣይ። ጽቡቕ ኢና ኢሂን ሚሂን ክንበሃል ጸኒሕና። ዝኸበርኩም ተኸታተልትና ንስኹም ድማ እዚ ሓበራዊ ኢሂን ሚሂን ንብሎ ዘለና ኖ፣ እዚ ባበልጽ፣ እዚ ባበልጽ ነይሩ ኢልኩም ኣብ ቦታ ኮመንት ጸሓፉልና ኢኹም። ናብ ካልእ ሕቶ ከብለኩም። እዚኣ እውን ከምኡ እያ፣ ዳርጋ ሓበራዊ ኢሂን ሚሂን ንበሃለሉ። ምስኣ ተተኣሳስር እያ፣ ብዙሕ ኣይኮነን፣ ብዙሕ ግዜ ንበልዐላን ኢና እዚኣ። ሓዙ። ማዕርነት ዝብል ናይ ክልተ ሰብ ቃል ኪዳን ማለት ሓደ ወድን ሓንቲ ጓልን ከመይ ትርእይዎ? ኣብ ህይወት ሓዳር ከመይ ትገልጽዎ? ብመን ክጅምር? ብፊሊ እንደ ጀሚረ። ብሳይማ። ኣብ ሓዳር ግን ኣይበጻሕካን ምሽ ሳይሞን? ኣብ በየነ። እሞ ብኸምኡ ንሪኣ ናይ ሓዳር ስለ ካብተን ተመክሮ ዘለወን እኮ። ደሓን ማዕርነት እኮ ግድን ሓዳር ስለ ዝገበርካ ገለ ኣይኮነን። ማዕርነት ማለት ንኹላና እዩ ዝውክል። ግን ኣብ ሓዳር ግንሲ፣ ማለት ጽቡቕ ድዩ ዋላስ ሕማቕ? ማዕርነት ዳበልካስ እስከ ኢሂን ሚሂን ንበሃሃለላ። ካብቲ ኣብ ኣተራጉማና ከይከውን ጌጋ ይብል። እዋ፣ ከመይ? ማዕርነት ማለትሲ ከምዚ ናይ ክልቴኻ ማዕረ ምዃን ማለት እዩ። ልክዕ ንሰበይትኻ፣ ንኺዳንካ ማለት ከኣ ኣካልካ ስጋብ ዝኾነ እቲ ሓዳር ማዕረ እዩ። ንኹላትካ ከኣ ማዕረ እዩ ዝጸልካ። ሕጂስ ማዕርነት ኣብ ሓዳር ማለተይሲ፣ ሕጂ እቲ ገለ ጎዳኢ ባህሪ እዞም ንብሎ ነበርና ዓንተወይ ማለት እዩ። ኣነ ምስ ሰበይተይ እንድሕር ስራሕ ውዒልና፣ ቅድሚኣ ተፈዲሰ ኣብቲ ናይ ቀደም ማለት እዩ። ሰበይቲ እንድያ እሳ፣ እሳ ክትመጽእ ኣለዋ ክሰርሕ ኢለስ ኮፍ ኢለ እጽበ ኣነ። ኣብዚ ናይ ሕጂ ማዕርነት ግን ግቡእይ ምዃኑ ፈሊጠ፣ እቲ ሓዳር ናይ ክልቴና ምዃኑ ፈሊጠ፣ ኣነ እውን ጸብሒ ክሰርሕ ክኽእል ኣለኒ። ስለዚ ኣብቲ ነይሩ እዩ ካብ ቀደም፣ ግን እቲ ኣብቲ ኣተረጓጉማ ናይ ጌጋ ኮይኑ ዝረኣየኒ። ስለዚ ማዕርነት ኣብ ሓዳርሲ ኣገዳሲ እዩ፣ ጽቡቕ እዩ፣ ሸር ምግባር እቲ ሓዳር ማለት እዩ። ኣነ ከምኡ እዩ ዝርዳእኒ። ጽቡቕ ኣገላልጻ እዩ በይነ። ጸገለይካ? ማዕርነት እኮ ዋላ ጽቡቕ እንድሕር ዋላ ይኹን፣ እታ ሰበይቲ ናይ ሰበይቲ ክትሰርሕ ኣለዋ፣ እቲ ሰብኣይ ከዓ ናይ ሰብኣይ ክሰርሕ ኣለዎ። እሱ እዩ ባህልና። ሰበይቲ ናይ ሰበይቲ ክትሰርሕ ኣለዋ፣ ሰብኣይ ናይ ሰብኣይ ክሰርሕ ኣለዎ። ሰብኣይ ውሻጠ ክኣቱ የብሉን መስለኒ። ከመይ እሞ ውሻጠ ክኣቱ የብሉን? እወ፣ ከም ናይ ቀደም ባህልና ተኾይኑ ኣዝዩ ዋላ ጠምዮም ከለዉ እዮም ጊባቦ ከፊቶም ዘይበልዑ። ሕጂ እታ ሰበይቲ ተዘይመጽያስ ዋላ ምዉት ተሓደሩ እውን ኣይከፍቱን እዮም። ስለዚ ድኻም። ኣዋ፣ ሕጂ ብመንጽር ከምኡ ትሪኦ ድኽመት ኣሎ። ብመንጽር በቲ ባህሊ ክትሪኦ ኸዓ ቁሩብ ክብድ ይብለካ። ሰበይቲ እያ እዚኣ። ኣብ ኣራብሳ ንቕመጥ ኣለና። ነብሰ ጾር ኣሎ። ሃንደበት ካብ ኣራብሳ ንጎፋ ቀይርና ገዛ። ምስ ቀየርና ሓንቲ ለይቲ ትሓርስ እሞ ኣብቲ ቦታ ዝፈልጦ ሰብ የብለይን። ሰበይተይ ሓሪሳ፣ ኪዳነይ እያ። ኣነ ኩሉ ነገር ኣልየ፣ ኣልየ መለይ ተበልክዋሲ እንታይ ይኸውን? ሰበይቲ ተቐይራ ማለት ድዩ? ኣካለይ ደይኮነትን፣ ኪዳነይ ደይኮነትን። ዋጋ ክኸፍለላ ኢለ ደይኮንኩን ኣምፂኣ እዛ ሰብ እዚኣ። ይገብረላ እምበር ንመን እየ ክፅበ? ምሳይ ክትነብር ኢለ እኮ እየ። ስለዚስ ሕጂ እቲ ኩሉ ነገር ደቂ ኣንስትዮ ዝገብርኦ ስለ ዝገበርኩላስ፣ ናይ ሰበይቲ ስራሕ ሰሪሕካ ማለት ኣይኮነን። ሸር ምግባር እዩ ማለት፣ ማዕርነት ሸር ምግባር እዩ። ኣብዛ በየነ ሓወይ ትምልሳ ዘለኻ ግን እዛ ማዕርነትን ሓልዮትን ተሓዋዊሳ ኣላ። ኣነ ሕጂ እንታይ እስከ በታ ናተይ ሓሳብ ክዛረብ ማለት እዩ። ክብረት ማለት ወይ ንመጻምድትኻ ሲ ከም ነብስኻ ማለት እዩ፣ ሓደ ኣካል ማለት ኢኻ። ክትሓልየላ ወይ ክትሓልየሉ እዚ ግድን እንድዩ። ማዕርነት ኢሉ ዝመጽእ ዘሎ ኣብዚ ግዜ እዚ ግን ፌሚኒዝም ዝበሃል ነገር ማለት እዩ ብናይ ደገ ሳይድ ኢፌክት ብጣዕሚ ኣለዎ ንዓይ ማለት እዩ። ኣነ ክገልጾ እንታይ መስለካ፣ ቁሩብ ካብ ተፈጥሮና ውፅእ ኢልና ኣለና ደቂ ኣንስትዮ ብፍላይ ከዓ። ወላ ብመፅሓፍ ቅዱስ ሲ ብናይ እግዚኣብሔር ቃስ እስኺ ኣኽብርዮ፣ እስኻ ከዓ ከም ነብስኻ ኣፍቅራ እዩ ዝብል። ወላ ኣብ ኔቸር እንድሕር መፂና ኣብ ተፈጥሮ ማለት እዩ፣ ሓይሊ ናይ ወዲ ተባዕታይ ኣብ ቅልፅሙ እዩ ተፈጥሮ፣ ኣብ ጭዋዳታቱ እዩ በቃ። እዚ ከዓኒ ሃንት ገይሩ ወይ ሃዲኑ ስድርኡ ንኸመሓድር፣ ስድርኡ በቃ እሱ ተኸላኻላይስ ንሱ እዩ፣ ተረዲኻኒ? ብተፈጥሮ ማለት እዩ። ጓል ኣንስተይቲ ከዓ ሓይሊ ኣብ ርእሳ ይሂብዋ። ንሳ ከዓ ናይ ገዛ ነገር ከዓ ተመሓድር፣ በቃ ስቴርሶ በላ ማለት እዩ። ሕጂ እቲ ናትና ካብ ተፈጥሮ ወፂና ኣለና። ንሕናስ ማዕረ ወዳት ክንከውን ንደሊ። ሕጂ እንታይ እዩ፣ ፅቡቅ እዩ። ከምዚ ናቱ ፅቡቅ ነገር ኣለዎ፣ ሕማቅ ነገር ግን ይበዝሕ ኣሎ። ደቂ ተባዕትዮና ክሓርቁ ክስምዖም ገለገለ ግድን እዩ። ምክንያቱ ካብ ተፈጥሮኦም እዩ እዚ። ማለት ሲ እስኻስ ኣብቲ ናቱ ተፈጥሮ እንድሕር ትካትዖ ኣለኻ፣ ዋይ እዚ ሓሮም ፈራ ከምዚ እንታይ እዩ ደሙ ውዑይ ገለ ምሽ ይበሃል ገለገለ። ብተፈጥሮ ወዲ ኢሞሽናል እዩ። በቃ ጓል ኣንስተይቲ ከዓኒ ሓይሊ ኣብ ርእሲ እዩ። ብኸመይ ደኣ ናብቲ ትደልዮ መንገዲ ብጥበብ ተምፅኦ እምበር ብሓይሊ ኣይኮነን ከተምፅኦ ክትፍትን ዘለዋ። ወይ ንዕኡ ክሳይ ጌራ ወፂዓ ገለ ኣይኮነን ክሳይ። ሕጂ ብፍላይ ኣብ ስደት እቲ ሕጊ እውን ንደቂ ኣንስትዮ ስለ ዝብል ማለት እዩ። ብጣዕሚ ይህሰዩ። ኣነ በዚ ኣጋጣሚ እዚ ኣይቅበሎን እየ ሓቂ ዘረባ። ብተፈጥሮ ብናይ እግዚኣብሔር ቃል ብኩሉ ኢና ንፃብኦም ዘለና። ስለዚ እቲ ማዕርነት ዝበሃል ነገር ምሽ ከከም ተፈጥሮና እንተኸድና እቲ ምትሕልላይ ከም ዘለዎ ኣካሉ እየ ኣካለይ እዩ፣ ክሕግዘኒ ኣለዎ። ኣነ ከዓ እቲ ዓቕመይ ዝኽእላ ከዓ ክሕግዞ ኣለኒ። እዚ ካሊእ እዩ። እንተ ኣብ ተፈጥሮ ኣቲኻ ክስታይ ምግባር ግን ኣነ ይቅበሎ በዚ ናተይ ማለት እዩ። ሂለይ ትብሎ ተለካ ከዓ። ኣብኡ ኮላስ ሙና ፅቡቕ እንድያ ገሊፃቶ። እቲ ማዕርነት ዝበሎ ከምዚ በየነ ዝበሎ ስም ይቀይሩ ወይ ኣበሃህላ ኢና ንሕና ንቕይሮ ዘለና እምበር ንኻሊእ እዩ ዝውክል። ከምዚ ሕጂ ወዲ ተባዕታይ ጭዋድኡ ተሪር እዩ ዝበልክዮ ማዕርነት ኢለን ኩለን ጅም ጀሚረን ኣለዋ። ትርእየን ኣለኺ? ኩለን ሓፂን ከልዕላ ጀሚረን ኣለዋ። ወይ ከዓ ኣልዒለን ኣልዒለን ትርጉም የብሉ። ኣብ ሓይለን ኣብ ርእሰን እዩ። ኖ፣ ኖ፣ ስታይ ጅም ምስራሕን ፅቡቕ እዩ። ሕጂ እቲ ማዕርነት ሕጂ ባዮሎጂካሊ ንፈላለ ኢና ማለት ሲ ከምዚ ክትብሎ ዝፀንሐት እሰን ፅቡቅ ገይረን ዝኽእልዎ ነገራት ኣሎ፣ ድመልክኦ ኣሎ። ንሕና ከዓ ደቂ ተባዕትዮ ከዓ ንመልኮ ነገራት ኣሎ። ሕጂ ብቲ ሓዳር ሼር ኢኻ ትገብር። ከምዚ ክትብሎ ዝፀንሐት ንኣብነት ናይ ጓል ዝኾነ ነገር ሳ ኣሎ ስምዒታት ድመፃ ምሽ ሽዑ ኣነ ክርዳእ ኣለኒ። እሳ ፀርፀር ክትብል ከላ ድዩ ወላ ገለ ገለ። ያ ኣነ ከዓ ከም ሰብኣይ መጠን ኣብ ዝኾነ ነገር ክልዕል ከለኹ ንስኻ ከም ሰበይቲ መጠን ተዝሕለኒ እያ ደላ። ተረዲኣኒ? ከምዚ ምፅቃጥ ወይ ትሕትና ምትሓት ገለገለ ኣይኮነን። ማዕረ ኣይኮናን ግን ወዲ ካልእ ናቱ ካልእ ስትራክቸር ኣሎ፣ ጓል ከዓ ብኸምኡ እያ ማለት እዩ። ሕጂ ብፍላይ ምስዚ ናይ መፅሓፍ ቅዱስ ደምፃቶ ሙነይ ከዓ ሰብኣይ ሲ ርእሲ ሰበይቲ እዩ። ሕጂ ሰብኣይ ይጨኩና ገለ ኣይኮነን፣ ልክዕ ከም ነብሱ የፍቅራ ኢሉ የፍቅራ ኢልዎ እዩ። ተረዲኻ ኣለኻ? ሕጂ ከም ነብስኻ እንተ ተፍቅራ ኣለኻ ከዓ ኦልሬዲ ማዕረ ጌርካያ ኣለኻ ኣብቲ ናይ ፍቕሪ ገለ። ሕጂ ኣበይ ማዕረ ትኸውን ኣበይ ከዓ ኣይኮንካን ንፈላለ ኢና። ሕጂ እቲ ምትሕግጋዝ እቲ ክሽነ ምእታው ገለገለ ኣይኮነን ዝፅላእ ዘሎ። ሽግር ድበሃል የብሉን። ብሓንሳብ እንተ ደኣ ስራሕ ውዒልና ኣነ ደሓን እንተለ ኖ በቃ ኣነ ኣይደኸምኩን ኣለኹ፣ ንስኺ ኣዕርፊ፣ ኣነ ምሳኺ ክገብር እየ፣ ከምዚ ሼር ክትገብር ትኽእል ኢኻ። ከምዚ ናይ ቀደም ምስ ኣነ ሰብኣይ እኒአ ኢልካስ ብሓንሳብ ኣብ ሓደ ስራሕ ውዒልካስ መፂኻስ ብሳሓስ ከገለ ትብለሉ ግዜ ገለ ኣይኮነን። ኣብዚኣ ከለኹ ክውስኸላ ጣዕሚ ሓወይ እንታይ እስከ እቲ ኣመና ፌሚኒዝም ዝበሃል ነገር ይስዕር ኣሎ እሞኒ ናብ ውሉድና ከዓ ይቕፅል ኣሎ። ብፍላይ መብዛሕትና ከዓ ኣብ ደገ ስለ ዘለና ማለት እዩ። ሕጂ እንታይ እስከ እቲ ናብ ምንታይ ገጹ ይኸይድ ኣሎ ሕጂ ኣይርድኣናን ኣሎ። ዳሕራይ ግን እንታይ እስከ ጓል ከም ወዲ ክትሓስብ ተጀሚራ በቃ ወዲ እየ ክትብል ክትጅምር እያ ወይ ዝኾነ ነገር ምሽ ኣሎ ናብቲ እንታይ ዝበሃል ናብ ግብረ ሰዶማዊ ዓይነት ክኸይድ እውን ይኽእል እዩ። ከምዚታት ጽልዋታት ከምጽእ ስለ ዝኽእል ባህልና ነዚታት ይሕዝ እዩ። ስለዚ ባህልና እንተኽበርና በሃሊት እያ ኣነ። ብርግጽ። ጽቡቕ ጽቡቕ ኣገላልጻ እዩ። እወ ዋላ ፊላ ሓወይ ጽቡቕ እንዲኻ ገሊጽካዮ። ማለትሲ ማዕርነት ዘይኮነስ ብሓፈሻስ ምክብባር እዩ። ኣብ መንጎ ክልተ ሰብ ሓዳር ምክብባር ተሎስ በቃ ለውጢ የለን። ምምልላእ። ንስኻ ክትነድድ ከለኻ እሳ ዝሕል ተኢላ፣ እሳ ክትነድድ ከላ ንስኻ ዝሕል ተኢልካ። ካብኡ ዝዓቢ ማዕርነት የለን። እስከ ሄልዲ እንታይ ሓሳብ ኣሎ? ሓሳብ የብለይን፣ ወዲኦም እዮም። ምስታ ናይ በየነ እየ ዝሰማማዕ። ማለት እታ ማዕርነት ሽም እያ ቀይራ እምበር ምትሕልላይ ሽግር የብሉን። ወዲ ምሳኻ ኣሎ ሲ ሓልዮት ወላ ኣብ ክሽነ ተኣተወስ እንዶ ሽግር የብሉን እዩ፣ ብፍቕሪ ማለት እዩ፣ ብትሕትና ብስራሕ። ጀስት እታ ማዕርነት እታ ሽም እያ ቀይራ እምበር እቲ ሓልዮት እያ ንዓይ ትርደኣኒ ማለት እዩ። ሳይሞነይ ከ? ኣነ ዝብሎ እኮ እዚ ማዕርነት ሲ ማዕረ ምዃን እዩ። ሕጂ ማዕረ ክኸውን ከዓ ኣይክእልን። ምኽንያቱ ሕጂ እዚ ሰበይቲ ሲ ኩሉ ግዜ ትሕት ዝበለት እያ። ዋላ ካብ ዘፍጥረት ክትፍጠር ከላ ሲ ካብ መሰናግል ኣዳም ምስ ደወፀ ካብ ርእሲ ይኮነት ወፀ፣ ካብ መሰናግሉ እያ ወፀ፣ ወይ ከዓ ካብ እግሩ ከዓ ይወፀ። ሕጂ ተረዲኻኒ? ሰበይቲ ትሕቲ ሰብኣይ ልዕሊ ከዓ ደቃ። ሕጂ ሰበይቲ ብደቃ እያ ትኸብር ኩሉ ግዜ ማለት እዩ። ወላ ኣብ ዕለታዊ ህይወት ምስ ዘለካ ኣደ ኢና ንብል፣ ወላ ንነፍሲ ወከፍ ተፈጥሮ ማለት እዩ። ሕጂ ኣደ ብደቃ ትኸብር ካብ ኮነት ሰብኣይ ከዓ ይሕስራ ማለት ኣይኮነን። ንኣብነት ሕጂ እንታይ እሞ ወላ ናይ ቀደም እንድሕር ርኢኻ ሲ እንታይ እሞ እቲ ክገብርዎ ዝግብኦም ሲ ይገብሩ ነይሮም። ሕጂ ምናልባት ተረዲኻኒ እዚ ቆልዓ ምሕዛል ድዩ፣ ቆልዓ ሓዚልካ ናብ ስራሕ ምኻድ ድዩ ወይ ገለፀ ከምዚ መጎጎ ምእጓድ ድዩ ገለ። ሕጂ እዚ ኣነ ምሽ ዘለካ ኣይቅበሎ። ክሳብ ምሽ ዘለካ ክሳብ ዘይተፀገመት ወይ ከዓ ዝኾነ ነገር ክሳብ ዘየጓነፈ እቲ ክትሰርሖ ዝግባእስ ክትሰርሖ ኣለዎ። ንኣብነት ሕጂ ኣነ ሰበይተይ ምሽ ዘለካ ብሓንሳብ ኮፍ ኢልና ከለና ማይ ካብ ክስታይ ከተምፅእ ኣይትኽእልን። ሕጂ ንኣብነት ወላ ኣብዛ ዘለና እዚ ማይ ካብቲ እንዳ ድኳን ከይዳስ ከተምፅእ ኣይትኽእልን። እሳ እንዳሃለወት ከዓ ኣነ ፀብሒ ክሰርሕ ኣይክእልን። ስለዚ ማዕረ ክንከውን ኣይንኽእልን ኢና ምሽ ዘለካ። ነናትና ኣብ በቦታና ደኣ ክንሰርሕ ኣለና እምበር ማዕረ ኣብሊፀስ በቃ ምሽ ዘለካ እዚ ማዕረይስ ክትኮን ኣይትኽእልን። ምኽንያቱ ማዕረይ ኮይና ተፈጥረት፣ ትሕተይ ኮይና ተፈጢራ። ካብ መሰናግለይ ክሳብ ዝተፈጥረ በቃ ትሕተይ እያ ዘላ። እዋ፣ ጽቡቕ ኣገላልጻ እዩ ሳይሞን ሓወይ። እዋ፣ ክሳይ ሓዝካ ብጣዕሚ ከምዚ ምሻሉ ባዕላይ ናብ መልሲ ሰበይቲ ብሳልስቲ ገለ። እዋ፣ እዋ። እዋ። ደቂ ኣንስትዮ ንሕና ቀዳሞት ማለት እዩ። ኣብ ህይወተን ብዙሕ ንዓና ዝሓልፍናስ ብዙሕ ኣሎ ዝተሃሰዮ ማለት እዩ። ስጋብታ ቀላል እተን ስምዒተን ከማንሲ ክገልጻ ኣይክእላን። ወዲ ተባዕታይ ኣብ ደስ ዝበሎ መፂኡ እንድሕር ክሳይ ዝገብራ ኮይኑ፣ እንታይ እዚ ክሳይ ኣለዎ ድዩ? እዚ ማዕርነት ዝበሃል ግን ኦፕን ኮንካ ምዝራብ እንዲ ኣነ ሸር ምግባር እየ ብሎ ማለት እዩ። በታ ዝሓመቐት ከማን ናብቲ ድሌታት ኣመፂኻ ማለት እዩ። ብዙሕ ዕንወታት እምበር ኣለና። ንሕና ግን ሓደ ባህልና ፅቡቕ እኮ ተኾነ ልክዕ ከምዚ ናይ ኣቦታትና ኣሎ ምሳና ዝዓበየ መን ኣዲኣ ኮይና እዚኣ መን ኮይኑ እዩ ሰንካ ልክዕ ከምኡ ይብላና ኣሎ። ስለዚ እታ ማዕርነት ሲ ሓልዮት ሽም እያ ቀይራ እምበር። ሽም እያ ቀይራ እምበር ምትሕልላይ በቃ። ሓላሊኻስ ማዕረ ትኸውን ከምቲ ዓንቶ ፍልልይ ኣለና እንዲ። ፍልልይ ናይ ግድን ኣለና። ኩላና እኮ ቆራዕራዕ ክንሸይን ንኽእል ኢና። ወዲ ቆራዕራዕ ክሸይን እምበር ጓል ቆራዕራዕ ክሸይን ትኽእል። እዚ ከማን ሓደ እቲ ባዮሎጂ ፍልልይ ዘለዎ ማለት እዩ። ብሓፈሻ ግን ኣነ እንታይ ድብል ክስታይ ኣለኒ መሲልኩም? ኣብ ሓዳር እንተ ደኣ በፂሕካ ወይ ኣብ ዝምድና እንተ ደኣ ኣለኻ ኮንካ ቀዳማይ ፍቕሪ እዩ ክዓቢ ዘለዎ። ቀዳማይ በቃ ንሓዳር ወይ ክስታይ እንተኾይኑ ፍቕሪ ክህሉ ኣለዎ። ፍቕሪ እንተልዩ ከምዚ ኣነ ንስኻ ኣይትበሃል ዲኻ? እምበሺሲ ኣነ ክሓልፎ እየ ኢኻ ከማን ትብል። ኖ፣ ኖ፣ ዕረፊ ገለ እዩ ትመፅእ። እንተ ደኣ ንሓዳር እንዳኣተኻ ከለኻስ፣ ኣነ እባ፣ ኣነስ እንታይ ይጎድለኒ? ኣነ እምበር ሰብኣይ እንደ ላዕሊ ገለ እንተ ደኣ ኮይኑ ግን እቲ ሓዳር እውን ይትረፈካ። ወሞሳይና ከም ዘለና ፊሊ፣ እታ ማዕርነት ብሓልዮት ብፍቕሪ ተኾይና ጽቡቕ። እዋ፣ ብኸምኡ ተኾይኑ ብኸምኡ ጽቡቕ። ተኾይኑ እዋ። ፌሚኒዝም እንድሕር ሓሲብካዮ ብፍቕሪ ተኾይኑ ጽቡቕ እንድዩ። ናይ ሎሚ ግን ዋላ ተፋቒርካ እንታይ ድዩ? ግድን ገዛ ኮፍ ኢልካ ክሽነ ክትኣትዋ ኣለካ እንድየን ዝብላኻ። ጽፍረይ ተሰሪሐ ክትሕዘኒ ይክእል። እዚ እቲ እታ ማዕርነት ኣብዚኣ እያ ቁሩብ። እታ ማዕርነት ደብልኣ ዘለዋ ራእየ። እዚኣ እያ። እዚኣ ከባድ እያ። በዚኣ እየን እሞ ሕጂ ዒራት መሳርሒ ቀሊልለን ፅፍሪ ተሰሪሐ ትሕዘንን ይእቶ እየን ዝብልኦ። እወ እዚኣ ጌጋ። ሳላ ስደት እኮ እንታይ ድዩ ክኢልናያ እንዲና ዋላ እቲ መግቢ ገለ መለ ክሽነ ተኣትዩ ከይፈተኻ ተረዲእኻ ኣለኻ። ሕጂ ክሽነ ምእታው ማለት ክስታይ ማለት ኣይኮነን። ማለት ሲ ነውሪ ንዓይ ነገር መን ደኣ ኣይኮነን። ምሰርሓለ ኣብ ገዛ። ነውሪ ነገር ኣይኮነን። ያ። ነውሪ ነገር ኣይኮነን። ክኸውን ከለዎ ድዩ ንምባል እዩ። ሕጂ ሓዳር ጌርካ ሰበይትኻ ፅፍረይ ገለ ገለ እስኻ እሱ ከቢድ እዩ። ትብለካ ግን ዳሕዋ ከባድ እያ እዚኣ። እዚኣ እያ ከባድ። እዚኣ ተፅልአና ዘላ እምበር ተተኸባቢርካ። ሰበይቲ ፅቡቅ ፅፍሪ ሒዛ ኣቦኒ ተረኣያትለይ ሰይቲ በየነ ከምዚ ኮይና ኣነ ይኮርዖ። ሰይቲ መን እምበር ጓል መን ኣይኮነን። ዋናው ፅቡቅ ምክብባር እዩ። ኣብ ሓዳር ምክብባር ተሎ ኩሉ ነገር ኣሎ። ዝኸበርኩም ተኸታተልቲ መደብና፣ እስኹም እውን እዚ ኢሂን ምሂን ንበሃለሉ ዘለና፣ ኖ ከምዚ ባ ክኸውን ኣሎ፣ ኖ ከምዚ ባ ክኸውን ኣሎ ዳበልኩም፣ ርእይቶኹም ኣብ ኮመንት ጸሓፉልና። ኣንታ እዚ ሜስ ኣይመጽእን ድዩ? ጽናሕ ዶ ኣነ ዶ ቅበሎ ዋላ? ንዕስኩሙና፣ ንዕሙና፣ ባዕልኽ ስለጥን። በስመ ኣብ እየ። ጽምኢ ዶ ሞይትኩም? ከመይ ዝኣመሰለ ሜስ ብርዚ ኣቐሪባ ዘላ? እዋ፣ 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 እዋ። ይምጻእ እሞ እቲ ሽሻ፣ ይምጻእ፣ ይምጻእ። ኣብዚኣ ኣላ ሓንቲ ኸ እንታይ እሞ ከይትኸስሩ። ሰኣን ሙና ምትሳእ ኢና ብጽምኢ ሞይትና ጸኒሕና። ጥዑም፣ ጥዑም። ዝሕል መዓት እንድያ እዛ ውሻጠ ደላ ሰበይተይ። ዝሕል መዓት እያ። ኣይትሓዙላ ኢኹም። ኣይትሓዙላ። ዓይንኻ ኣይትኽእልን እያ። ዓይና ሓፋር ኣይትኽእልን እያ። ሰኣን ሙና መልኣኽ እዩ። በሉ እስከ ስተዩ፣ ስተዩ፣ ስተዩ። ንጥዕና በሎ፣ ንጥዕና በሎ። ኣይፈላልየና፣ ኣይፈላልየና። ከምዚኣ ጌርና ይኣኻኽበና ኣምላኽ። ኣይፈላልየና። ሰይ፣ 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 ሰይ። ጥዑም፣ ጥዑም ኢሎም ኣለዉ። እምበር በታ ግዜ እኳ ተቐይሞም ልክ እንድዮም። ጥዑም ኢሎም ልክ ግን ኣለዉ። በሉ እስከ ካብዚ ሽሻይ ከኣ እስከ ተኻፈሉ። ተኻፈሉ። ጉዩናይ፣ እዚኣ ዶ ቁርስ ተብለልና? እዋ፣ ብዕድመ እኳ ንእሽተይ ጻዕ ኣብለልካ እንደ ነይረ ግን ዳሕ። ጋሻ ክቡር። በስመ ኣብ ወወልድ ወመንፈስ ቅዱስ። ዝተባረኸን ዝተቐደሰን ኣበና ስላሴ፣ ስደትና ሓጽረልና፣ ዝተኣስረ ፍትሓልና፣ ብገሸ ብደሓን ምለሰልና። ኣሜን። ብሰላም ኣፊርካ ብሰላም እትወና። ሓዙ እስኪ። ሓዙ፣ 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 ሓዙ። ንስኻ ደኣ ንሩባ ምሁራትካ እንዲ ሓዛ። ሓዛ። ምርፋትካ እንዲ። ነተን ኣጣል ከኣ ከይትህድመልና ኣብኡ ጌርካ። ኣደዳ ወኻርያ ከይትገብረ። ዋ፣ ዕምበባ ዶ በቃ በሃል እዩ? ዕምበባ ዶ በቃ በሃል እዩ? ዋይ፣ ብቕድሚኦም ጋባ ነይሩኩም። ደሓን፣ ሕጂ ተባሪኺ ከከም ድሌትኩም ሓዝዋ፣ እሺ? ዝኸበርኩም ተኸታተልቲ መደብና፣ መደብና ቀጻሊ እዩ ዘሎ። ናብ መደብና ከብል። ሕራይ። ሕጂ እውን ዳርጋ ከምኡ ዓይነት እያ ደላትና። ኢሂን ምሂን ተበሃህለና። እዚኣ እኳ ከበድ ኢለ እያ። ብዙሕ፣ ማለትሲ ንእሽተይ መግለጺ ጽቡቕ ደልያ ኮይኑ ይስምዐኒ። ዳርጋ መብዛሕትኡ ሰብ የልዕላ እንድዩ። ግን እስከ ሕራይ ኣብዚ ኸ እስከ ደይነልዕላ ኢልና ኢና ከም ሓሳብ ኣምጺና ልዒልናያ እሞ ኢሂን ምሂን ንበሃለላ። ድልዋት እንዲዮም? ጽቡቕ፣ ድልዋት። ጽቡቕ። ስምዑ በሉ። ኣብ መብዛሕትኡ ሰባት ማለት፣ ናትና ሕብረተሰብሲ፣ ኣደያ ቀዳመይቲ፣ ኣደያ ብርሃን ገዛ ኣለዎ እዩ። ኖ፣ ኖ፣ ዘንእስ የብሉን። ወላ ኣቦ ዘንእስ የብሉ፣ ብፍላይ ነቶም ደቆም ማለት እዩ፣ ነቶም ዝወልድኻ። ኣደ ብርሃን እንተ ደኣ ኮይና፣ ኣቦ ከዓ ነታ ብርሃን ንኸይጠፍእ ከምዚ ገይሩ ድኽልክላ እዩ፣ ደፅለላ እዩ ነገር እዩ። You know? እምበር ወላ ናብኡ ድዛዙ ነገር ኣይኮነን። ሓቂ ተሓይሽ ዋላ ከምዚ ዝበሃል ትሰምዖ ገለ ሰብኣይ ብድሕሪ ሰበይቱ ሲ ኣይፀንሕን ገለ ይበሃል። You know? ሕጂ እታ ሰበይቲ ነቶም ደቁ ጥራሕ ደይኮነት ብርሃን፣ ዋላ እውን ንዑ ብርሃን ተስፋ ኩሉ ነገር እያ፣ ህይወት እያ ነቲ ሰብኣይ። ሕጂ ንሱ ግን ካብኣይ ንኢሱ ማለት ደይኮነ፣ ግን እሱ ከዓ ኩሉ ነገር ከምዚ ከላልን ነገር ምሻሉ ጋርድ ዓይነት ናይታ ፋሚሊ፣ እቲ ጋርድ ሕጂ እሱ እዩ፣ እቲ ኣቦ እዩ። እታ ኣደ ከዓ እታ ብርሃን ትኾን ኣላ ማለት እዩ። ነናቶም መግለፂታት ዘለዎም እምበር ዝዛዙ ገለ ብመግለፂ ከምኡ ኣይኮን፣ ኣይዛዙን እዩ። ፅቡቅ ኣይድያ እዩ። ንዓይ ዝመስለኒ ከዓ፣ ምናልባት ኣብ ኣደን ውሉድን ዘሎ ርክብ፣ ፍልይ ይብል እዩ። ምክንያቱ፣ 9 ወርሒ ኣብ ከብዳ ፂራ፣ ኩሉ እቲ ፊሊንግ ሕጂ ወላ ብሳይንስ ክግለፅ እንከሎ ብክስታይ ጥራይ ዘይኮነ፣ ኩሉ ናታ ፊሊንግ ክሳይ እናወሰደ እዩ ዝዓቢ። እሳ ትበልዖ እናበልዐ፣ እሳ ትሰትዮ እናሰተየ፣ እሳ ዝስምዓ ንምንታይ ነብሰ ጾር ንከናኸና ገለገለ ዝበሃል ርክብ ስለ ዘሎ ምስ ውሉድ እዩ። ብድሕሪኡ እውን ምስ ተወለድካ እውን ሞር፣ እንታይ መስለካ፣ ኣደ ኩሉ ግዜ፣ ኣቦ ኣየፍቅርን ማለት ኣይኮነን። ውሉዱ ዘፍቅር ኣቦ መሊኡ እዩ ዘሎ፣ ሓቂ ዘረባ። ብሓፈሻ ስለ ንዛረብ ዘለና ኢና። ግን ከምዚ ኣደ ኩሉ ግዜ ብውሉዳ ኣይትኽእልን እያ። ሰብኣይ ክቐፅዕ፣ ይቐፅዕ። ሕጂ ንኣብነት ምሽ ሰብኣይ ቀፃዕ እዩ። ገለ ምሽ ወላ ትርር ኢሉ ንውላዱ ገለ ግደፍዮ፣ ይቐፅዖ ኣለኹ፣ ገለ ይብል እዩ። ኣደ ግን ኣይትኽእልን እያ። ከብዳ ሓፍሓፍ እዩ ዝብላ። ከምዚ ምሽ እቲ ውሉድን ወላድን ዘራኽቦም እቲ ናይ ተፈጥሮ ነገር ይመስለኒ ንዓይ። ሳልሳይ ከዓኒ ከመይ መስለካ፣ እዚ ኩሉ ግዜ ገዛኻ ተናፍቐካ፣ ንገዛኻ ተጉየካ ኣዴኻ እያ። ምሽ ከምዚ፣ ኣደይሲ ብትምህርቲ ጸኒሐ ድየ፣ ብስራሕ ጸኒሐ ድየ፣ ገለ ገለ ክመጽእ ከለኹስ፣ ዋይ፣ እዛ ጓለይ ኢላ ክስታይ ክትገብረኒ ከላ፣ ምሽ ገዛኻ ተናፍቐካ ገለስ ኣዴኻ እያ በቃ። ሕጂ ዳስ ዋይ ብርሃን ገዛ ትበሃል ኮይኑ ይስምዓኒ። ስለዚ፣ ናይ ሰብኣይ ከምዚ ክስታይ ኮይኑ ገለ ገለ ዘይኮነስ፣ ሞር ግን ኣብቲ ውሉድን ወላድን ሞር ኮኔክት ኣለዎ ኮይኑ ይስምዓኒ ንዓይ። ኣብዚኣ ውሉድን ወላድን ሲ ሙነ ሽሕ ግዜ ዳእታ ኣደ በቲ ናታ ስርዓት ከም ክትልዮ ጸናሕኺ ተወሊድና ንኹን፣ እዋ። ግን እቲ ዘርኢ ናይ ኣቦን ናይ ኣደን እዩ። ያ። ያ፣ ሕጂ ኣነ ናይ ኣቦይ ናይ ኣደይ ውሉድ እየ። ከምዚ ናይ ኣደይ ጥራሕ ውሉድ ኣይኮንኩን። ኣይኮንካ ፊለይ። ያ። ዘይተረዳእኻኒ ዘለኻ እንታይ እስከ፣ ያ። ልክዕ ዘርኢ ናይ ኣቦ ወላ ኹን ገለስ፣ እቲ ዝበዝሐ ግዜ ግን ኣብ ኣደ እዩ ዘሎ እቲ ክስታይ ተረዲኻኒ። ካብቲ እስኻ ተፈጢርካ ክሳብቲ ክስታይ ትኾነሉ ገለስ፣ ሞር ናይ ኣደ እዩ በቃ። ወላ፣ ምስ ተወለድካ ኣጥብያ፣ ሓዚላ፣ ያ። ኣቢላ፣ ሞር ኮኔክት ምስ ኣዴኻ እዩ ዘሎ። ያ፣ ያ፣ ተረዲኻኒ? ያ፣ ንሱ ኣለዎ። ያ፣ ንሱ ይመስለኒ። ሕጂ ኣብዚ ባዮሎጂካሊ ደይኮነ እቲ ተሓቶስ ኣደ ብርሃን ገዛ እያ፣ ኖ? ኦ። ኣቦ ኸ እንታይ እዩ? ዝያዳ ምሽ? ኦ፣ ዝያዳ ሰብስ ናብ ኣደ እዩ ዝዛዙ። መብዛሕትኡ ሕብረተሰብና እሞ እንታይ እዩ ግን? ኣቦ ተዘይህሉ ነይሩ ከምቲ ዝበልካ እዩ። ኣቦ ማለት ጽላል ገዛ እዩ። ያ። እታ መብራህቲ ተዘይክልክላ ወይ ተዘይገራ ስድራ የላን። እ? እታ ቀንዴል ላምባ ተዘይተመሊኣ ኣይተብርህን እያ። ያ። ወብዘይ ኣቦ እውን ክትዕቢ ትኽእል እያ እኮ ኣደ። ብጣዕሚ ያ። ሶ ኣደስ ብዘይ ኣቦ እውን ብርሃን እዩ። ኦ። ኩሉ ነገር ተማልእ። ኣቦ እውን ይዕቢ እዩ ንውላዱ። ይዕቢ እዩ። ብዙሓት ኣቦታት ኣለዉ ኮፍ ኢለ። ብርግጽ። ብዙሓት ኣለዉ ብጣዕሚ ሓላፍነት ዝስክሞም ንዋጋ ዝኸፍሉ ብዙሓት ከም ዝበሉ ኣንቶ ሳይሞን ዋ። ናቶም ዘይረኣየና ብዙሕ ነገር ኣሎ። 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 ካብ ገዝኦም ምስ ወፁስ ብዙሕ መስዋዕት ከፍሉልና እዮም። ያ። ስኢልና ንሕና ምሳና ስለ ዘይውዕሉ ያ። ብዙሕ መስዋዕት ከፍሉ እዮም። ያ። ዝዓበየ ብዙሓት ሰብ ኣቦታት ኣቦ ስለ ዘለዉ ይኹን ከምኡ ከማን ማራ ከም ዝበሉ ያ። ፊለይ ድስኮሞስ እዩ። ዋ። ግን ናይ ኣደ ፍልይ ዘብላ ግን ኣቦ ተፈልዩ እኳስ ንሳ ከዓስ ደቃ ትዕቢ እያ፣ ዋጋ ትኸፍል እያ ማለት እያ። በይና ማለት እያ። እወ። ከም ሰበይቲ ከም ሰብኣይ ኮይናስ ናይ ክልቲኡ ማልያ እወ፣ እሱማ ትዕቢ ክንደይ እያ። ጀጋኑ ሕጂ ጎይ ኣዴታት እውን ኣለዋ እየን። ትኽክል። ኣለዋ ያ። እየን። ክንደይ ጀጋኑ ኣዴታት እውን ኣለዋ እየን። እዛ ናይ ምዝዛው ትብል ዘላ ሕጂ ሲ ጓል ነቦ እያ ትፈቱ ዶ በሃል? እዋ። ወዲ ኸዓ ነዲኡ። ሓቀይ? ሕጂ እተን ኣዋልድ ዝበዝሓስ ነቦአን እየን ትፈትዋ ወይ ናብ ኣቦአን እዩ ደዕቕለን። መብዛሕትኡ ግዜ ኣቦ ነቲ ወዲ እዩ ድገንሕ። You know, maybe ሰብኣይ ገብረካ ስለ ዝደሊ ገለ። ጓል እንተኾይና ሕጂ ድሕሪ ኣቦኣ እያ ትሕባእ። ኣዲኣ ክትቀፅዓ ንዓ እንዳድለየት ከላስ ኣቦኣ ይኽልክለላ ገለገለ እዩ። ሕጂ ዳርጋ ምሻሎ እታ ኣደይ ንዓይ እንተ ደኣ ከምኡ ትገብረለይ ኣላ። እቲ ኣቦ ኸዓ ነታ ሓፍተይ ከምኡ ይገብረላ ኣሎ። ሕጂ እቲ ማዕረ ነገር እዩ ዘሎ። እቲ ናይ ምፍታው ምዝዛው ገለስ ያ ኣደ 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 ይበሃል እዩ ብርግጽ። ተረዲኻላ? ብዙሕ ኣስማት እውን ይወሃባ እዩ፣ ነደ ሃገር፣ ኩሉ ነገራት ገለ ገለ። እዚ ኣብ ቦትኡ ከሎ ነቲ ናይ ኣቦ ክብሪ ከዓ ምሽ ንዕኡ ዝመርጽ ጎኒ ጎኒ ክኸውን ኣሎ። ማጆሪቲ ንዛረብ ስለ ዘለና ከምዚ ሓደ ሕማቕ ሰብኣይ ኣልዒልና ወይ ሓደ ንፉዕ ሰብኣይ ኣልዒልና ዘይኮነሲ ብሓፈሻ ግን ኣደ ብርሃን እንተ ደኣ ኮይና እቲ ኣቦ ከዓ ምሻሎ ዓቢ ነገር እዩ ገለ ክብል ኢለ እየ። ጽቡቕ ኣገላልጻ እያ። ብይነይ ከ እንታይ ትብል? እንታይ ሓሳብ እወ፣ ተንኪፎም እንድዮም። ዓተር። ኣደ ብርሃን ገዛ እንድሕር ኮይና ኣቦ ከዓ ዓንዲ ሕቖ ናይታ ገዛ እዩ ማለት እዩ። በቃ ክልቲኦም ዘይናጻጸሉ። ግን ሓደ ከም ልምዲ ምሻሎ ምሳና ዝኸደ ነገር ኣሎ። ሕጂ ሰብኣይ ሲ ከምቲ ዓንቶ ዝግለጽ ዝነበረ ባርያ ናይታ ገዛ እዩ። ሰብኣይ ርሑቕ ንስደት ይኸይድ። ሰብኣይ ካብ ቀደም ስደት እዩ። ሓቀይ? ንምንታይ? ነታ ገዛ ንኽኣሊ። ኣብዚ ግዜ እዚ ነብሰ ጾር ከላ ኣትሒዛ ከምቲ ሙና ዝበለቶ ኣብ ነብሳ ክሳይ እናገበረ ገለ ጭፍፍ ኢላ ትዕብዮ። ብናይ መን ግን? እሱ እውን ንፉዕ እንድሕር ኮይኑ ስደት ኮይኑ ዓብዪ ኣሎ። ስለዚ ዘርኢ ክልቲኡ እዩ። እንደገና እንታይ ኣሎ መሲልካ? ኣደ ከምዚ ምሻሎ በቑባቑያ ሓበላ ዓይንኻ ትሽፍን ገለ ምሽ እባ። ኣብዚኣ ተጋጊኻ ገለ ምታን ገለስ ወደይ ኣይገበሮን። ንጎረቤትካ ኣብ ካንሸሎኻ ከለኻ ኣጥኒስካያ ከለኻ ስኻ ባዕልኻስ ወደይ ኣይውዕሎን ትብለካ። ኣቦኻ ግን ከቢድ እዩ። ሓደ ብኣንቺ መንቺ ይዛረበካ እዩ። ኩሉ ከብዲ እዩ ዝገብር። ሕጂ እቲ እሱ ኣዋህሊሉ ክቐጽዓካ ከሎ ከም ጨካን ክመስለካ ይኽእል እዩ ብንእሽተኻ። ንዓኻ እወ፣ እወ። ንዓኻ ክመስለካ ይኽእል እዩ። እወ። ኣደ ግን ሓበላ ዓይና እያ ትሓብር። ፕላስ ኣብ ህይወትካ እውን ትዕንወካ እያ ደላ ንዓኻ እውን። ብመንጽሩ እውን እዚ ኩሉ እናሸፈነት ዕንወት እውን ትፍጥረልካ። ንኽትጋገስ ክሳይ ትገብረልካ ኣላ። ኣብታ ሸዊት ዕድሜኻ ማለት እናበሰልካ እናበሰልካ ምስ ከድካ ግን ዋጋ ክልቲኦም ሽዑ ይረኣየካ። እምበር ኣቦን ኣደን ሕጂ ከምዚ ልሚድና ከምኡ ንብል እምበር ክልቲኦም ማዕረ እዮም። ኣነ ነደይ ይፈቱ። ምናልባት ሕጂ ኣብ ሓዳር ገለ ይወለድናን እምበር ኣውላድ ተበጺሕካ ኻስ ናይ ግድን ኢኻ ክስታይ ኢልካ ክስታይ ኢሎም ሲ ክትቀንስ ትኽእል ኢኻ ማለት እዩ። ዘርእኻ እንዲኻ ትዓጽድ። ብዘርእኻ እንዲኻ ትዓጽድ። ሕጂ ከምዚ ልምዲ ጸኒሕና ነደስ ከምዚ ለዋህ ሓበላ ዓይኒ ስለ ትሓብእ ብኸምኡ ኢና ንኸዶ እየ ትብል ኣነ። ልምዲ እምበር ነቦ እውን ጎኒና ኣይኮና። ወኣደ ብፍላይ ግን ከዓ ትብል ኣብ ስነ ጥበብ ከዓ መብዛሕትኦም ከዓ ብዛዕባ ኣደ ይድረፍ፣ ንሃገር በደ ድረፍ፣ ንፍቕሪ በደ ድረፍ። ከምዚ ምሻለ ብልምዲ ገለ ስለ ዝገበርና ኢና እምበር ኣቦ እውን ጎዲሉ ማለት ኣይኮነን። ኣደ ብርሃን ገዛ እንድሕር ኮይና፣ እታ ገዛ ቤት ኣደና፣ እታ ገዛ መን ደቑማ? ዓንዲ ደቑማ፣ ሓቂ? እዋ፣ እዋ። ኣቦ ከዓ ዓንዲ ሕቆ ገዛ ማለት እዩ። እዎ፣ እሞ ሰብኣይ ዘይብሉ ከዓ ዓንድን ብርሃንን ስ ትገብራ እያ ባዕላ ብለካ ምዃና። ማለት ስ ትገብር እያ፣ ዝገብራ ብዙሓት ወለዲ Thank ስለ you። ዘለዋ፣ እወ። That's why ነደ ብዙሕ ዝዝመረላ ንዓይ ከም ሄለን ዝርድአና። ወላዲት እውን ኮይነ እንደ፣ ወላ Thank ክትሪኦ you። ከለኻ ትፍትኖ፣ ኣብ ብዙሕ ነገር ክትሪኦ ከለኻ፣ እወ። ናይ ኩሉ ከተማልእ ከለኻ ሲ፣ ናይ ኣቦን ናይ ኣደን ማለት እዩ። ሕጂ ነደስ ክብሪ ግባእ እዩ፣ ቤን ሓወይ። ያ። That's why ብዙሕ ተደሪፍዋ፣ ብዙሕ ተባሂልዋ፣ ብዛዕባ ኣደ ብዙሕ ተዘሚርዋ፣ ብዙሕ ተባሂሉ። እምበር ናይ ኣደን ናይ ኣቦን ከም ስፒል ይበሎ፣ ኣቦኻን ኣዴኻን ዘሴም እዩ፣ ናትካ ኩሉ። እንታይ ኣሎ ናይ ኣቦኻ መስዋእቲ ብዙሕ እዩ፣ ግን እንታይ ኣሎ መሲልካ የሎ? ኣብ ጉዕዞ ህይወት ጓል ኣንስተይቲ 1000 ግዜ ዋዕሮ ትኹን ኣብ ሓዳራ፣ ኣቦ እንድሕር ዘይብሎም ቆለውዕ፣ ብመስዋእቲ ዝኾነ ነገር ይፈለያ እሞ፣ ገለ ጎደሎ ኣለዎ። ብተመክሮ ክሳይ ትፈልጦ ዛንታታት ሲ፣ ሰብኣይካስ ዋላ ስንኩል ይኹን ኣብ ዓራት ዋላ ደቂሱ ይውዓል፣ ኣያ ዝብል ተዝህሉ፣ ኣነስ ከምዚ ምስ ተበደልኩ። ሻሎ ኣለዉ፣ ንፈልጦም ገለ ሻሎ፣ ንሰብ ዝበፅሑ ዓበይቲ ኣለዉ። እውን ሕጂ እሰን ኩሉ ሓሊፋ ግን ሰብኡት ዋጋ ከፊለን ንእስነተን፣ ሻሎ ንእስነተን ሓሊሉ ዋጋ ከፊለን ዘዕበዮ። በይን ሓወይ፣ ዋላ ከምኡ ትኹን ግን፣ ዋላ ከምኡ ትኹን ግን እብለካ ኣለኹ። ሰብኡት ስትወልድ እያ። ኩሉ ነገር ስተፍርያ። ዋ፣ ክንደይ ንፉዓት ኩሉ ኣለዋ፣ ነገር ንፉዓት ሰብ ኣይትሸፍን እየ እብለካ ደልየ። ንሕና ዝመን ኢና ተፈጢርና፣ በኣ ተፈጢርና ኮይና ንብል ዘለና። ነው፣ ሕጂ ተብሎ ነው፣ ናይ ኣደስ ፍልይ ዘብለላ ማለት እዩ እምበር፣ ናይ ከምዚ እንድዒ ናይ ኣደስ ፍልይ ዘብላ እዋ፣ ኣለዎ እዩ፣ ፍልይ ዘብላ። ጽቡቕ ርድኢት ኢኹም፣ ኣጓላልጻ ኢኹም ትገልጽዎ ዘለኹም። ሰጉ ኸ? እዋ፣ ዝያዳ ኣበይ ትዘዙ? ኣበይ ትዘዙ ሕጂ ንስኺ ዝያዳ? ኣቦ ናይ ባዕሉ ሰይ ኣለዋ፣ ኣደ ብርሃን ገዛ። እዋ፣ ኩሉ እኳ ገሊጽኩሞ እንዲኹም። ወሊድካ ፈቱና እንድዩ? እወ፣ ኩሉ ጽቡቕ ገሊጽኩሞ እንዲኹም። ከም ሓቂ ከም ኣደ ዝመስልዎ ነገር የለን። ብጎኑ እውን ኣቦ እውን ከም ኣቦ ዝመስልዎ የለን። ግን ኣብዛ ዝበልኩማ እዛ ግጥሚ፣ ዜማ፣ ደርፊ ትብሉ፣ መብዛሕትኦም ገጠምቲ ኣወዳት ኮይኖም እዮም ዝስምዑኒ ንዓይ። ኣወዳት ስለ ዝኾኑ ናብ ኣዲኦም እንድዮም ዝዛዘቡ። እቲ ግጥሚ ብኸምኢታት እዩ ናብ ሃገር፣ ናብ ገለ ገለ ዝኸይድ። ደሓን፣ ዝኸበርኩም ተኸታተልቲ መደብና፣ እዚ መደብ ከም ዝረኣኹሞ ምውቕ ኢሉ እዩ ዘሎ። ኣዝዩ ደስ እዩ ዝብለካ ዘሎ። እስኹም ድማ ዘለኩም ርእይቶ ኣይ ከምዚ እንዳበልኩም ንዓና እውን ንምትብባዕ ኣብ ኮመንት ጸሓፉልና ኢኹም። ሕራይ እምበኣር ናብ ቀጻሊ መደብና ክንከይድ ኣብኡ ከለና ኸኣ ደርጓዕ ዳበልና ውዩል ውዩል እንታይ ደኣ ፈሊሕክሞ? እዘን ደቂ ኣንስትዮ ሳይሰትየን እየን ዘለዋ። ጽሩይ ብርዚ እኳ እዩ። ካብ ቆፎና እዩ፣ ካብ ቆፎና። ጎርዳዕ ኣብሎ፣ ጽሩይ እዩ። ኣጆኹም ኣይትፍርሖ። ሕራይ በሉ። ዳርጋ ጽቡቕ ምዉቕ ዝኾነ ዕላል ኢና እሂን ምሂን ክንበሃል ጸኒሕና እሞ፣ ሕጂ ድማ ናብ ካሊእ ሕቶታትና ክንከይድ። ዳርጋ ሕጂ ኣዳልዮ ዘለኹ መደብ እውን ዳርጋ ናብ ከምኡ ዝዘዘዎ እዩ። ከምዚ እሂን ምሂን። ኣነስ እንድዒ መቂርኒ ግዲ ኮይኑ ወይ ድማ እዚ ነዚ ሕቶታት እዚ ዘዳለዎ ከምኡ ዓይነት እሂን ምሂን ናይ ምበሃሃል ኣብ ባይታ ዓዲ ግዲ ዓብዩ ዳርጋ ናብ ከምኡ ዓይነት መደባት እዩ ኣዳልዩልና ዘሎ። ሕራይ ባህሊ ክንብል ከለናስ ከመይ እዩ ንዓና ባህሊ? ማስ ጀዲድ ተኸዲንካ በትሪ ሒዝካ ጭራ ሒዝካ ደይኮነስ ባህሪ ክንብል ከለና ባህልስ እንታይ ማለት እዩ ባህሊ? ናባኹም። ባህሊ ማለት ንብዙሕ ነገራት ዝጠርነፈ ማለት እዩ። ነቲ ከባቢ፣ ነቲ ሕብረተሰብ፣ ነቲ ቀቢላ ዝጥቀመሉ ኩሎም ልምድታት እዚኦም ባህሊ ይበሃሉ። እዚ ተኸዲንናዮ ዘለና ንሕና ሓደ ባህሊ እዩ። ኣመጋግባና ባህሊ እዩ። ኣርት ባህሊ እዩ። ባህሊ ብዙሕ ነገር ዝሓቆፈ ነገራት ባህሊ ይበሃል። ባህሊ ብኸመይ ይገልጾ? ስነ ጥበብ ባህሊ እዩ። እዚ ከዳድናና ናህና ባህሊ፣ ናህና ኣመጋግባ ባህሊ፣ እቲ ሕብረተሰብ ዝጥቀመሉ ኩሉ ነገራት ሲ እሱ ባህሊ ይበሃል። ኣዎ። ጽቡቕ እዩ። ግን እዚ ንበልዖ ንሰትዮ ኣከዳድና ዘይኮንስ ዋላ እቲ ናይ እቲ ባህሊ ናትና፣ ኖ፣ ኖ። ባህሊ ትግርኛ ዝበሃል ሲ ብዙሕ ዓይነት መግለጽታት ኣለዎ። ሕጊ ቦታትና። እዎ፣ እሱ እኮ እዩ ዝነገር ዘሎ። ኣብ ትግርኛ ዘሎ ባህሊ ፍሉይ ኣሎ፣ ኣብ ብሄረ ትግረ ፍሉይ ባህሊ ኣሎ። ኣብ ኣመጋግባና ፍሉይ ባህሊ ኣለና። ኣዎ። ኣብ መርዓ፣ ኣብ ኩሉ ነገር ባህሊ። እዚ ኩሉ ነገር ኣብ ባህሊ እዩ ዝሕወስ። ባህሊ ማለት ንዓይ ከምዚ ይመስለካ፣ እቲ ዝጥቀመሉ ንስኻ ልምድታት ኣብ እንዳ ቀቢላ፣ ኣብ ሕብረተሰብ፣ እዚ ብምሉኡ ነገር ሓዊስካ ባህሊ ይበሃል። ባህልስ ከምዚ ፈልጣኒ ከምዚ ባህልስ ከምዚ ኣርቲ ወይ ገለ ጥራይ ይመስለና ገለ ኸውን። እሱ ዘይኮነስ ባህሊ ማለት ልምድታት እዩ። በቃ እቲ ሕብረተሰብ ዝጥቀመሉ ልምድታት። ብመግለጺ እያ። ጸጉ፣ ካልእ ተወሳኺ ሓሳብ ይብሉ? ሙኒ። ባህሊ ማለት መንነትካ ትገልጸሉ ኢለ ይገልጾ ኣነ። ኩሉ ግዜ ካብቲ ይወራረስ እዩ ባህሊ። ከምቲ ዝጸንሓካ ሕጂ ኣመጋግባኻ፣ ኣከዳድናኻ፣ ኩሉ ነገር፣ ኣብ ስነ ጥበብ ከምቲ ዝበሎ ገለ ገለ ኩሉ ነገር ማለት እዩ። ንስኻስ መለለይኻ እዩ። ንኣብነት እዚ ባህልና እዚ ሕጂ ኤርትራውያን ንጥቀመሉ ባህሊ ምዃኑ ኣብ ዓለም ሙሉእ ዘለልየና መንነትና ኢሉ ምገለጽኩዎ ኣነ። ፍለይ ትብሎ ተለካ? ባህሊ ማለት ሲ ልምዲ፣ ክብርታትን ስርዓታትን ናይ ሓደ ሕብረተሰብ እዩ። ጽቡቕ። ካብዚኣ ንላዕሊ ብኸመይ ኢኻ ትገልጾ? ይኣኽለካ? እዎ፣ ማለት እንታይ ድዩ መሲልካ፣ ኣብቲ ክብርታት፣ ክብርታት እዩ። ትፈልጦ ክብርታት ኣሎ፣ ተዲሃኒ እቲ ስርዓት ናይ ኣነባብርኡ ኩሉ ነገራት ማለት እቲ ሶሻል ላይፍ ናቱ ስታይ፣ እቲ ልምዲ ከዓኒ ልማዳት እዮም ንሶም። ጽቡቕ ኣገላልጻ እዩ። ሄሎ። ባህሊ መግለጺ ናይ ሓንቲ ሃገር መንነት መግለጺ ማለት እውን ኣገሊጻታ እያ። ባህልስ ምስ ናይ ሃገር ምትእስሳር ዘሎ ባህሊ ከዓ ምልላይ ንሓንቲ ሃገር ሲ ባህላ ተለሞ ብኡ ትፈልጣ ማለት እዩ። ባህልስ መንነት ማለት እዩ። ሳይሞን። መለለይ። ያ፣ ባህሊ በቃ መንነትካ ዝገልጽ፣ ኣመጻጽኣኻ፣ ኣካይዳኻ እውን ዝውስን፣ ኣካይዳኻ ዝውስን እዩ ባህሊ ከዓ ማለት እዩ። እቲ ዝነበርካዮስ ንኽትነብሮስ ትግደድ ኢኻ፣ ባህልኻ ማለት እዩ። ሕጂ እዚ ዘለኒ ባህሊ እዚ ክኸዶስ በቃ ይግደድ ስለ ዝነበረ። ክኸይድ ከዓ ይግደድ ማለት እዩ። ካልኣይ ከዓ ምስ መንነትካ ዝተተሓሓዘ ወግዒ ዝበሃል ኣሎ። ባህሊ ቀዳሞት፣ ወግዒ ቀዳሞት ኢልና ንብል። እዎ። ሰላም ሰላም ዝኸበርኩም ተኸታተልትና፣ እዚ መደብ እዚ ኣለና ድርዒ ባህላዊ ሾው ኮይኑ ኣብ ሙራኤል ቲቪ እዩ ዝዳሎ። ንስኹም ድማ ላይክ፣ ሸር፣ ኮመንት እንዳበልኩም ኣተባብዑና። ናብ ፀወታና ክንምለስ። እዎ፣ ፅቡቕ ኣገላልፃ ኢኹም ገሊፅኩማ ዳርጋ መብዛሕትኹም። ደስ ዝብል ኣገላልፃ ኢኹም። ግን ኣብኡ ከለኹ ሲ እዚ ባህልና፣ ባህሊ ትግርኛ ማለት ሲ ካብ ባህልና፣ ካብ ናትና ባህሊ ትግርኛስ ደስ ዝብለካ ነገር እስከ ግለፀለይ። ኣብ ባህልናስ እዚ ደስ ዝብለኒ ዝኾነ ንዓኻ ባህ ዝብለካ። እሺ፣ ንዓይ ደስ ዝብለኒ ድሕሪ ቀዳማይ ኣለባብሳና ማለት እዩ። ኣለባብሳና ክትሪኦ ባህ ዘብል። እሺ፣ ናብ ሄለን ከይትውድአሎም ከዓ። መኣዲ። መኣዲ። መኣዲ፣ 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 መኣዲ ቤተሰብ። ናይ ብሓቂ። ቃል። ኣብ መንጎ ዓብን ንእሽተይን ዝነበረ ምክብባር። ናይስ። ሙኒ። ቀዲምካ እንዲኻ። ባህልና መዓት እንዲ፣ ካብ ባህልና ባህ ድብል። ብጣዕሚ እቲ ዝምስጠኒ ከዓ ምክብባር እዩ። ያ። እንታይ እስከ ኣብ መንጎ ዓብን ንእሽተይን ጥራይ ዘይኮነስ ዋላ ኣብ መንጎ መዛኑ ዘሎ ገለገለስ ያ። ሰላም ንክበሃሃሉ ከለዉ ቆቢዖም ኣውፂኦም ገለገለ ኣለዉ። ብጣዕሚ ደስ ይብለኒ። ክብርታት እያ። እዎ፣ ከመይ ሓዲርኩም ከይበሉ ሓልፉ ነይሮም። ገለ እሱ ደስ ይብለኒ። ባእ ክሕዘልኪ? ሓዘለይ ባእ። ዘይ ብጋንታ ጌርኩማ። ዊነይ። ኣጋጣሚ እዩ ከዓ። እዎ። ኣይተናገር። ልቢ ኳ እዩ። እዎ፣ ልብና። ኣይምበይተይ እዎ። ኣብ ክዳውንትና ኣለባብሳ ኣብ ቁመና ከዓ ደስ ይብለኒ። ያ። እዩ። ማለትሲ ዘርዚርካ ኣይውዳእን። ኣዎ፣ ብዙሕ እዩ። ካብቲ ውሑድ ብዙሕ ግን ኣብዚ ከምዚ ናይዚ ሕጂ ፌክ ህይወት ዘይኮነሲ፣ እቲ ሪል ህይወት፣ ኣብ ሓቀኛ ህይወት ኣብኡ ኣሎ። በቃ፣ ሰብ እንዳተጋገየ ቲምካ ተዝግፎ ገለ ምታት ገለ ገለ ዓገብ ዝብል ባህሊ ኣብኡ ዘሎ ኣዝዩ ደስ ዝብለኒ። ማለትሲ ነቲ ህይወት ዝመስሎ ሰብ ኣብኡ ደስ ዝብለና ኣብ ባህልናስ ዓገብ ትብል። ብዙሕ ነገር ኣሎ። ቀደምሲ፣ ወለድና ተባኢሶም ቅድሚ ቤት ፍርዲ ምኻዶም ኣብ ኣባት ነብሶም እዮም ዝኸዱ ነይሮም። ኣብዚ ግን ዘበናዊ ቴክኖሎጂ ኣብ ዩቲዩብ ናብ ቲክቶክ እንታይ ይገብር ኣሎ ዓለም ንሪኦ። እዚ ናፍቆ በቃ። ጣዕሚ ሓዊ ሓንቲ ዕድል ሃበኒ። እሺ፣ እሺ፣ ሙሉ። ኣነ እንታይ እስኪ፣ ብጣዕሚ ዝገርመኒ፣ ደስ ዝብለኒ ከማን ክገልፆ ድሓን ምስላ። ኦ ማይ ጋድ፣ ሰብኣይ። ምስላ ብጣዕሚ እዮም ዝገርሙና። ኣነ ከመይ ዓይነት ርእሲ እዩ ነይርዎም። ያ፣ ያ። ንኩሉ እዮም በቃ ገሊፆሞ። ጽቡቅ መግለጺ እዩ። ዘይተምሃሩ ምሁራት። እንኳዕ ዕድል ሃቡ። እወ። እወ፣ ካብ ምህሮ ኣእምሮ ትብል ምስላ እወ። ብርግጽ ኣብ ኣቦታትና ትሰርሕ። ኩሉ ኣብ ብርግጽ። ዝኸድካዮ ህይወት ኣሎ። ያ፣ ምስላ ሊቃውንቲ እዮም ነይሮም። ምስላ፣ ያ። እወ፣ ኖ፣ ኖ፣ ሕጂ ገለ ምስላታት ጥራይ ዘይኮነስ ገለ ምስላታት እውን ጎዳኢ ኣሎ። ከምዚ ዘይተምሃረ ነየድሕን፣ ዘይተወቕረ ነየድሕን ይበሃል። ሓቂ እንድዩ እሞ። ንኣብነት፣ እወ፣ ኖ፣ ኖ፣ ንዓኺ ኢለ። ኣብዚ ሕጂ እዚ በዚ ማለት ክልክል ነው እናተባህለ ጽሑፍ ርኢኻ ድሕር ዘይተንብቦ ኮንካስ፣ ኣብኡ ሸንካ እንድሕር ትእሰር ኮንካስ፣ ኖ፣ ኖ፣ ትምህርቲ ኣገዳሲ እዩ። ገለ ምስላታት ኣለዉ። ዝጎድኡ ኣለዉ፣ ያ። ገለ እውን ጎዳእቲ ኣለዉ። ዋ፣ ንዓ ዘይተምሃረ ነየድሕን፣ ዘይተወቕረ ነየድሕን፣ ካዚኣ ከዓ ምሳኣ እያ ትኸይድ ማለት እዩ። ሕጂ ትምህርቲ ኣገዳሲ ወሳኒ እዩ። እወ፣ ሕጂ እንታይ ድዩ፣ ምስላ ከምዚ ሓይሊ ከም ዘለዎም ስኒ፣ ያ። እንታይ ዓይነት ርእሲ ከም ዘለዎም ስኒ፣ ኣብ ናይ ቀደም እወ፣ ካብ ምሁሮ ኣእምሮ፣ እወ፣ እቲ ዝፈልጦ እኮ እዮም፣ ምስ ዘለናዮ ግዜ እኮ ቀደም ዝነቕሕሉ እኮ እዮም። እወ። ያስ። ናይ ብሓቂ። ያ። ዝነቕሕሉ እኮ እዮም እዚ ግዜ እዚ። ማለት እወ። ስደት ገለ ገና ከይከዱ ከለዉ ገለ ዝፈልጥዎ እኮ ኣለዉ። ኣእምሮ ኣለዎም። ናይ ኣምላኽ እንታይ ስለ ዝኾኑ ቁኑዓት እዮም። እወ። ቁኑዓት እዮም፣ ቅንዕና ነይሮም። ቁኑዓት እዮም፣ በቃ፣ እንታይ ይመስሎም፣ ቁኑዓት እዮም። ናይ ብሓቂ። ብጣዕሚ ጽቡቕ ኣዘኪርኪ። እወ፣ ማለትሲ፣ ካብ ባህልታትና ብዙሕ ዓይነት ወዲእኻ ኣይግለጽን እዩ። ብጣዕሚ ብዙሕ ዓይነት ኣሎ ባህ ዝብለካ። ሕጂ ንዓይ ባህ ዝብለኒ መጀመርታ፣ ዳ ወዲ ዳ ጓል ከይዶም፣ "ጓልኩም ሃቡና፣ ዋ፣ ኮፈሉ፣ ከይሃብኩምና ዶ ዋይ ኣይንኾፍ ኣይንብልን ኢና" ገለ ክበሃሉ ከሎ ኬፍ ይበኒ። ካልኣይ ከኣ ኣብቲ መርዓ ግዜ ሽማግለ ኮይኖም፣ ዋሕስ ክተክል ከሎ ክልተ ዋንጫ ሒዙ፣ "ዋሕስ ትኸውን ዲኻ? መንግስቱ ሙቱ ይወሓስ" ገለ ክበሃሉ ከሎ ትወግዒ ማለት እያ። ትወግዒ ማራ እዩ ደስ ዝብለኒ ንዓይ፣ ብጣዕሚ እዩ ደስ ዝብለኒ። እቲ ምስኡ ኸዓ እቲ መርዓ። እዎ። ከምዚ ወዲ መስፍን ዝበሎ፣ ርፍራፍ ኣብ ገዛውትና፣ ኣብ ገዛውትና ክሳይ ዘይብሉ ሓመዶም ዘይነግፉሉ ገለ ምሻ። ኣብ ገዛውትና እየ ዝምርዖ። ገዛውትና። ብጣዕሚ ደስ ትብለኒ ደርፊ እያ። ኣዝያ በቃ፣ ኣዝያ ገላፂት። ብጣዕሚ፣ ብጣዕሚ ኣዝያ ደስ ትብል ደርፊ እያ። ማለት በቃ ስእላዊት ደርፊ እያ። ናይ ብሓቂ እያ። ከምዚ ሕጂ ንሪኦ ዘለና ፍቆቶ ሆቴል ኣቲኻ ኣይኮነን ጸጊብካ ክትወጽእሲ ኣብ መስርዕ ከለኻ እንጀራ የለን ተወዲኡ ይብሉኻ። ካብ ከምዚ ዝሕፍር ኣሎ? ከም ለማናይ ተሰሪዕኻ ትኣቱ እንጀራ እንዲ ተወዲኡ ይብሉኻ። ኣብ ገዛውትኻ ግን ዋላ እታ ርፍራፍ ትኹን ከምዚ ዘዕበየና እኮ ካብ መኣዲ እኮ እቲ ርፍራፍ ኢና ንፈቱ ነርና ሓቂ ዘረባ። ምኽንያቱ ጽሩይ እዩ። ጽሩይ እዩ፣ ከምዚ ናትና ጽሩይ እዩ። እቲ መኣድና ዋላ እቲ ርፍራፍ ጽሩይ እዩ ዝመጸካ። ሕጂ ብጣዕሚ እዩ ዝህርፈካ ነይሩ። ብጣዕሚ እዩ ደስ ዝብለካ። ግን ኣነ ከም ዳስ ገይሩ ባህ ዝብለኒ መርዓ የብለይ። ዋላ እዩ ደስ ዝብለኒ። ኣብ ርእሲኡ እውን መርዓ ናይ ዓድና ምትሕግጋዝ ኣሎ። እዎ። እቲ ዓዲ ይገብሮ፣ እቲ ገዛውትኻ ብዙሕ ዝሕግዘካ ኣሎ። ብኸምዚ ብሓባር እዩ ዝኸይድ። ብዙሕ ልምድታት ኣለና እዩ። እዎ። ብባህልናን ልምድናንሲ ሓንቲ ውራይሲ ጎይኑ ባዕሉ ውራይ ኣየሕልፋን እዩ። ካብ ዳስ ክትከል ኣትሒዙ፣ ዋላ ኣብ ከተማ ግደፎም ኣብቲ ናይ ገጠራት። እዎ፣ ግደፎም ኣብቲ ገጠራት፣ ገጠራት ነብሱ ዝኸኣለ እዩ። እሱ ኣዝዩ ደስ ዝብለካ። ዋላ ኣብቲ ከተማታት ግን እተን ባህልታትናስ ካብታ ዳስ ኣትሒዝካ ክሳብ እቲ ሕሩጥ፣ ክሳብ እቲ መርዓ ሓሊፉ፣ ክሳብ ሶኒ ሓኸለ ዝበሃልሲ ህይወት ዘለዎ እዩ። በቃ ኣዝዩ ደስ ዝብለካ። እቲ ዳስ ክስራሕ ከሎ ንዓ ወርወር ትኽእል ገለ መለ ፈንጣሕዮ ቴንዳ ከይትቐድዳታ ናቱ ድባብ ኣሎ። ኣዝዩ ደስ ዝብለካ። ናቱ ድባብ ኣሎ። እግዚኣብሔር ኣምላኽ ናብኡ ይምለሰና። ኣሜን፣ ኣሜን። ይምለሰና። ጽቡቕ፣ ናብ ሕቶታት እየ ክኸይድ። ሓንቲ ሕቶ ኣላትኒ። ኣዝያ እያ ቀላል። ብጣዕሚ እያ ቀላል። ግን እዚኣ ስቕ ኢለ ከሕልፍ ኣይደለኹን ዝሓቶ። ምስ ዲያኑ ተመያይጠ ቅጽበታዊ መልሲ እየ ዝደሊ። ባዕሎም ክስቶ ይበሉኒ። ቅጽበታዊ መልሲ ትምልሱ፣ ክስቶ ይመልሱ ይበሉኒ። ሽዑ ኣነ ሓደ ሽልማት ኣዳልየልኩም ኣለኹ። ጽንሐልኩም ኣላ ክነግረኩም። ሽልማት። ነዛ መልሲ እዚኣ ቀዲሙ ዝመለሰ። ንገረና። መን እዩ መሲኦም ቅድም እቲ መለሰ ንገሩና። በባፍና ስለወፀና። እዎ፣ ኖ፣ ኖ፣ ዲያኑ እዮም ክስቶ ይመልሱ እዮም ክብሉ። ኣይዋ፣ ኣረ። ናብ ዲያኑ እያ እታ ፍታሕ። Thank you፣ ኣረ። ሓዙለይ። ቅጽበታዊ እያ። ጠዋል እያ። ሓዙ። ቀሪብኩም? ኣዎ። ቋንቋ ትግርኛ ካበይ ዝመጸ እዩ? ዋ፣ ቀዲማ እባ። ዋ። ንዓውና ድበልካ እኮ ኣይኮነን። የድያኒ እያ ትምልከት፣ እዚኣ ንዓይ ኣይትምልከተንን። ደሓን። ደሓን። ዓውናይ ዝበልካ ኣይኮነን፣ ኣነ ቀዲመ። ደሓን፣ እዚኣ ኣይካትዐናን እዩ። ናብ ዲያኑ እዩ። ዲያኑ፣ ሰሚዕኹማ ኢኹም። በቃ፣ ኣብ ነጥቢ ትህዋ ባዕልኹም፣ እታ ሽልማት ከኣ ናባኹም እያ። ከምኡ ድያ ሕጂ ኸ? ጽቡቕ። ሕጂ ድማ ናብ ሕቶታትና ክንቅጽል። ኣይኮነትን። እዚኣ ደኣ ቀሊላ ኮይና እኮ እያ ቅጽበታዊ ገይረያ። እዚኣ ደኣ ከም ሕቶ ከማን ክትቀርብ ዘይነበራ። ጽቡቕ፣ ኣብዚ ዘለዋ ንውሕ ንውሕ ዝበላ ሕቶታት ንዐን ቅድም ክንውድእ። ብመን ክጅምር? ማለት ቁጽር ስለ ዘይብሉ። ባህሊ ብኣና ጀሚርካ ናብኡ እሺ። ጀሚርና ነርና ዘለና። ናባኹም ክጅምር። ኖ፣ ኖ፣ ባህሊ ብኣና ጀሚርካ። ባህሊ ብኣኹም ዶ ጀሚረ? ጽቡቕ፣ ናብ ወዲ ፍካረ። ባህሊ እንድዩ ኣሎ ኩሉ። ናብ ወዲ ፍካረ ደሓን። ንዑናይ። ወይ ቁጽሪ ዶ ክገብሩሉ ቁጽሪ ትመጹ? ጀምር ብኣና፣ ጀምር። ዋላ ሓደ፣ ዋላ ሓደ። ደሓን፣ ደሓን፣ ጸገም የለን። ሕቶ ስለ ዝኾነ። ሙነይ፣ እንታይ ትብል ኣላ መሲልኪ? ኣብ ባህልና ሓደ ጸወታ ኣሎ። ንሱ ኸኣ ቅድሚ መርዓ ዝግበር ኣብ እንዳ ጓል ጸወታ ኣሎ። ከመይ ዝበለ እዩ? ብኸመይ እዩ ኸ ዝኽበር? እንታይ ከ ይበሃል? ማለት ተረዲኣትኪ ኣላ ትሓቶ? ቅድሚ መርዓ ድዩ? ቅድሚ መርዓ ማለት ቅድሚ መርዓ ክበሃል ከለኹስ እታ ጓል ኦልሬዲ ተሓጽያ ማለት እዩ። ተሓጽያስ ቅድሚ መርዓ ግን ኣብቲ እንዳ ጓል ነታ ጓል ዝግበር ባህሊ ኣሎ። ምቕንጣጥ። ግጥማ ነይርካ፣ ናይ ግጥማ ነይ እዛ ምቕንጣጥ ሓቂ ዘረባ ሕጂ ኣብዛ ጽሕፍቲ እየ ዝሪኣ ዘለኹ እምበር። ሕጂ ከም ሓደ ኣካል መጠን፣ ኮሚቴ ናይ ትግበሩ። ጽቡቕ፣ ኣይጸላእኹን። በቃ። ኣይጸላእኹን ከምኡ ምምኻርኩም። ሓደ ኣካል ግን እንታይ ምቕንጣጥ ኢልካስ? ኣነ ሰሚዐ ኣይፈልጥን እየ። እዛ ጽሑፍ እየ ኣነ ዝሪኣ ዘለኹ። ምቕንጣጥ፣ ምቕንጣጥ ዝበሃል ከም፣ ያ፣ ናይ ቀደም ሲ ከምኡ እዩ በቃ። ምቕንጣጥ፣ ምቕንጣጥ። ያ፣ ናይ ኣዋልድ ጥራሕ እዩ፣ ኣዋልድ ጥራሕ ይበሃል። ደቂ ኣንስትዮ፣ ኣዋልድ ጥራይ እዩ ዝኽበር። ዝኽበር። መዓስ እዩ ግን እዚ? መዓስ ዓመት? ኣነ እንዳ ማስ ዘይዝክሮ። ቀደም እንድዩ። ቅድም እዩ። ቅድም ኣብቲ ናይ እሺ፣ ብኸመይ ይካየድ ነይሩ ማለት ምቕንጣጥ ዝበሃል ሲ ብኸመይ ይካየድ ነይሩ? ደቂ ኣንስትዮ ጥራይ ኮይነን ቅድሚ መርዓ ነታ ጓል ኣንስተይቲ ይኳሓሕልኣ፣ ዘድሊ ነገራት፣ ዘድሊ ኣብቲ ሽዑ ዝነበረ ሜክኣፕ ክሳይ ገይረን ማለት እዩ። ሽዑ ከውፅኣ ከለዋ ኣንስቲ ዕልል እናበላ ይቕበላኣ። ኣብ ድኳ ኮፍ ኢላ፣ ፀወታ ፀወታ። በቃ ፀወታ ገለ። እቲ ድበልከ እቲ ሜክኣፕ እዚ እቲ ጠይሽ ዶ ገለ መለ ምሻ? እወ፣ በቃ እቲ እታ መርዓ ልኻይ ዝግባእ ነገራት ገለ። ገለ መለ ገለ ኩሉ ነገር ይገብራ። ወይ ደያኑ ግዜ ርእይልክ ኣለዉ እንድዮም፣ ወዲኣ ምስ በለኹ ሽዑ እቲ ቀፂል በሊ። በቃ እቲ ኩሕሊ ልኻይ ገለ መለ ገለ እቲ ኣብቲ ግዜ እቲ ዝነበረ ፀባቢቐን ኣውፂኤን ዕልል እናበላ የውፅኣ። ሽዑ ኣብ ድኳዊ ሶፋ ኮፍ ኢላ ሽዑ ፀወታታት ኣሎ፣ ይፃወታ። እንታይ እዩ ዝብል ደርፊ ገለ መለ ገለ ሽዑ ዝደርፎ ገለ ኣሎ። ሽዑ እንዳበላ ዝደርፎ ገለስ ኣሎ መስለኒ። ስኸለ እዩ ዘሎ እዚ። ወነና ሓቂ ዘረ እቲ ባህላዊ ፀወታ እንታይ ከም ዝብል ኣነ ይፈልጦን እየ። ትሓግዝኒ ዲኺ? በቃ ገሊፅኪ ወዲእኺ እያ? እወ፣ ባህላዊ ፀወታስ እንታይ ከም ዝብል ኣይፈልጦን። እወ፣ ማለት ኣነ እኳ ብዙሕ ኣብለይ እንዲ ኣብዛ ፅሕፍቲ ድመፀትኒ ግን ሲ ብዙሕ ዝርዝር እዩ ዘሎ። ግን ዝበልክዮ ፅቡቕ እዩ። ንዝያዳ ግን ደያኑ ሰሚዖምኺ እንድዮም ዘለዉ፣ እቲ ነጥብኺ ባዕሎም ይህቡኺ ማለት እዩ። ሄለን፣ ንዓኺ እውን ተመሳሳሊ ሕቶ እያ፣ ባህላዊት እያ። ዓመት መፀ ኣብ ግዝያት ቅዱስ ዮሃንስ ዝፃወት ፀወታ ኣሎ። እንታይ ይበሃል? ክሳብ ክንደይ መዓልቲ ኸ ይካየድ? ጳቑመ እዩ ዝበሃል። እ? ጳቑመ እንድዩ? ጳቑመ። ጳቑመ። ኦኬ። ክሳብ ክንደይ መዓልቲ? ሶም። ሶም። እስከ ገለ ኣስምዐኒ እቲ ዝፃወቶ ፀወታ። ባቑመ፣ ኣማይ ባቑመ፣ ትሕፀብ ኣሎ፣ ኣማይ ባቑመ። ድምፂ። ከማ ግን ኣይኮነትን መስለኒ ኣነሲ። እስከ ዓው ኢልኪ ተዓዘብትና ኸኣ ኣባ ክሰምዑና ምእንታን ዓው ኢልክስ እንታይ እዩ? ባቑመ፣ ኣማይ ባቑመ፣ ትሕፀብ ኣሎ፣ ኣማይ ባቑመ፣ ባቑመ፣ ኣማይ ባቑመ፣ ትሕፀብ ኣሎ፣ ኣማይ ባቑመ፣ ባቑመ፣ ኣማይ ባቑመ፣ ትሕፀብ ኣሎ፣ ኣማይ ባቑመ። ናይ ኩልና ዳኛ። ነቲ ባህልና ስለ ዝኾነ ክትሕግዝዋ ነበሩ እንጂ፣ እዚ መልሲ እኮ መሊሳት እያ። ክትሕግዝዋ ግን ብመልክዕ ዜማ ነጥቢ ስለ ዝኾነ ክጎድል ስለ ጽቡቕ እዩ። ዝኽእል። እወ፣ ጽቡቕ ባህሊ እዩ፣ ጽቡቕ ጸወታ እዩ። ንሰን ንሩባ ወሪደን ክሕጸባ፣ ጎራዙ ወይ ድማ እቶም ኣጉባዝ ዓዲ። ኣጉባዝ፣ እወ። ጽቡቕ እዩ። ንሰን ሩባ ወሪደን ክሕጸባ፣ ኣጉባዝ ናይታ ዓዲ እውን ከይዶም ንዐአን ደድሕሪአን ከይዶም ተሓቢአን ክዳነን ክወስድለን ከለዉ፣ ገለ ኣብኡ ዘሎ ጸወታ ብጣዕሚ እዩ ደስ ዝብለካ። ኣዝዩ ንሰን ምለሱልና ክብላ፣ ንሶም ድማ ኣይንመልስን ክብሉ ብጣዕሚ እዩ ደስ ዝብለካ። ሄሉ፣ ጽቡቕ ኢኺ መሊስክያ። ጽቡቕ ኢኺ ኢልክያ። እዚኣ ኸኣ ናብ ሰጉ እያ። እዋ። ሰጉ፣ ኣብ ግዜ ጻህያይ ዝድረፍ ጸወታ ደርፊ እንታይ ይበሃል? ማለት ዳጸሃኻ ምሽ ኣሎ። ዳጸሃኻ ዝድረፍ ደርፊ። ማለት እንታይ ዳበሉ ይጽህዩ ወይ እንታይ ዳበላ ይጽህያ? ግዜ ኸይዳ። ግዜ ድያኑ ሓዙልና ይመኻኸሩ እዮም ዘለዉ። ኣጆኹም ፈትኑ እንዶ፣ ጸሃያይ እኮ ብዙሕ ዓይነት እዩ ዘሎ። ምኽንያቱ ዝተፈላለየ ዓይነት ደርፊ እዩ ዘሎ። ስለዚ ዋላ ሓንቲ ጻይ ይርድአካ እኮ እንዳደረፍካ ክትጽሂ ከለኻ ዳ። ሰዓት ኣኺላ ትኾን እያ። እንታይ? ኣድያኑ። ፈትን፣ ፈትን። ፈትን በይና፣ ሓግዛ። ሓግዛ፣ ኣብዚ ጸሃይ። ኣደይ ትም። ኖ፣ ኖ፣ እዚ ኣብ ግዜ ማዕጺድ እዩ፣ ክዕጸድ ከሎ እዩ ኣብ በየና ዓርኪ እዚ። ሆ፣ ሆ። እዚ ግዜ ማዕጺድ እዩ። እ? ኣብ ግዜ ማዕጺድ። እዛ ናትካ እታ ዜማስ ኣብ ግዜ ማዕጺድ እያ ትግበር። ሆ፣ ሆ። ኣነ እንታይ እስከ፣ እ? ኣይዘጉ። ኦ፣ ህልም እንጂ ዘለካ፣ ኣጆ፣ ፈትን፣ ግዜ ኣለኪ ይመስለኒ። ፈትን። ኣጆ፣ ኣጆ። ኦ፣ ማለት ሲ? ኣይ፣ ኢላ ኣለዋ? በቃ ፈትን። ፈትን። ነዊሕ እንዲ ግዜ ደሎ ንኣንቲ። ሓግዝ እዩ። ዝኾነ፣ ያ፣ ጉድ። ዝኾነ፣ ዋላ ወደ። ኣብ ናትኩም ኣብ ዓድኹም ኢላ ዝደረፍ ኢና ዓርገይ። ኣና ሪኻ? እሞ ኸ ካባኽስ? ተወደ። ኦ፣ ደሓን። ሰማይ፣ ሰማይ። ብጣዕሚ ይርሳዕ እንጂ፣ ማለት ይርሳዕ እዩ ሓቂ ዘረባ። ግን ብዙሕ ዓይነት ኣበሃህላ ኣሎ፣ ብዙሕ ዓይነት ደርፊ ኣሎ። ግን ደሓን ሓንቲ ካብኣተን ኣብዚ መሊሶምለይ ዘለዉ፣ ዕማመን ተሪፋ፣ ዕማም ዙርጣ፣ ዙርጣኸ ባዕላ ትፈልጣ፣ ዙርጣኸ ባዕላ ትፈልጣ። ዘኪርካ? እስከ ብዜማ ኣስምዐኒ። ዕማመን ተሪፋ፣ ዕማም ዙርጣ፣ ገለ። ጽቡቕ፣ ሪ፣ ምዘከርክያ ነይሩ። ዕማመን ተሪፋ፣ ዕማም ዙርጣ፣ በይንኻ ዙርጣ ሓግዛ ባ? ዙርጣ ባዕላ ትፈልጣ። ዋይ፣ ደሓን፣ ደሓን። የጋጥም እዩ፣ ደሓን። ዲያኑ ተትፍትኒ ነይርኪ ገለ ቁሩብ መልሲ ሃብኳ፣ እ? ኖ፣ በይንኻ ምሕጋዝ ኣብዮ። ሕግዛ? በይኑ እምበር። በይኑ። ምሕጋዝ ኣብዮ፣ ቁሩብ። እንታይ እሞ ክገብር፣ ዋ፣ እንታይ፣ ዋ። ሕራይ፣ ሕጂ ኸ ናብ ደቂ ተባዕትዮ እየ ክመጽእ። እሺ፣ ብዩን። ስማዕ ሕቶ። ኣብ ቅንያት ቅዱስ ዮሃንስ ዝጽወት ጸወታ ኣሎ። እንታይ ይበሃል? ሆየ ሆየ። ጽቡቕ። ጽቡቕ መልሲ እዩ። ክንደይ ግዜ ሆየ ይበሃል? ማለትሲ፣ ክንደይ ግዜ ሆየ ሆየ ደይኮነሲ፣ ክንደይ መዓልታት ሆየ ሆየ ይበሃል? ሰለስተ ግዜ ይበሃል። እሺ፣ ድቃስ ኣለይ። ኣባ ኣብርሃም፣ ቅዱስ ዮሃንስ፣ መስቀል። ዓወት። ሙሉእ መልሲ። ሕራይ ጉይነይ። ማለትሲ፣ ገለ ግጥምታት ኣስምዐና፣ ማለት ንመዘኻኸሪ ዝኸውን። ንሕና ካብኡ ናብኡ ዘለናዮ ቦታ እውን ተመሳሳሊ ባህሊ ስለ ዝኾነ፣ ዓመት መጸ ንገብር ኢና ወይ ዝገብሩ ንርኢ ኢና። ኣብ ወጻኢ ዘለዉ ግን ብስደት ነዊሕ ግዜ ዘይረኣይዎ ነዚ ባህሊ እዚስ ገለ ግጥሚ እስከ ኣስምዐለይ። እወ፣ እቲ ግጥሚ እኮ፣ እቲ ዜማ ብዙሕ የለን እንዲ። ደሓን። ግን ኣብኡ ክንሰባብሮ ኢና። ሽግር የብሉን። እንታይ ናይ ሆየ እኮ እቲ ባህሊ እኮ ሓደ ክስታይ ስለ ዝኾነ። ኣዎ። ሆየ፣ ሆየ። ሆየ። ሆየ ደይበለ። ሆየ። ካባና ይፈለ። ሆየ። ሆየ፣ ሆየ። ሆየ። ኣባ ኣብርሃም ጢጡ። ሆየ። ክጎይ ጠሪጡ። ሆየ። ሆየ ደይበለ። ሆየ። ካባና ይፈለ። ሆየ። ኣጆኹም ቆልዑ። ሆየ። ባልደንጓ ጨንጊዑ። ሆየ። ኣጆኹን ኣንስቲ። ሆየ። ጻዕዳ ጠፍ ለወስቲ። ሆየ። ኣባ ኣብርሃም ዓጓ። ሆየ። ክጎይ ሰጎጓ። ሆየ። ሆየ ደይበለ። ሆየ። ካባና ይፈለ። ሆየ። ሆየ፣ ሆየ። ሆየ። ሆየ፣ ሆየ። ሆየ። ሆየ፣ ሆየ። ሆየ። ገዓት ሓምሊ ውጻእ፣ ገዓት ጠስሚ እቶ፣ ገዓት ሓምሊ ውጻእ፣ ገዓት ጠስሚ እቶ። ኣዘኻኺርኩምና እኮ ብእውነት እያ። ዋው፣ ዋው፣ ዋው። በየነ፣ በየነ፣ በየነ። ምስ ሙትካ ኢኻ ዘለኻ፣ ምስ ሙትካ፣ ናይ ብሓቂ። ኣነ ከምዚ ክወጽእ ኢለ ኣይሓሰብኩዎን። ዋ፣ እንታይ? ሆየ ጥራይ ሓዊስካዮስ፣ ሓጊዝካዮስ፣ ሓጊዝናዮ? እቲ ሞራል፣ ኣብ ወሳኒ እኮ ሞራል። ንእሽተይ ልክዕ ዜማ ረሲዑ ነይሩ እንዲ፣ እቲ ዜማ ኣዘኻኺርካዮ። ዜማ ኸኣ ኣየገድስን ይበሃል ኢና፣ እንታይ ደይ ዝበልካ በልካ። ብዝኾነ ጽቡቕ መልሲ እዩ። ኖ፣ ኖ። ሕራይ ፊለይ፣ ናባኻ ክመጽእ፣ ናብ ሕቶይ ክኣቱ። ኣብ ግዜ ቀውዒ፣ ኣብ ቀውዒ ዝሕፈሰሉ፣ ሶይሆ ኣብ ዝበሃለሉ፣ ንብዕራይካ ወዲ ላምካ ዝድረፍ ኣሎ። ከመይ ዝበለ እዩ? ኣብ መወዳእታኸ፣ መኼዳ ክካየድ ከሎ፣ ነቶም ኣብዑር ከመይ ጌርካ ተውጽኦም? ናይ ኣዴኻ ጠስሚ፣ ናይ ኣዴኻ ከምታት እዩ። እስከ ጽቡቕ ኣላ። ዜማ ኢና። ያው እኮ እቲ ዜማ ጽቡቕ እንዲኹም ዘለኹም። እተን ግጥምስ ኣስተኻኽል ኣብልዋ። ጽቡቕ ኣሎ። ኣጆኹም። ናይ ኣዴኻ ጠስሚ። ናይ ኣቦኻ ጎቦ። እንታይ ድዩ ረሲዕናያ ኣለና እምበር ሰምዓ ነይረ እንድያ። ኣብ ሓደ ኢንተርቪው ሰሚዓ ነይረ፣ ተረዲኻና? እዚ ቃል ብቃሉ ግን ሽዑ እያ። ግን ጽቡቕ ኢኹም ዘለኹም። ማለት ረኺብኩማ ኢኹም እኮ። እቲ ግጥምስ ትኽ ኣቢልኩምስ እተን ዜማ ምእታው። ዜማ እንዲሞ ካበይ ይምጻእ? ኣምጺኹሞ እንዲኹም እቲ ዜማ እኮ መጺኡ። በርክተለይ ገለ ኢሎም ሽዑ ከውፅኦም ከለዉ። ፈትኑ እንዶ ደሓን። ተተጋጊኹም እኮ እንታይ እሞ ጸገም ኣሎ? ይምለስ። እስከ ንእሽ ባዕልኻ ፈትን ብዜማ። ጽቡቕ ኣለኹ እኮ። ንፈትን ጽልከ ደሓን። ናይ ኣዴኻ እቲ ግጥሚ። ናይ ኣዴኻ ጠስሚ ኣውዳት እንድዩ፣ በዓል ጠስሚ ገለ ኮይኑ። ኣይነባላሽዎ፣ ኣይነኽእሎን ኢና። ዋ፣ ምፍታን ንሓነይ ከይፈተንካ ምውጻእሲ። ሽዑ ኣብቲ መወዳእታ በርክተለይ፣ በርክተለይ ኢልካ እኽሊ ጌርካ። ደሓን በቃ፣ ሰብ። ጽቡቕ። ዕድል ንመን ክቦ? ዋ፣ ካብ ሳይሞን። ነጥቢ ድዩ? ካብ ነጥቢ? እዚ በቃ ንኣፍልጦ እምበር ነጥቢ ደኣ በቃ ናቶም እንድያ። ንኣፍልጦ ግን ደሓን ትጽናሓልካ ኣሻማዊ ትኸውን ደሓር ምናልባት ማዕረ ነጥብታት ከይመጻካ እሞ ካብ ሓድሽ ሕቶ ተዋጽእ ትጽናሓልካ። ኣተ ንፈልጣ ግን ጽቡቕ ነይሩ እምበር። ወደይ ንምልሶ እንታይ ሩዙ በቃ ተመሊሱ እንጂ። ያ። ሳይሞን ፈትን። ንዕኦም ዝያዳ። ኣብ ግዜ ምረዳ ዝድረፍ። ብዕራይ፣ ብዕራይ፣ ብዕራይ ወዲ ላህሚ። ናትካ እኽሊ ናይ ኣዴኻ ጠስሚ። ተሓዋዊስካስ ኣብኡ ንሕለፍ። ተሓዋዊስካ? ኣብኡ ንሕለፍ። ክንወጾም ከለና ኸዓ ካብቲ እኽሊ እዚ ጭብጥ ነብሉ፣ ካብቲ ጸጉሮም ያ። ከምዚ ጌርና ምሓብና ንወጽእ። ሽዑ ድሕሪ ኣብቲ መስተ እኽሊ ኸዓ ነውጽኦ ስለ ጽቡቕ ኣገላልጻ እዩ ገሊጽዋ። ዳርጋ እታ ግጥሚ እኮ እታ ክስታይ ጥራይ እንዲኻ ሒዝካያ ወዲ ካራ ሓወይ። እቲኣ ናይ ኣዴኻ ጠስሚ፣ ናይ ኣቦኻ ናይ ኣቦኻ እኽሊ ናይ ኣዴኻ ጠስሚ። ጸይቕዎ። ደሓን ዝያዳ ሳይሞን ጽቡቕ ገይሩ ገሊጽዋ እዩ። ኣነ ኸኣ በዛ ጽሕፍቲ ዘላ ዝያዳ ክገልጸልኩም። ሰይሆ ስበር፣ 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 ዓሪ፣ ሆ፣ ሰይ፣ ሆ። ብዕራየ፣ ብዕራየ፣ ብዕራይ ወዲ ላሕመየ፣ ናትካ እኽሊ ናይ ኣዴኻ ጠስምየ፣ ኣብኡ ኣለካ ጣዕምየ፣ ብዕራየ፣ ብዕራየ፣ ብዕራይ ወዲ ላሕምየ፣ ናትካ ቅጫ ናይ ኣዴኻ ጠስምየ፣ ሓዋዊስካ ኣብኡ ኣለካ ጣዕምየ። ብዕራይ ዘለዎ ሰብ ሓሓሊፉ ይዋሰብ፣ ብዕራይ ዘይብሉ ሰብ ሓሓሊፉ ይዕሰብ። ብዕራይ፣ ብዕራየ፣ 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 ብዕራየ ወዲ ላሕመየ። ኣብ መወዳእታ ኸኣ ነቶም ኣብዑር ካብቲ እኽሊ ከምቲ ዝበሎ ሳይሞን ማለት እዩ፣ ኣልዕል ኢሎም ካብቲ ጨጉሮም ጥስ ዳበሉ ናብቲ ዳበሉ የውፅዎም ማለት እዩ። ቀሪብካ ነርካ ኢኻ ግን ደሓን ማዕለሽ ዳርጋ ፈቲንካ። ምፍታን ኣይጽላእን እንታይ እዩ? ምፍታን ኣይጽላእን። ሕራይ፣ ሕጂ ድማ ናብ ጋንታ ርስትና። ሳይሞን፣ ሄሉ። ስምዑኒ፣ ተመሳሳሊ ሕቶ እያ ናይ ባህሊ እዩ። ኣብ ግዜ ዘርኢ እንዳዘራእኻ ዝበሃል ኣበሃህላ ኣሎ። እንታይ እንዳበልካ እዩ ዝዝራእ? ኣብ ግዜ ዘርኢ ዝዝራእ ከሎ፣ እሽ፣ እሽ እናበልካ ኢኻ ትዘርኦ። እሽ፣ እሽ ወሪ፣ ተኸመሪ፣ ጻዕዳ ጣፍ ወሪ፣ ማዕጺድ ስበሪ፣ ነገር ዝዘርኦ። ጽቡቕ፣ ጽቡቕ ኣገላልጻ ኢኻ ገሊጽካያ። ዝያዳ ኸኣ ደያኑና ስለ ዘለዉ ጽብቕቲ እያ። ዝኸበርኩም ተኸታተልቲ መደብና፣ ኣብ ሙራኤል ቲቪ ዝዳሎ ኮይኑ፣ ፍልይ ዝበለ ባህላዊ ጸወታ ኢና ሒዝናልኩም መጺና ዘለና። ናብ መደብና ከብለኩም። ሕራይ እምበኣር፣ ሕጂ ድማ ናብ ሕንቅል ሕንቅሊተይ ኢና ክንከይድ። ኣብኡ ከለኹም ከኣ ጎርዳዕ እንዳበልኩም ኣውርድዎ፣ ኣውርድዎ። ሕራይ። ዳርጋ ክልተ ሕቶ እየን ዘለዋ ከምዘን ሕንቅል ሕንቅሊተይ። ብመን ክጅምር? ብደስ ዝበለካ እንዶ ወስን ባዕልኻ። እሺ። ብኣና ዋላ ጀምር። ዋላ ብጥቓ ይደሉ ደሓን። ጀምር ሳይሞን። ብኣና፣ ኖ፣ ኖ፣ ብፊሊ ክጅምር፣ ፊሊ። ሓዝ። እታ ሓንቲ ንኺድ ንኺድ ትብል። እታ ሓንቲ ነጽልል ነጽልል ትብል። እታ ሓንቲ ነሳፍሕ ነሳፍሕ ትብል። ፍለጠለይ። ውሕጅ? ጠስሚ ሮማዲ። ውሕጅ? ውሕጅ፣ ጠስሚ ሮማዲ። እስከ ግለጹለይ ግን ጽቡቕ እንድያ ዶ? ጽቡቕ ኢኹም ንኺድ ዶ? ንኺድ ትብል ውሕጅ። ውሕጅ። ኦ። ነጽል ነጽል ትብል ድማ ጠስሚ ከይመክኽ ማለት እዩ። ጠስሚ። ጽቡቕ ገይሩ ግለጽዎ ንኦዲየንስና ሲ። ሮማዲ ኸዓ እቲ ነሳፍሕ። ነሳፍሕ፣ ነስፋሕፍሕ ማለት እዩ። ምሩእ መልሲ እዎ፣ ምሩእ መልሲ። ናብ ሳይሞን ወይ ናብ ሄለን ኣስተውዕሉ። ሰለስተ እግራ ጠቐር ልብሳ ጥዕምቲ ኸርሳ። ፍለጥለይ። ጉልቻ። ጉልቻ፣ ሽሮ። ኦ፣ እስከ መብርሂ፣ ኦ፣ ከም ናቶም መብርሂ። ጉልቻ ሰለስተ እግሪ። ጽቡቕ። እዚኣ መርዓ ባቡራ ነገር እዩ። ኦ። ጻሕሊ ኸዓ ጸላም ማለት እዩ። እታ ውሽጣ ዘላ ጥዕምቲ ገለ ነገር ኸዓ ሽሮ። እታ ጥዕምቲ ኸርሳ ኸዓ ሽሮ። ጽቡቕቲ መግለጺት እያ። ጽቡቕ ኢኹም ተንቲንኩማ። ከርሲ ግና ንዓይ ተረዳእትና። ጥዕምቲ ከርሳስ ከመይ ማለት? ኦ፣ ክስታይ እንድዩ። ሰለስተ እግራ እታ ጉልቻ እያ። ኣይ፣ ንሳ ኦኬ። ጸለሎ ዝሕብራ ኣብ ላዕሊ እያ ዘላ። ጥዕምቲ ከርሳ ኸዓ እታ ውሽጣ ዘላ ሽሮ እያ ማለት እዩ። ኣብ ከርሲ እቲ ጻሕሊ ዘላ ማለት እዩ። እንተዘይበሪሁልካ ምስ ደያኑ ክትዛረብ ትኽእል ኢኻ። ሕራይ። ኣጆኻ ወዲ ፍካሮ ሓወይ። ናብ ጉጅለ ባይቶና ከብል። ሕራይ። ሓዙ፣ ተዳሊኹም? ላዕሊ ዝድይብ፣ ታሕቲ ዘይወርድ፣ ፍለጡለይ። ላዕሊ ዝድይብ፣ ታሕቲ ዘይወርድ። ሙሉእ መልሲ። ዋይ። ኣንታ ምስኡ ኢለ ዳ ሕንቅል ሕንቅሊተይ ድሓተኩም? ማዕረ ከምዚ ኢኹም ንጡፋት ኣብ ሕንቅል ሕንቅሊተይ? እዋ። ላዕሊ ዘይድይብ? ታሕቲ ዘይወርድ። ኣይ፣ ነቐፌታ። ኣብ 30 ነቒጽና። ሕራይ። ሕጂ ድማ ብሳይሞን ክጅምር። ጋንታ ርስትና ክጅምር። ንእሽተይ ጭልቃ ኣብ ጎቦ ጠሊቃ። ሽም። ሽም። እረይ ጽቡቕ መልሲ እያ። ንእሽተይ ጭልቃ ኣብ ጎቦ ጠሊቃ። ሽም። ጽቡቕ መልሲ እዩ። ጽቡቕ እዮም መሊሶማ። እንታይ ሽንቲ? ንእሽተይ ጭልቃ ኣብ ጎቦ ጠሊቃ። ኣብ ጎቦ ጠሊቃ። ኣረ። ሽም ኢላትኒ ሄለን። ግን ደሓን ማለትሲ መካይዲ የጸብቐልካ እንዲ፣ መካይዲ ኣጸቢቓ እያ። ዳርጋ እቲ መልሲ መሊስዋ እዩ። እዝኒ እያ። እዝኒ። መካይዲ የጸብቐልካ እዩ። ሕራይ እምበኣር፣ ወዲ ፍካረ፣ ሙና፣ እንታይ ኢኹም፣ ማለት እንታይ ተዕጎምጉምለይ? ኣነ ብጽሑፍ ዘሎ ብሪጋ ከይደ። ከዘንቐልኩም እየ ከይደ። ናብቲኦም፣ ካብቲኦም ናባና ኢኻ። እዎ፣ ዋ። እንታይ፣ ምን ኣይኮን ብሪጋ። መኣዲ ከምዚ ድዩ ዘሎ? ሰዓት። ተዳሊኹም ዲኹም? ጽቡቕ። ንጉስ ኣይኮንኩን፣ ኣኽሊል ኣለኒ። ሰዓት ኣይኮንኩን፣ ግዜ ፈልጥ። ደርሆ። ሙሉእ መልሲ። ኣነ ኸዓ እዚኣ ፈሊጠ እየ እኮ እዚኣ ናባኻ ኣምፂኣ ማለት እዩ። ኖ፣ ኖ፣ የንፀርፅሩ ኣለዉ ብዙሕ። ካብ ዓንተ ክኣትዉ ከለዉ ትሒዞም ዝኾነ ዓይነት ክስታይ፣ ኦ፣ እዚኣ ቀኒ። ክብረት ይሃበለይ፣ ክብረት ይሃበለይ። እምበር በዚ ላይ የጨንቑኒ፣ እዮም ኣለኻ። ብዩነይ፣ ናባኹም ከብላ ዝሓቶ። ስራሕ ውዒላ ጽፍዒት ድራራ። መንፊት። ሙሉእ መልሲ። ሞዛ በቃ ሕንቅል ሕንቅሊተይ ጥራይ ክነዳልወልኩም ኣብ ዝመጽእ መደብ። ጽንጽዋይ ገለ ክነዳልወልኩም። ወላ ሓደ ተጋግየ ዘየለ ምልስ ምልስ። በስመ ኣብ። ሰላም ዝኸበርኩም ተኸታተልቲ መደብና፣ እዚ መደብ እዚ ኣብ ሙራኤል ቲቪ ዝዳሎ ኮይኑ፣ ባህላዊ ሾው እዩ። ዝኾነ ዓይነት ርእይቶ ዘለኩም ድማ ኣብ ላይክ ኮመንት እንዳፀሓፍኩም ኣተባብዑና። ዝደለኹሞ ሰብ እውን ክነምፀልኩም ድልዋት ኢና። ዝኾነ ዓይነት ኣብ ኣዲስ ኣበባ ዘሎ ኣርቲስት ክነምፀልኩም ድልው ኢና። ሕራይ ናብ ፀወታና ክንከይድ። ፅቡቕ። ሕጂ ያታዊ ፀወታ ኢና ንኸይድ። እዚ ከዓ ኣብ መንጎ ሰለስቲኹም ትፃወትዎ ነንሕድሕድኩም ማለት እዩ። በየነ ምስ ሳይሞን፣ ሳይሞን ምስ በየነ፣ ፊሊ ምስ በየነ፣ ከምኡ እንዳተሓዋወስኩም ማለት እዩ። ያላኻ ያላኻ ዝበሃል ፀወታ ምሽ ኣሎ። ያላኻ ያላኻ በቲ ጎቦ ሸው የብላኻ ገለ ዝበሃል ኣሎ። ሽዑ ብሂል ኣሎ፣ ብሂል ኣሎ ዝበሃል። እሰን ተን ብሂላት። ኣነ እውን ብዙሕ ዝፈልጦ ጉዳይ የብለይን። ደያኑ እዮም ተን መልሲ ሒዞመን ዘለዉ። እቶም ፅቡቕ ትኽክል ዝወፃኹም ባዕሎም ነጥቢ ክህቡኹም እዮም ማለት እዩ። ብመን ክጅምር? ባና። ሕራይ ተመኻኸሩ፣ ንስኹም ከዓ መኻኸሩ እዮም ዘለዉ። በዚ ይመኻኸሩ ኣለዉ። እዋ ሕሰቡ፣ ተን ዝበሃላ ሕሰቡ፣ ሕሰቡ። እስከ እዚኣስ እታ ናይ ምህዞ ናይ ቀደም ያታና ባዕልኻ ምሂዝካ ትፀራረፎ ወይ ድማ ክስታይ እንድዩ? እስከ ይማኸሩ ኣለዉ። ክቡራት ተኸታተልቲ መደብና፣ እዚ መደብ እዚ ያላኻ ያላኻ እንዳበልካ ናትካ ግጥሚ ወይ ድማ ናትካ ሓሳብ ካብ ውሽጥኻ ፈሊእካ ምስቲ ካሊእ ኣንጻርካ ትፀራረፈሉ ወይ ትበሃሃለሉ እዩ። ሕጂ እዞም ጉጅለ እዚኦም ይመኻኸሩ ኣለዉ። እንታይ ዓይነት ግጥሚ እዮም ከስምዑና ክንሪኦም ኢና። ንኺድ። ንኺድ ዶ? ንኺድ። ኣነ ክጅምር። ጀምር። በየነ ጀምር። ምስ መን? ምስ ፊሊ። ምስ ፊሊ። ግጠሙ። ያላኻ ያላኻ። በቲ ጎቦ ሸለው ኣብላኻ። ኣቲ ቆንጠጥፈ ቆንጠጥፈ፣ ኣቦኻ እንድዩ ጤል ክሰርቕ ዝጸደፈ። ሕራይ ገበርኩኻ ግዲ። ሰይ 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 ሰይ። ሰይ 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 ሰይ። ዋ ክጥዕም። ያላኻ ያላኻ። በቲ ገደል ሸለው ኣብላኻ። በቲ ግራት ግራት፣ በቲ ግራት ግራት፣ ኣቦኻን ኣዴኻን ዓዋናት ግዲ። ሰይ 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 ሰይ። ድገሙኒ፣ ድገሙኒ፣ ደስ ኢልኒ፣ ድገሙኒ። በጃኹም። ሓንቲ እንዳ ነይራ ግን ድገሙኒ። ትበሃላኹም ደስ ኢልኒ። ሕራይ ሳይሞን ናባኻ እያ፣ ስኻ ኢኻ ተሪፍካ። እምበር ኣበሃላ፣ ያ ድገሙና ግን እያ። በየነ ገለ ዓይነት ጓል ግጅለ ይሕዝ ዘሎ። ምኸርዮ። ውልቃዊ ግጥሚ እንዲ ገለ በል። ሳይሞን በላ፣ ሳይሞን፣ ዳ፣ ዳ። ዳ፣ ምስ ሳይሞን፣ ምስ ሳይሞን፣ ሳይሞን፣ ናይ ሳይሞን ዕድል እያ። ኪድ ሳይሞን ዓርከይ፣ ምስ በየነ። ሓራይ፣ ኣብ ካልኣይ። ሳይሞን ኪድ፣ ምስ በየነ። እወ፣ ናትካ ተሪፋ፣ እሶም ተባሂሎም እዮም። ኣጆኻ። ያላኻ፣ ያላኻ። በቲ ገደል ሸለው ኣብላኻ። ኣጆኻ ሳይሞን፣ ኣጆኻ፣ ኣጆኻ። ኣብ ድምፂ ጥራይ ድሂልካ። ኣጆኻ። ዳሞ፣ ዳሞ፣ ኣጆኻ ሳይሞን፣ ዳሞ። በሎ፣ ኣዛርቦም፣ ግዳ ሃብዎም፣ ግዳ፣ ግዳ፣ ኪድ፣ ኪድ። ንኺድ፣ ዕድል ንኺድ። በዓ ድምፂ ኣቕንዛ ብለሉ። ኣጆኻ፣ ኣጆኻ ሳይሞን። ያላኻ፣ ያላኻ። በቲ ገደል ሸለው ኣብላኻ። ጣ በለለይ ጣ። ጣ። ጣ ድያ? ኣምላኻ ንስቲ ጠሪጣ። በሎ፣ በሎ፣ ኣጥብቕ፣ ኣጥብቕ ኣቢልካ። ኣጥብቕ ኣቢልካ። ኣጥብቕ ኣቢልካ። ያላኻ፣ ያላኻ። በቲ ገደል ሸለው ኣብላኻ ግዲ። ሓምሊ ጊደ በሉ፣ ሓምሊ ጊደ በሉ። መሽታኹ ኢለካ ኣለኹ። ውሻጠ መዓር። ያላኻ፣ ያላኻ። በቲ ገደል ሸለው ኣብላኻ። ላዕላይ ገዛ ሓጨውጨው፣ ታሕታይ ገዛ ሓጨውጨው። እታ ኣፍካ መለካ ሓጨው ግዲ። ሓራይ ገበርኩኻ። እዚኣ ትትቕጽሎ፣ ዋላ ትትውስኽ፣ ስቕ ኢልኩም፣ በጃኹም፣ በጃኹም፣ ሓስብ። ዋላ ንግጥሚ ምዕባለ እዩ እኮ እዚ። ያው፣ ኪድ፣ ሳይሞን፣ ኪድ፣ ወስኸላ፣ ወስኸላ። ያላኻ፣ ያላኻ። በቲ ዘለኻ ሸለው የብላኻ። ፍረ ገባ፣ ፍረ ገባ፣ ክልተ ዓይንኻ ሓዝ። ያላኻ፣ ያላኻ። በቲ ገደል ሸነው ብላኻ ግዲ። ብቑዕ ናይ ሰበረ፣ ብቑዕ ናይ ሰበረ። ኣይ ኣቦኻ እንዲ ዕትሮ ሰበረታ። ገይርለያ። እታ ገይርለያ። ዝኸበርኩም ተኸታተልቲ መደብና፣ እዚ መደብ እዚ ከም እትርእይዎ ዘለኹም፣ ደስ ዝብል ጸወታ እዩ ዘሎ። ኣነ ከምዚ ክኸውን እዚ ኣይሓሰብኩዎን። ምኽንያቱ ካብ ዓንቲ ወይ ኣትሒዞም፣ ይፈርሕዋ እዮም ነይሮም። ከምዚ ኢሎም ናቶም ግጥሚ ምሂዞም ገለ ከምዚ ምባሎም ኣነ ብጣዕሚ እየ ቆሲለ። ብዝኾነ ጽቡቕ ጸወታ እዩ ጸኒሑ። ኣብዛ መደብ እዚኣ እኮ ዳርጋ ናብ በዓል በየነ እያ እታ ግጥሚ ዘየዝያ፣ ግን ተወዳደርቲ ከዓ ፊልድ ደሓን ኢኹም። ሳይሞን እውን ደሓን እዩ፣ ደሓር ነኺሱ። ደሓን ብዝኾነ እቲ ውፅኢት ንድያኑ ስለ ዝኾነ፣ ግን ዝያዳ ጓል ጋንቱ ብጣዕሚ ሓያል ኮይና ጸኒሓ። ንዓኻ እውን ሙና ኣይተጸበኽዋን። ብጣዕሚ ትሕግዘኒ። ካብ ሳይሞን እኮ ካሊእ ክጽበን እየ ሓሲበ ነይረ፣ ግን ብጣዕሚ ተሓጒሰ። ኣራይ በሉ። ብጣዕሚ ደስ ዝብል። ሕጂ ኸዓ ናብ ካሊእ መደብና ክንሰግር። እንታይ ትብሉ ተሪፋትና ዘላ? እስካ ሕጂ ናይ ሕጂ መደብና ምስላ እያ፣ መልእ። ኣብኡ ከለኹም ዝኸበርኩም ተኸታተልቲ መደብና፣ እዚ ያላኻ ያላኻ ናይ ቀደም ተሪፉ ዘሎ ጸወታና እሞ፣ ንስኹም ከዓ ትፈልጥዎ ያላኻ ያላኻ ዝኾነ ገለ ዝኾነ ጽሑፍ ኣብ ኮመንት ጽሒፍኩም ንዝኾነ መዘኻኸሪ ክኾነና እዩ፣ ጸሓፉልና ኢኹም። ሕራይ፣ ናብ ምስላ ኢና ክንኣቱ። ምስላ መልእ። ተዳሊኹም ዲኹም? ነዚ ኦ። ክላ ምስላን ክስታይ እንዳ ኖርማል እንዲኹም ንስኹም። ኣይ፣ ምስላ። ውይ፣ እዚ ውድድር ከዓ ፈሊጥዎ ግዲ ኮይኑ ስምዓት ምስላ እዩ ቀሪቡልኩም ነይሩ። በቃ፣ ቁፅሪ እንዳመረፅና ዶ ንግባ? ሕራይ። ምኽንያቱ 36 ምስላ ኣሎ። ንኸይድ፣ ንኸይድ፣ ኣረ። ቁፅሪ እንዳቀበልና ሓሸና። እሺ፣ ንኸይድ። ባዕላ ጀምር። ሕራይ፣ ምረፅ። ሰለስተ። ሰለስተ፣ ሕራይ። ዋይ፣ በየነስ ይኾነልካ ዳ። ይኾነልካ ዳ ወዲ ሓራም። ሓዝ። ህውኽ ዝብእስ? ኣፍንጫ ኣድጉ ነክስ። ህውኽ ዝብኢ ቀርኒ ላም ነክስ። ሙሉእ መልሲ። ኣፍንጫ ላም? ኣፍንጫ ላም ክተንድፎ እንዳ። ኣፍንጫ ላም። ሙሉእ መልሲ ኣብዩ፣ ሙሉእ መልሲ። ሕራይ ዝኸበርኩም ተኸታተልቲ መደብና፣ እዚ መደብ እዚ ኣብ ሙራኤል ቲቪ ዝዳሎ ኮይኑ፣ ባህላዊ ሾው ጸወታ ኮይኑ፣ ንስኹም ድማ ላይክ፣ ሸር፣ ኮመንት፣ ሳብስክራይብ እንዳገበርኩም ኣተባብዑና። ዘለኹሞ ተዋሳኣይ ኣብ ኣዲስ ኣበባ ዘሎ፣ ብፍላይ ድማ ኣብዚ ናይዚ ባህሊ እዚ ክሳተፍ ኣሎ ትብልዎ፣ ኣብ ኮመንት ጸሓፉልና፣ ክነምጸልኩም ኢና። ናብ ምስላታትና ኢና ክንኣቱ። ኦልሬዲ በየነ ሓንቲ መሊሱ ኣሎ። ናብ ፊሊሞን። ናብ ሓደ ኢና። ናብ ሓደ ኢና። እሺ፣ ሓንቲ ምስላ ክሓተኩም እየ፣ ተረዳዲእኹም ሓዲኹም ትምልስዋ። እሺ፣ ምረጹ፣ መን እዩ ድምልስ ቅድም? ቅድም ሓቲ። ኩሉ ሓደ ኢደ እንታይ? ቁፅሪ ምረጽ። ቁፅሪ 10። 10። ኣነ ክምልስ እየ። 10። ሙና ክምልስ እየ ትብላ ኣላ። ሳይን ሼር ይንገር። ትፈልጥያ ትኸውን? ኣይፍቀድን። ኣይፍቀድን እዩ። ነጥብኻ ክጉድለልካ እዩ። ኣነ ቴላሳ እያ በቃ። ሕራይ? ሕራይ። ጽቡቕ። ንኺድ። 10። ቀላል እያ። ሙና፣ ሓዚ። ንዘረባ ዘረባ ኣምጽኦ። ንዘረባ ዘረባ ኣምጽኦ። ዘረባ ዘረባ ኣምጽኦ። ዘረባ ዘረባ ኣምጽኦ። ንዘረባ ዘረባ ኣምጽኦ። ጽቡቕ ዘለኹ ፈትኒ። ታይም፣ ታይም። ውርዱ እዩ። ንዘረባ ዘረባ ኣምጽኦ፣ ንሓመድ ድጉሪ የውጽኦ። እንታይ ትምስካ ግን ብራዘር? ደሓን፣ ከማ ትቐጽል ደሓን። ከማ ትቐጽል። ኖ፣ ኖ። ኣነ ግን ክሕግዛ ተጸበየ። እሞ እንታይ ድዩ? እሞ፣ ኖ፣ ኖ፣ እንታይ ኢሎ? ኣይፍቀድን እዩ። ኣብ ኔክስት ዙር ሕጂ ንሳ እያ ክትሕተት፣ ንስኻ ኣይትምልስን ኢኻ። እዚ ምስላስ ኖርማል እያ። እንታይ ኢኹም ኮንኩም ተሓጋገዙ? ኣረ። ምስላ ደኣ ምን ውልቃዊ ምፍላጥ እዩ። ከም ፍቓድኩም። ሙና፣ ደሓን ናይ መለሰትን ኣላ። ደሓን። ናብ በዓል ሄሉ ርስትና ቁፅሪ ምረፁ። ሸውዓተ። ሸውዓተ። ሕራይ፣ ካብ ክልቴኹም መን እዩ ዝምልስ? ሳይሞን፣ ሓዝ። ሸውዓተ። ሓሚምካ ዝኸድካዮምሲ? ምሉእ መልሲ። ናብ እንዳ ሰገን ጉጅለ ባይቶና። ሓሙሽተ። ጽቡቕ፣ ሓዚ። ላሕሚ እሳት ወለደት። ላሕሚ እሳት ወለደት። ከይትልሕሶ ነደደት፣ ከይትገርፎ ኸዓ ወለደት። ምሉእ መልሲ። ምሉእ መልሲ ካብ ዝለካ። ቧዕ። ፊሊ፣ ናባኸ? ቁጽሪ ምረጹሉ እስከ። ኣርባዕተ፣ ኣርባዕተ። ሓዝ በል። ክጅምር ከለኹ ከምዚኣ ትጅምር ኣለኹ። ንኣነ ደ? ትኽብዳ ኣለኻ፣ ምስ ባሕ ገለ ኢልካ። ኣጃ፣ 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 ቀሊል እዩ፣ ስቕ ኢለ። ኣና እሞ ራዕዲ ክፈጥረልካ ኢለ እየ እምበር፣ እንታይ እሞ ጸገም ኣለዎ? ከምኡ ይኮን። ሓዝ። ላሕሚ ኣብ ዘይወዓለቶ ክቦ ምእራይ። ላሕሚ ኣብ ዘይወዓለቶ ክቦ ምእራይ። ሙሉእ መልሲ። ሙሉእ መልሲ። ከም ትምልሳ ፈሊጠ እየ ኣነ፣ ምእንታር ፈሊጠ። ድብል ጸኒሐ። ጽቡቕ። ሄሉ። ንኺድ፣ ንኺድ፣ ንኺድ። ምልስ፣ ምልስ፣ ምልስ ኢኹም ተብልዎ ዘለኹም። ዳርጋ ሙና ጥራይ ሓንቲ ተጋግያ ክትምለስ ዝግበያ፣ ግን ደሓን የጋጥም እዩ። ኣዋ። ቁጽሪ ምለስ። ቁጽሪ 1። ቀላል እያ ሄሉ። ሂቡ ዝኸልእ፣ ሂቡ ዝኸልእ። ሂቡ ዝኸልእ። ሂቡ ዝኸልእ። ኣጆም። ሂቡ ዝኸልእ። እምበር ክመኽራ ሓሲቡ ነይሩ፣ ዋላ ዝነግራ እውን ኳሊፋይ ምኾነት። ሂቡ ዝኸልእ፣ ፈትዩ ዝጸልእ። ጽቡቕ። መደብና ቀጻሊ እዩ ዘሎ። ዝኸበርኩም ተኸታተልቲ መደብና፣ ንስኹም ድማ ቅድሚ ምምላሶም ንሶም ኣቐዲምኩም መሊስኩም ኣብ ኮመንት ጸሓፉልና ኢኹም። ባይቶና፣ ጋንታ ባይቶና፣ ጋንታ ባይቶና። ቁጽሪ ምረጹ። መን እዩ ዝምልስ መጀመርያ? ኣነ። በቃ ናብ በየነ። እሺ። ሰለስተ ተባሂላ? ሰለስተ ተባሂላ። ኣርባዕተ። ኣርባዕተ ተባሂላ። ሸውዓተ። ተባሂላ። 12። እሺ፣ 12፣ 12፣ 12። ሓዝ። ተዳሊኻ? ዋ። ካብ ጉይ ምውዓል። ክሳድ ምሓዝ። ሙሉእ መልሲ። ሙሉእ መልሲ። በየነ መትሓዝ ተሳኢኑ። ፋስት። ቀሊል እዩ እቲ ሕቶታት እኮ። ቀሊል እዩ እቲ ሕቶታት። እሱ ኢልኩም ባዕልኹም እዮም ትጨናነቑ ዘለኹም እምበር ኣዝዩ ቀሊል። ምስ ሚካኤል ኣቦይ ዲኹም ዳ ክትበኣሱ? 10 ፍሊሞን ፍካረ፣ ሙና፣ መን እዩ ዝምልስ? ኣነ። ፊሊ፣ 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 ኣርቲስት ፍሊሞን ፍካረ። ቁጽሪ ምረጽ። 20። 20፣ 20፣ 20፣ 20፣ 20፣ 20። ኣዘ። ባዕለይ እንዴ መንቂለ ገለ ዝበሃል ምሽ ኣሎ። እሳት ኣውፅኤ። ሓዝ። ሓሩጭ ሰይጣን ዝልቃሕ፣ ሓሩጭ ሰይጣን ዝልቃሕ። ሓሩጭ ሰይጣን ዝልቃሕ። ሰይጣን ከ ደኣ ሓሩጭ የልቃሕ ድዩ ወደይ? እወ፣ ሓደ እሱ ሕቶ እዩ። ንዓይ እውን ገሪማትኒ ሓሩጭ ኣይደላ። ሰይጣን ዝልቃሕ፣ ቃሕ። ሓሩጭ ሰይጣን ዝልቃሕ። ሓሩጭ ሰይጣን ዝልቃሕ። ሓሩጭ ሰይጣን ዝልቃሕ። ታይም። ሓሩጭ ሰይጣን ዝልቃሕ። ይብል ጋሕ። ከይበልዐን ይብል ጋሕ። Thank you. ተቐራሪብና። ባበይ እንዴ መጥቂለ እሳት ኣውፅኤ ትብል ነይሩ። ክጥለቀ ኢለ እንዲ ኣነ ከዳኽመካ ኢለ። ሕራይ። ርስትና፣ ጋንታ ርስትና። ክልተ። ቀላል እያ። ሃሊሉ ዝመጸካ ኣድጊ ሙሉእ መልሲ። መልሲ ተኾነስ ከምዚ ክኸውን ኣለዎ እምበር። ሃሊሉ ዝመጸካ ምስላ ቀልጢፍካ ምምላስ እያ። ቻው። ዕድላ እዩ፣ ቁጽራ እንዲ። ዕድላ እንዲ። ዕድላ እዩ። ጋንታ፣ ጋንታ፣ ጋንታ ባይቶና። ጋንታ ባይቶና። ሽዱሽተ። መን እዩ ዝምልስ? ሰገን። ሰገን። ሰገን ክኽተለኪ፣ ሰገን እግሪ እግርኺ፣ ሰገነይ ተባሪደዮ፣ ሰገነይ በይዘኹ። ሰገነይ። ኣየ ክሳድ፣ ኣየ ላዛ፣ ጥዑም ደሃያ። ቀጽል ኣላ ብድሕሪት። ባይቶና፣ ባይቶና፣ ባይቶና። ሽዱሽተ። ወይ ትዕድሎም ከኣ ክጽብቕ። ከመይ እያ እታ ፊት ለዓል? እኮ ክትዕድሎም እዩ። እሞ እቲ ቁጽሩ እንድዩ። ኣነ ተስፊረ እየ። ሰገን። ሰብኣይ ክልተስ? ነጀው ነጀው በለ፣ ክምብል በለ፣ መተ። ኣነጽር። ነጀው ነጀው በለ፣ መተ። ኣነጽር እያ። ሰብኣይ ክልተስ ነጀው ነጀው በለ፣ መተ። ኣነጽር እያ። ነጀው ነጀው በለ፣ ነጀው ነጀው ክብል ኣነ ካብ ግዜ ከኣ ኣነጽር እያ። መተ። ስማዕ። ሕራይ። ኣብ ግብሪ ማይ ትበል ቤን። ሕራይ። ሰብኣይ ክልተስ ነጀው ነጀው። ድምፅኻ ሰምዓ ኣለኻ። ክስታይ። ና፣ ና። ዋ፣ ደሓን እዚኣ ምስ ደያኑ ዶ ክንዘራረብ ኣለና? ደሓን የዛርብ የቕጽዕ እንዲ በየነ ደያኑ ኣለዉ። ትምልስ እንድያ ደላ እሳ። ሰብኣይ ክልተስ? ነጀው ነጀው ክብል መተ። እሳ ድያ መልስኺ? ኦ፣ ኖ፣ ኖ፣ ንደያኑ ክንሕውሶም ኢለ። በቃ። ከመይ ክቡራት ደያኑ? ሙሉእ። Thank you። እወ፣ ትበሃህላ እዩ እምበር፣ ግን ንክቡራት ተዓዘብትና ክነጋግዮም የብልና። ሰብኣይ ክልተ ነው ነጀው ክብል ሞተ። ንጽር ድያ? ንዓባ ላህጃ እኮ እዩ፣ ቋንቋ ላህጃ እዩ። ዋ፣ እዚኣ ባቢ እንታይ ላህጃ ትብል ኣላታ? ሰብኣይ ክልተ ነው ነጀው ክብል ሞተ። ነጀው ነጀው። ነው ነጀው ክብል ግን? ኣብ ዓዲ ከምኡ ኢና ንብል ንሕና። ዘረባ ይጽናሕ እሞ ዘረባ ኣይነንውሕ። ግዜ ይኸደና ስለ ዘሎ ዘረባ ዝበዝሐ ይቕጻዕ እዩ። ደያኑ ሙሉእ መልሲ ኢሎማ እዮም። ካብ ኣበሃህላ እዩ። ሰናይ ይቕረቱ፣ እሺ። ሰብኣይ ክልተ ነው ነጀው ክብል ሞተ። ጽቡቕ። ጽቡቕ። ዳርጋ ጽቡቕ መልሲ እዩ ዝካየድ ዘሎ። ናብ ጋንታ ዳዕሮና። መን እዩ ዝዳሎ? ትሽዓተ። ሙና፣ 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 ሙና። ትሽዓተ። ትሽዓተ። ቀላል እያ። ቆልዓ ብንእሱ ሙሉእ መልሲ። እዞም ጋንታ እዚኦም ክምልሱ ከለዉ ንሕና ደኣ ኣብሉ። ድሕር ተጋጊኦም ባዕታይ። ክንጸርጽሩ ቅድሚ ኣምላኽ። በስመ ኣብ። ሕራይ። ናብ ጋንታ ርስትና። መን እዩ ዝምልስ? ቆደም ብጽኻኒ። ኪዱ ወልስካ፣ ኪዱ። ቁጽሪ። ሳይሞን። ቁጽሪ ምረጽ። ናባኻ እያ ኸዓ እታ ሕቶ፣ ምሽ ሓቂ? 13። ኩቱ እንታይ ይደሊ? ናይ ብሓቂ ሙሉእ መልሲ። ዘይናቱ። ሙሉእ መልሲ። ጋንታ፣ ጋንታ፣ ጋንታ ባይቶና፣ ጋንታ ባይቶና። ኣነ። ናብ ብዩን እያ። እሺ፣ ቁጽሪ ምረጽ። ካብ 1 ስጋብ 15 ዘሎ ተጽዋዕ ቁጽሪ ገለጸለይ። በቃ፣ ክሳብ፣ ካብ 1 ስጋብ 15 ዘሎ። ሕራይ። ካብ 1 ክሳብ 15? ሕራይ፣ ካብ 1 ክሳብ 15፣ 8 ኣይተጸውዐን። 11 ኣይተጸውዐን። 14፣ 15። ኣምና ኣረጋዊ ቦይ። 14። 14። ዋው፣ ዋው፣ ወጺኻ፣ ወጺኻ። ጨጓርያ ከልብስ? ኣሎ እንዳበልካ ሞተ። ሙሉእ መልሲ። ሙሉእ መልሲ። ዋ፣ ዋ፣ ዋ። ጋንታ ዳዕሮና። እሺ፣ 15። እ? 15። 15። 15። ሓዚ ተዳለዊ። ጤል የብለይ። ሳዕሪ የብለይ። ሳዕሪ የብለይ። ሳዕሪ ተዘይብልኪ ደኣ። ሓንቲ ግዜ ድያ? እንታይ ደኣ? ጤል የብለይ። ኣነ ክምልሳ? መን ኢልካ? ጤል የብለይ። የጓዕዕለይ ኣሎ። ጤል የብለይ? ጤል የብለይ። ጽቡቕ፣ ተወዲኣ ኣላ ግዜ። ምስ ወዲ ነብሪ ጽልኢ የብለይ። ምስ ወዲ ነብሪ ጽልኢ የብለይ። ጤል የብለይ፣ ምስ ወዲ ነብሪ ጽልኢ የብለይ። በቃ፣ በረኻ ይጓተት፣ ገለ ይጓተት። ቧሕ። ከምዚኣ ትቐልል ከማን መልሲ ነበረት። ትልል ኣለኻ ግን ንስኻ ንሙና። እ? ቁጽሪ ኣንዲ ኣነ ደ። ሕራይ፣ ከምዚ ኢለ ክምልስ፣ ንሶም ግን ንዓኻ ክሕልዎ። ክነግራ ኳ ዶ ይጸንሕ? ጠባዮም ትፈልጦ እንዲኻ። ክትነግራ፣ ምሽ? ብሑጋ፣ ነብሪ ክብላ ገላ። ተመሊሶም ከመይ ዲና? ደሓን፣ ናብ መደብና። ሄሉ፣ ጋንታ ርስትና። ቁጽሪ ምረጹ። ሸሞንተ ኣላ። እ? ሸሞንተ። ሸሞንተ። ጽቡቕ። መን እዩ ዝምልስ? ናብ ሄለን ናባኺ እያ መስለኒ። ሄሉ። ዋይ። ተዳለዊ። ሓሉ ዝበልዎ ኣየጥፍእ። ሓሉ ዝበልዎ ኣየጥፍእ። ዝኸበርኩም ተኸታተልቲ መደብና፣ እዚ ሕቶ እዚ ቅድሚ ምምላሶም ኣብ ኮመንት ክትምልስዎ ትኽእሉ ኢኹም። ተወዲኣ? ዋይ፣ ሄሉ። ሓሉ ዝበልዎ ኣየጥፍእ፣ ኣጸብቕ ዝበልዎ ኣየኽፍእ። ነነ መሊስኪ እባ። ካሜራማን ከጸብቑና መጺኦም ኣየኽፍኡኻ ማለት እወ። እንታይ ዶ ክንብል ኢና? እሺ፣ ናብ ጋንታ ባይቶና። ባይቶና። ባይቶና፣ ቁጽሪ ምረጹ። ቁጽሪ 10 ኣላ? ቁጽሪ 10 ተመሊሳ እያ። ካብ 1 እስካብ 15 ዘለዋ። ክንደይ ተሪፋ ኣላ? ካብ 1 ክሳብ 15? ዳርጋ ኩለን ተመሊሰን። ቁጽሪ 11። እ? 11። 11 ኣላ? እስከ ክንደይ? 11። 11። ትኹን? መን እዩ ዝምልስ? ስቕ ዲኺ? ስቕ ዲኺ? ኣነ ይመስለኒ። እንኪ በሊ። ኣነ፣ ኖ፣ ኖ፣ ኣነ። እ? ኣነ። ኖ፣ ኖ፣ ንሳ እያ፣ ናብኣ እያ። ናብ ሰገነ። ናብ ሰገነ። ናብ ሰገነ። ኖ፣ ኖ። ኣየነይቲ? ጨጓር ግበር፣ ናብ ሰገነ። ሰገን፣ ሓዚ። ተዳሊኺ ኣለኺ? እዚኣ ክትምልስያ ኢኺ። ኣጣል ተጠመያ። ሳዕሪ ጣጥማ። ኣጣል ተጠመያ። ሳዕሪ ጣጥማ ይኮን? ኣጣል ተጠመያ። ሳዕሪ ይልቀማ። ኣዕሪ፣ ኣዕሪ። በቃ፣ እሺ። ዲስኳሊፋይ። ቁረጾም። ደሓን ንምፍላጥ ኣጣል ተጠመያ። ሳን ምልቃመን። ጅግና። ኣብቲ ጥዑይ ላሊ ትምልስ። ፈሊጡ ኸዓ ኣነ እዩ ጸኒዑ። ኣጣል ተጠመያ ሰኣን ምልቃመን። ኦ፣ ናብ በዓል ፊሊ ዳዕሮና፣ ጋንታ ዳዕሮና። ቁጽሪ ምረጹ። 36። 36። ክልተ ጎራሓት። ሓሙኽሽቲ ስንቆም። ረኺብዋ እኒኦ፣ ንዓይ ኣዳኺሙ፣ ንዓይ ኣዳኺሙ ረኺብዋ። ደሓን ጽናሕ ጥራይ። ጽናሕ። ርእየካ እንዴ? ጋንታ ርስትና። ናብ ሳይሞን ዳ? ሳይሞን፣ ጋንታ ርስትና። መዓት ኣሎ፣ ጥቀስ። ካብ 16 ንታሕቲ? 17። ሓዝ፣ ተዳሊኻ? ክድቅሱ ነገር የካማስዑ። ክድቅሱ ነገር የኮማስዑ። ክድቅሱ፣ እ? ነገር ይርስዑ። ሙሉእ መልሲ። ክድቅሱ ነገር የከማስዑ፣ ክትስኡ ነገር ይርስዑ። ዳውሎ ድቅሱ ማለት እኮ እያ። ኣላ? ሽዑ ምስ ተስኡ ኸዓ ይርስዕዎ። ከምዚ ጽቡቕ እዩ፣ ደሓን እዩ። ጋንታ ባይቶና ናባኹም እያ፣ ናብ በየነ እያ። ካብ ክንደይ ተሪፉ ኣሎ? ረኣያ፣ ኖርማል መልሲ ነይራ፣ ብሰንክኻ ዲስኳሊፋይ ኮይና ብዩ። ዋ። ኦ። ኦ። እይ፣ እዚ ጠጂ ከመይ ኣሎ? ኣይ፣ ደሓን እዩ። ይብርታዕ ኣሎ ድዩ ንሓወ? በርትዕ፣ ንኺድ ጥራይ፣ እ? ንኺድ፣ ንኺድ። እሺ፣ ንኺድ፣ ንኺድ። ቁጽሪ ምረጽ። ካብ ክንደይ ስጋብ ክንደይ? መዓት እዩ ዘሎ፣ ካብ 16 ንታሕቲ። 21። 21። 21፣ ማርያም። 21። ኦ፣ ጽቡቕ። 21። ሓደ ከይጽንብሩ ጾሞም ይሓድሩ። ሙሉእ መልሲ። ናይዚ ገዛ ጠጂ ይጠቅም እዩ። ይጠቅም እዩ። ተመሚቑ እንዲ ዘሎ። ደስ ኢልዎ እንዲ ዘሎ። ከም ናይ ሎማዓንቲ ከማን፣ ያላኻ፣ ያላኻ! ኢሉ ዓርግያ። ቤላ እዩ ድምልስ ዘሎ። ቤላ፣ ቤላ፣ ቤላ። ንኺድ። ካብ ሕጂ ኣብ ዝኾነ ሾው ሜስ ሒዝና ደይ ንመጽእ፣ እንታይ ገዲስና? እ? እዋ። ካብ ይምልሱ ዶ ይምልሱ እንዳበልና እንዳተጨነቕና? እዋ። ጋንታ ዳዕሮና። ሙኒ፣ እ? እንታይ? ኣብኡ ከለኹ ንድያ ዲስኳሊፋይድ ትብልያ። እ? ኣጆኺ፣ ንኺድ። 20። 20 ተመሊሳ እያ። ተመሊሳ፣ 30። 30? ሕራይ። እንኪ በላ፣ ሓዙ። ሓዙ። ዕብራን ከብቲ? ዕብራን ከብቲ? ዕብራን ከብቲ? ህጥራን ከልቢ። ህጥራን እንታይ እዩ? እወ፣ ጽቡቕ ኣላ፣ ኣስተኻኽል ኣብላ፣ ጽቡቕ ኣላ። ህጥራን ከልቢ ኣይመስለኝን፣ ህጥራን። እወ፣ ጽቡቕ ኣላ፣ ኣስተኻኽል። ንእሽተይ መሊስኪያ እንዲኺ፣ ግን ኣስተኻኽል። ንኦዲየንስ። እወ፣ ሙነይ፣ ዳርጋ ጽቡቕ መሊስኪያ ኢኺ። ኣነ መሊስኪያ እየ ዝብል። ዋ። ዲያኑ ግን ቁሩብ ዘይተዋሕጠሎም ነገር ኣሎ፣ ደሓን። እምበር፣ ዕብራን ከብቲ፣ ህጥራን ኣኽልብቲ። ጽቡቕ እኮ መሊስኪያ ኢኺ፣ ምስትኽኻል እዩ ነይሩ። ኣብቲ ከባቢ። ጽቡቕ። ጋንታ ርስትና። ናብ ሳይሞን ድያ? ናባኻ እያ ምሽ? ካባይ ቁጽሪ ምረጽ የለ። 28። ጽቡቕ። ተዳሊኺ? ሓሪስካ ምብላዕ እንከሎ፣ ሓሪስካ ምብላዕ እንከሎ፣ ሓሪስካ ምብላዕ እንከሎ፣ ሓሪስካ ምብላዕ እንከሎ። ሓሪስካ ምብላዕ እንከሎ። ክቡራት ተኸታተልቲ መደብና፣ እዚ ሕቶታት ቅድሚ ምምላሶም፣ እዞም ተወዳደርቲ ክትምልሱ ትኽእሉ ኢኹም። ኣብ ቦታ ኮመንት መልሱ ከዓ ይሕጉሱኒ። ግዜ ተወዲኣ። እ? ኣዋ፣ ዳርጋ ወዲ ፍካር፣ ኣብ ናትካ ግዳይ ዘይትምልስ? ዋ፣ መን እዩ ዝምልስ? ሓሪስካ ምብላዕ እንከሎ ክንዲ ዝኩርንዕ ዶ ኣሎ? ኣብ ናተይ ይምልስ ከሎ ብራዘር እዩ። ኦ፣ ንምስትኽኻል እዩ። ሓሪስካ ምብላዕ እንከሎ ክንዲ ዝኩርንዕ ዶ ኣሎ እያ ትብል ዘላ። ንኺድ፣ ንኺድ ጥራይ። ጋንታ ባይቶና። መርሓባ። ከመይ ኣለኹም? ከመይ ኣለና ትብሉ? ጽቡቕ። ኦ፣ በየነ ደኣ ተሐጉሰኒ እንዲኻ ዘለኻ፣ ሰገን እውን ዳርጋ። ከመይ ኢልኩም ኢኹም ተራኺብኩም ወደይ? ከምዚ ምሻሎ፣ ገለ ምስለታት ሲ፣ ጽቡቕ ምስለታት ምሻሎ። ሰብኣይን ሰበይትን ሲ ካብ ሓደ ክሳይ ይፍጠሩ ገለ ካብ ሓደ እንታይ እዩ? ካብ ሓደ እንታይ? ካብ ሓደ ማይ ይቕድሑ ድዩ? ካብ ሓደ ማይ፣ እ? ካብ ሓደ ማይ ይቕድሑ ይመስለኒ። ኦ፣ ካብ ሓደ ዒላ። ካብ ሓደ ዒላ ይቕድሑ። ኦ፣ ሕጂ ካብ ምንታይ ኢኹም ተቐዲሕኩም ንስኹም? ንሕና ደኣ ካብ ባሕሪ። ትኮኑ ኣለኩም። ቁጽሪ በሉ ምለሱ። 23። ደይትነጽፉ ማለት እዩ ካብ ባሕሪ። ኦ። ደይትነጽፉ። ዛራ። ጽቡቕ፣ 23። 23። መን እዩ ዝምልስ? ሰገን። ስጎን፣ ሰገን፣ ሰገን። ብዕራይ ኣብ መልሲ። ብዕራይ ኣብ መልሲ፣ ሰበይቲ ኣብ ሳልስቲ። ሙሉእ መልሲ። ብዕራይ ኣብ መልሲ፣ ሰበይቲ ኣብ ሳልስቲ ማለት እዩ። ባሕሪ እኮ ኢና። ብዕራይ ኣብ መልሲ፣ ሰበይቲ ኣብ ሳልስቲ። ጠፍ። ማዕርነት ዝበሃል የለን። ጠፍ። በቃ። ጋንታ ዳዕሮና። ፊልሞን ፍካረ። ጋንታ ዳዕሮና። 35። 35። ይግንጽ ሽግር የብሉን ባይ። 35። ከድክመካ እንዲ። ስማዕ። ጽቡቕ። ንዓይ ደድክም ደለ ይመሲልዎ። እምበር ተረኺብካ ኸዓ። ኪድ። ክመኽርዎ ልቢ ዘይገብር፣ ከብልዕዎ ዝዓብር። ክመኽርዎ ልቢ ዘይገብር፣ ከብልዕዎ ዝዓብር። ነቲ ትምኮሮ ነቲ መግቢ ይኽልኣዮ። እሺ፣ ኣስተኻኽሎ። ከምኡ ዲኻ? ኣስተኻኽሎ። እስካ ድገም። ክመኽርዎ ልቢ ዘይገብር፣ ከብልዕዎ ዝዓብር። ነቲ ትምኮሮ ነቲ ትብልዓዮ። ኣስተኻኽላ። ዳይም ተወዲኣ ማለት መልሲ ብግቡእ ኣይመለስካዮን ኢኻ፣ ግን ደያኑ ናቶም ነጥቢ ክቡኻ ይኾኑ ይኽእሉ እዮም እምበር ክመኽርዎ ልቢ ዘይገብር፣ ከብልዕዎ ዝዓብር፣ ነቲ ምኽሪ ክላእ፣ ነቲ እንጀራ ክላእ። ኣብኡ እንዲሞ። ኩሉ ትኸልኦ። ሕልፍ ኢልካ ኢኻ ሃሳሰ ለባም። ንደያኑ ዝምልከት ክንደይ ሂቡኻ? ንዖም ይምልከት። ጋንታ ርስትና። ጋንታ ርስትና። ሳይሞን፣ 27። 27። ዋይ። ምብላዕ ምብልዑ። ምብላዕ ምብልዑ፣ እዚኣ ስቕ ኢለ ክምልሳ ነይርኒ። ምብላዕ ምብልዑ፣ ዝብኢ ዓድና ይብላዓዮ። ሙሉእ መልሲ። ጋንታ ባይቶና። ካብ ክንደይ ስጋብ ክንደይ ተሪፉ ኣሎ ሕጂ? ቁጽሪ መዓት እዩ፣ መዓት እዩ፣ ንኺድ ጥራይ። ሓደ። ሓደ። ሓደ ዳ ተመሊሱ እንዳ ዓንተ። ክልተ፣ ሰለስተ፣ ተመሊሱ፣ ኩሉ ተመሊሱ እዩ። ክሳብ 15 ግደፎ። ስጋብ 15? እዋ። 19 ኸ? 19። 19። ኣላ፣ ኣላ። መን እዩ ዝምልስ? ኣነ። ሓዝ በል። ፀሓይ ከላዕየ። ኣቦኻ ከሎ ጉየ። ሙሉእ መልሲ። ሙሉእ መልሲ። ፀሓይ ኮላዕየ፣ ኣቦኻ ከሎ ጉየ። ግን ከመይ ማለት እያ እዛ ምስላ እዚኣ? ገለ እስከ መብርሂ ሃቡ። ከምዚ ክሳይ ምሻሎ፣ ፀሓይ ኮላዕየ። ብግዜ ስራሕ ማለት። ስራሕ ማለት እዩ። ኣቦኻ ከሎ ጉየ ኸዓስ፣ ኣቦኻ ከሎ ኢኻ ዝኾነ ነገር ገንዘብ ክትሕዝ ትኽእል፣ ሓዳር ክትገብር ትኽእል። እዋ። ወላዲ ከሎ እዩ። ድሕሪ ወላዲ ግን ኩሉ ነገር ከም ወላድስ ኣይትረኽቦን ኢኻ። ያ። ጽብቕቲ መብርሂ ማለት እያ። ከምዚ በዓል ፋዘረይ ገለ ደዕሉኻ ገለ ማለት እዩ። ጽብቕቲ መብርሂ እያ፣ ንዓቢ። ጽብቕቲ መብርሂ እያ። ጽብቕቲ መብርሂ እያ። ጋንታ ዳዕሮና። 30። ኣትክመኒ፣ 37 በል የለን። ያ። 33። 33። ዋይ፣ ረኺብዋ። ተጽግበኒ ቅጫስ? ናተይ ኣይኮን፣ እዚ ኣነ ከይመሊሰ እንደ እሳ እያ ትመሊሳ። ኣብ መቕላኣ ከላ ፈልጣ። እ? ኣብ መቕላኣ ከላ ፈልጣ። ጉድ፣ ጽቡቕ መልሲ። ተሰምደኒ ደኣኒ። ከምዚ መእሙና ድያ ገይራታ፣ ኣነ ኻስ ተጠራጢረ። ኣብ መቕላኣ ከላ ፈልጣ። ከምዚ ማእሙና ኮይንኪ መሊስክያሲ ኣብ መቑላኣ ከሎ ፈልጣ። ኣነ ሃታይ ማእሙና ክስታይ ጌርክያ። ጽቡቕ መልሲ። ጽቡቕ መልሲ። ጋንታ ርስትና። መን እዩ ግን ዝምልስ? እሺ፣ ምረጸላ ቁጽሪ ደኣ። 30? ተመሊሰ እያ። እ? 31። እሺ። እሺ። ዓው ኢልካ ዘይብከዮ? ዓው ኢልካ ዘይብከዮ? ኢልካ ዘይብከዮ? እንድዒ፣ ዓው ኢልካ ዘይብከዮ? ኢልካ ዘይብከዮ። ሄለን፣ እዚኣ ተዘይመሊስኪያ። ዓው ኢልካ ዘይብከዮ። ዋ ሄለን። እሞ መልስያ። ዓው ኢልካ ዘይብከዮ። ኣይተጉህኒ። ኣጉሃትኒ። ዓው ኢልካ ዘይብከዮ ሞት ሕጹይ። እዚ ደራፋይ ምሽ ኣሎ? ከምኡ ኢለ ምሽ ደርፋ ዘመናዊ ካለ? ዓው ኢልካ ዘይብከዮ ሞት ሕጹይ። ወይ ትብልያ ትሄላ ሓፍተይ። ዓው ኢልካ ዘይብከዮ ሞት ሕጹይ። ዝኸበርኩም ተኸታተልቲ መደብና፣ እዚ መደብ እዚ ኣብ ኡራኤል ቲቪ ዝዳሎ እዩ። ክትፈትውዎ ተስፋ ገብር። ነዞም ዕዱማት ድማ ከምዚ ኢልኩም መጺኹም ወቂብኩም ርኢናኩም ሲ መምለሲ እግሪ ከይሃብና ኣይንሰደኩምን ኢና ይብሉ ኣለዉ እዞም ኣዳለውቲ እዚ መደብ። እቲ መምለሲ እግሪ ግን ስቕ ኢልካ ዝወሃብ ዘይኮነ ብደረጃታት እዩ። ንቐዳማይ ዝወፀ 10,000 ብር። ሰሚዕኹም ዲኹም? ንቐዳማይ ዝወፀ 10,000 ብር። ንጎሬት ነጉርና ደኣ እሞ። ክትዛነዩ? ምስ ተቆነና። ንኻልኣይ ዝወፀ፣ ንኻልኣይ እውን ስቕ ኢልና ኣይንሰዶን ኢና ኢሎም። ሕያዎት እዮም ነዚ መደብ እዚ ዘዳለውዎ። ንኻልኣይ እውን 5,000 ብር መምለሲ እግሪ ክንገብረሉ ኢና ኢሎም እዮም። ግን ተተዓዊቶም እዮም። ጥራሕኻ ምውፃእ እውን ኣሎ። ንቐዳማይ ግን ውሒዳትና ኣላ። ንሳልሳይ ዝወፀ እውን ወዲ ፍቃረ ቀዳማይ ተወፂኣ ከጉድለልካ እየ ኣነ። ንሳልሳይ ዝወፀ እውን እዚ ኩሉ ሩባ ሰጊሩ ዳርጋ ገሹ እዩ መፂኡ እሞ ንዕኡ እውን መምለሲ እግርስ ኣይንሕፎን ኢና ኢሎም 3,000 ብር ኣዳልዮምሉ ኣለዉ። ናይ ራይዱ ማለት እዩ። ጽቡቕ፣ ናብ መደብና ክንከይድ። ጋንታ ባይቶና ኣባኹም እያ ዘላ መስለኒ። ከመይ እዚ ሽልማት ምስ ሰማዕኻ ከመይ ተሰሚዑካ? ብዓብዪ እኮ እዚ መደብ እዚ ንኽዳሎ ከምቲ ኣብ መእተዊ ዝበልካዮ ማለት እዩ። እቲ ንፈልጦ ንፈልጦ፣ እቲ ዘይንፈልጦ ኸዓ፣ እቲ ንፈልጦ ናብቶም ዘይፈልጥዎ ንኸነመሓላልፎ፣ እቲ ዘይንፈልጦ ኸዓ ካብኦም ብሓባር ኮይና ንኽምሃር ኢልና ኢና መፂና። ጽቡቕ። ብዛዕባ እቲ ሽልማት ከዓስ፣ ጽቡቕ እኮ ተኾነ ልዕሊኡ ግን ዓቢ ትምህርቲ ከሲብና ማለት እዩ። እቲ ሓደ ብዓብዩ ከምዚ ኢልካ ምውዓል ገለምታት ገለ ሽልማት ግን ጽቡቕ እኮ ተኾነ ደሓን እዩ፣ ብዙሕ ኣይጸቐጥናሉን ማለት እዩ። ፕላስ ሕጂ ኢና ኸዓ እንገር ዘለና። ጽቡቕ፣ ጽቡቕ። ንሽልማት ኢልናስ ኣይመጻናን። ጽቡቕ በየነ ሓወይ። እወ ማለት ሲ፣ እቲ ዝዓበየ ሓቂ ዘረባ ሽልማት እውን ክስታይ ኣይኮነን፣ ንሽልማት ኢልካ ኣይኮንካን ትመጽእ። ግን ከም ሓቂ ከምዚ ኢልና ደሚቕና፣ ንድሕሪት ተመሊስና፣ ከምዚ ኢልና ምውዓልና ተኣኻኺብና ገለ ካብቲ ሽልማት ንላዕሊ እዩ። ኣብ ርእሲኡ ኸዓ ከምዚ በየነ ዝበሎ፣ ከምዚ ርእስና ሲ ከምዚ ኣፕዴት ኢና ንገብር ዘለና። ባህልና ሲ፣ ነቶም ንኣሽቱ ኣሕዋትና ንሕና እውን ዘይንፈልጦ ብዙሕ ነገር ሲ፣ ንኽንፈልጥ ኣፕዴት ንኽንገብር እዩ እቲ ቀንዲ ዕላማና። እምበር ሽልማት በዚሑ ማለት ኣይኮነን። እምበር እኳ ቁሩብ ሒዶም እዮም። እዎ፣ ኖ፣ ኖ፣ ኣዝዩ ብዙሕ እዩ ማለት እዩ። ካብዚ ዝዓቢ ሽልማት የለን። ካብዚ ከምዚ ኢልና ምውዓልና፣ እዚ እኩባት ምውዓልና፣ ካብዚ ዝዓቢ ሽልማት የለን። ፊል ቁሩብ ሒዳ። ክስታይ እንዲና ከዓ ሓደሽቲ ብርኪ ወፃእቲ ስለ ዝኾኑ ስዎም እዩ ዘፀፅል ዘሎ። እሶም ክስታይ ኮይኖም። ኦ፣ ሶሪ። ኣብዚኣ እስከ ሶሪ። መቸም። ደሓን እስኪ ናብ ሕቶና ክንኣቱ። ጋንታ ባይቶና። እንቋዕ ሓይልኩም እዮም ዘለኹም። ምረጹ እስኪ ሓንቲ ቁጽሪ። መወዳእታ ዘላ ቁጽሪ ክንደይ? ተመሊሰ እያ። እዚ ንዓይ ከድክም ኢሉ ዘይበጽሖ ነገር ዘላ። 32። 32። 32። ዓሻ ዝተኾሎ ለባም ኣይነቕሎ። ሙሉእ መልሲ። ዋ! መልሲ ተኾነስ ከምዚ እምበር እያ። ሕራይ፣ ጋንታ ዳዕሮና። ናባኹም እየ። መን እዩ ተሓታቲ? 26። 26። ፊሊሞን ፍካረ። 26። መግቢ ምስ ጠመኻ፣ መግቢ ምስ ጠመኻ፣ መግቢ ምስ ጠመኻ። ጽቡቅ ጌርካ ብላዕ። ጽቡቅ ጌርካ ብላዕ። መግቢ ምስ ጠመኻ። ዘይብላዕልካ ከማን ተጠሚኻ ደኣ። ወይ ንዓይ ስዕሱ ይገብደኒ። መግቢ ምስ ጠመኻ ኣነስ ኣይወርድ። መግቢ ምስ ጠመኻ ድቃስ ምስ ጸገብካ። ናፍቖት ምስ ተፈላለኻ። ጽቡቕ፣ በየነ መሊስ ያዋ። መግቢ ምስ ጠመኻ ናፍቖት ምስ ተፈላለኻ። ናፍቖት ምስ ተፈላለኻ። መግቢ ምስ ጠመኻ ናፍቖት ምስ ተፈለኻ። ምስ ተፈለኻ እዩ ናፍቖት ዝርድአካ። ምስ በላዕካ ድቃስ በላ። ኣይ ወዲ ፍካር። ሓራይ ናብ ጋንታ ርስትና። መን እዩ ተሓታቲ? ሳይሞን። ሳይሞን ምረጽ እስከ። መዓት ኣለካ ቁጽርታት። 16 ኣለካ፣ 17 ኣለካ፣ 18 ኣለካ፣ 22 ኣለካ፣ 24 ኣለካ፣ 17፣ 17። ኖ፣ ኖ፣ እዚኣ ተመልሳ እንዳ 17። ካሊእ ምረጽ። 22፣ 22። ሕራይ። ሓቅን ወጋሕታን ኣድምቃ። ሓቅን ወጋሕታን እንዳሓደረ ይወግሕ፣ እንዳሓደረ ደምቕ። ኣስተኻኽል። እንዳሓደረ ደምቕ። ሓቅን ወጋሕታን። ኣጆኻ፣ ንእሽተይ ኣስተኻኽል። ንእሽተይ። ኣጸንዐ በርህ። በቃ ግዜ ተወዲኣ። ደሓን ዲያኑ ክንደይ ነጥቢ ህቡኻ ንሪኦ እምበር፣ ሓቅን ወጋሕታን እናጸንሐ ይግለጽ። ደሓን ዲያኑ ክንደይ ይህብዎ ናባኹም ገዲፍናዮ ኣለና። ሕራይ። ጋንታ ባይቶና። ጋንታ ባይቶና፣ ጋንታ ባይቶና። ኣታ ስቲ ባቡሉ። ሰትለና። ናራ ክንዲ ዝሕልሕል ኢላ። ዋ፣ ኣታ እንዳሰተኹም፣ ኣታ እንዳሰተኹም፣ እንዳሰተኹም፣ እንዳሰተኹም። ዳሕ፣ ዳሕ፣ እንዳሰተኹም። ቶሚ፣ ይን ሓወይ፣ እንዳሰተኹም። ጋንታ ባይቶና። በየነ ናባኻ እያ መስለኒ። እዋ፣ ናባይ። ቁጽሪ ምረጽ እስከ። ካብ ክንደይ እስካብ ክንደይ ኣሎ? መዓት ኣሎ እስከ። 16 ኣላ። 18 ኣላ። ከይኑን 24 ኣላ። 22 25 ኣላ። 22። 22 ተመሊሳ ሕጂ። 25 ኣላ። 24። 29 ኣላ። ኣምና ተኽለ ኣቦይ፣ 24። 24። ንኺድ። ኦ፣ ኣምና ተኽለ፣ 24። ሓደ ከም ዘይተወልደ? ክልተ ክንዲ ሓደ። ናይ ብሓቂ ሙሉእ መልሲ። ይወፍረልኩም ኣለዉ። ናይዞም መላእኽቲ ቁጽሪ እንዳወፍረልኩም ኣሎ። ኦ፣ ጽቡቕ ዕድል እያ። ጽቡቕ ዕድል እዩ። ጽቡቕ ዕድል እዩ። ጽቡቕ ዕድል እዩ። ተጠቀም እንደስኻ። ወዲእኻዮም ኢኻ ደኣ እቶም ቁጽሪ። ንዓይ ምሳይ ክተሃላለኽ ንድሕሪት ክብል። ናይ መላእኽቲ ቁጽሪ ኩሉ ወዲኦ። ጋንታ ዳዕሮና፣ ሂድ በል። መን እዩ ዝምልስ? ቁጽሪ ትመርጸለያ? ኖረ። ቁጽሪ ክንደይ? 16 ኣሎ። ኪዳነ ምህረት፣ ሳት ሕሻው። ኪዳነ ምህረት። ቆይ ረኺባ፣ ኣባ፣ ክንደይ? ክነጽፍ ዝደለየ ማይ ይጨኑ። ክነጽፍ ዝደለየ ማይ ይጨኑ። ክበርስ ዝደለየ ማይ ይጨኑ። ክነጽፍ ዝደለየ ማይ ይጨኑ። ክበርስ ዝደለየ ዑና፣ እንታይ? ኖ፣ ኖ። ክነጽፍ ዝደለየ ማይ ይጨኑ። ክበርስ ዝደለየ ገለ ይዓኑ። በል፣ ኪዲ፣ ካብ ግዜ ክትጥቀሚ። እዋ። ገለ እያ። ኣነ እንዴ እምቢበንክስ ኣቢለዮም ሓንቲ ሕልፍ ኢለያ ደሓን ግን ብዙሕ ኣይረኸብዋን። ክነጽፍ ዝደለየ ማይ ይጨኑ፣ ክበርስ ዝደለየ ዓዲ ይዓኑ። እንዲያኑ እዩ ነጥቢ። እንዲያኑ እዩ ነጥቢ። እታ ክበርስ እንዴ ወደ ከዛ ቡጋ እዝን ዝርጉም። ግን ነጥቢ ንድያኒ፣ ደሓን ብዙሕ ኣይመለሰታን። ብዙሕ ኣይመለስክያን። ሕራይ፣ ጋንታ ርስትና። ቁጽሪ 18 ኣለኩም፣ 25 ኣለኩም፣ 29 ኣለኩም፣ 29፣ 29፣ 34 ኣለኩም። 29፣ 29፣ 29። ጥንስቲ ሰበይቲ እንተ፣ ጥንስቲ ሰበይቲ እንተ፣ ጥንስቲ ሰበይቲ እንተ። ጠ ግን እሰምዕ ዶ ኣለኹ? በየን እሰምዕ ዶ ኣለኹ? ጥንስቲ ሰበይቲ፣ ኖ፣ ጥንስቲ ሰበይቲ ተጠረጠትሲ ዝወለደት መስል። ተመሊሳ? ጥንስቲ ሰበይቲ ኣስተኻኽል፣ ያው። ተጠረጠትሲ ዝወለደት መስላ። ደሓን፣ ዝወለደት ዝሓረሰት መስላ እንድዩ። ግን ጠ ዶ ሰሚዐ? ኣይስማዕና ዘላ? ጦ ዶ ሰሚዐ? ዓው በለ። ኣብ እዝና እንድዩ ዘሎ። ዝጠነሰት ሰበይቲ ተጠረጠትሲ ዝወለደት መስላ። ሙሉእ መልሲ እንድዩ። ግን ጠ ዶ ሰሚዐ? ኢልካ ትኸውን እያ። ኢልካ ትኸውን እያ። እንታይ ማለት? ጠ ሰሚዐ። ደሓን ሙሉእ መልሲ እንድዩ። ደያኑ ኸዓ ሰሚዖማ ኾኑ ነዛ ጠ። ደሓን። ዝጠነሰት ሰበይትስ እንተጠረጠት፣ ዝጠነሰት ሰበይትስ እንተጠረጠት ዝሓረሰት ትመስላ። እወ፣ ደሓን፣ ደሓን። ያው። ቁጽሪ 25፣ 18፣ 34። 25። ሓዙ። መን እዩ ዝምልስ? ሰገን። እሺ። ሰገን። ምኽሪ ንዝሰምዑ፣ ምኽሪ ንዝሰምዑ። ምኽሪ ንዝሰምዑ። ምኽሪ ንዝሰምዑ። ቀላል እያ። ማይ ንዝፀምኡ። ሙሉእ መልሲ። My goodness. ምኽሪ ንዝሰምዑ፣ ማይ ንዝፀምኡ። ሙሉእ መልሲ። ሙሉእ መልሲ። ናብ ጋንታ ዳዕሮና። ጋንታ ዳዕሮና። ጋንታ ዳዕሮና። ዳርጋ እቲ ሕቶታት እኳ እንዳተወደአ እንድዩ ዝኸይድ ዘሎ። ክንደይ ክንደይ? ዳርጋ 34 እያ ተሪፋ ዘላ። ንዕኦም ከ? ኣብ ሓንቲ ኢኻ ትዓጽዋ ሕጂ። እወ። ስለዚ፣ እወ፣ ክልተ ኣለዋ፣ ክልተ ነናትኩም። 18ን፣ ክልተ ሕቶ ኣለዋ፣ ተሪፈን ኣለዋ፣ እወ። ክልተ ሕቶ ተሪፈን ኣለዋ። 34። 34። ሓዝ። ያ። ዕምበባ ኣይትብላ፣ ሓዝ። ዓጽምኻ ኣይተቕልል። ዓጽምኻ ኣይተቕልል። ጨርሰና ኣድኪምካኒ። ዓጽምኻ ኣይተቕልል። ዓጽምኻ? ዓጽምኻ ኣይተቕልል። ኣይተቕልል። ኣብ ገለ ኣይተጥልል። ዓጽምኻ ኣይተቕልል። ኣይተጽልል። ግዜ ተወዲኡ። ዓጽምኻ ኣይተቕልል፣ ኣብ ትሕቲ ቆልቋል ኣይተጽልል። ኣይተጽልል ሓዝልና። ኣይተጽልል ሓዝ። ኣይተጽልል፣ ንዓይ ተርፍ እኳ ኢና ዝጠወየኒ ዘሎ ደሓን። ጋንታ ርስትና ተሪፋ ደላ ቁጽሪ 18 እያ። ሓዝ፣ ተዳሊኻ? ሳይሞን። ሓሚሙ ዝተስአ። ሓሚሙ ዝተስአ። ሓሚሙ ዝተስአ። ሓሚሙ ዝተስአ። ገነት ዝኣተወ ይመስል። ሓሚምካ ደኣ ናበይ ገነት ክኣቱ? ናበይ ገነት ክኣትዎ ክመስሎ? ሓሚሙ እዩ እኮ ተሲኡ። ግዜ ተወዲኣ። ሓሚሙ ዝተስአ ፈጣሪኡ ረስዐ። እንታይ ዝናባና ዘይተምፅኦ ነርካ? ቀላል እያ ነይራ። ናበይ ገነት ዝኣተወ መስሎ? ኖ፣ ኖ፣ ሓሚም ከም ውሽጢ ሲ እሞ ገለ ገለ ኢሉ ስሶ፣ ገለ ዛቱ። ሰላም፣ ሰላም፣ ኣብ መላእ ዓለም ትርከቡ ተኸታተልቲ መደብና። እዚ መደብና ቀጻሊ እዩ። ንስኹም ከኣ ምሳና ጽንሑ። ናብ መደብና ከብለኩም። Orion TV.